ስለ ምሕረትካ ተመስገን፣ ስለ ሳህልኻ ተመስገን፣ ስለ ሓለዋኻ ተመስገን። እግዚኣብሔር ኣብ ቀረባ ኣብ ርሑቕ ስለ ዘሎ ኣሕዋተይ ኣሓተይ ተመስገን። ስለ ነፍሲ ወከፍና ተመስገን። ስለ ኣቦታት ተመስገን። ስለ ኣዴታት ተመስገን። እግዚኣብሔር ጸግዒ ስለ ዝኾንካና ተመስገን። ምርኩስ ስለ ዝኾንካና ተመስገን። እግዚኣብሔር ንስኻ ኩሉን ብኩሉን ኢኻ ንዓና። እግዚኣብሔር እንምክሓሉ ነገር ገለ የብልናን። ብዘይካኻ መጸግዒ የብልናን እግዚኣብሔር። ብዘይካ ኣባኻ ኣብ ካልእ ንጽግዖ የብልናን እግዚኣብሔር። ኣባኻ ንጽጋዕ ኣለና፣ ኣባኻ ንውከል ኣለና፣ ኣባኻ ንምርኮስ ኣለና። ንምርኮስ ኣለና ኣባኻ እግዚኣብሔር። ኣባኻ ንምርኮስ ኣለና እግዚኣብሔር። መመርኮሲና ንስኻ ኢኻ። ምርኩስና ንስኻ ኢኻ። ገንዘብና ንስኻ ኢኻ። ሓይልና ንስኻ ኢኻ። ክብረትና ንስኻ ኢኻ። ሞጎስና ንስኻ ኢኻ። ቅድስናና ንስኻ ኢኻ። ጽድቅና ንስኻ ኢኻ እግዚኣብሔር። ሓለዋና ንስኻ ኢኻ። ሓኪምና ንስኻ ኢኻ። ቀስትና ንስኻ ኢኻ። ዋልታና ንስኻ ኢኻ። ዓወትና ንስኻ ኢኻ። ክብረትና ንስኻ ኢኻ እግዚኣብሔር። ተመስገን፣ ተመስገን እግዚኣብሔር። ተመስገን እግዚኣብሔር። ምስጋና ስለ ዝግባእካ እግዚኣብሔር ነመስግነካ ኣለና። ምስጋና ስለ ዝግባእካ ነመስግነካ ኣለና እግዚኣብሔር። እግዚኣብሔር ነመስግነካ ኣለና። ኣምልኾ በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝድሃዩ ዜማ የዚሙልካ። ንሕና እውን እሞ ኣምላኽና ነኽብረካ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ፣ ኣብ ሰማይን ኣብ ምድርን ምልኪ ኣሎካ። ጎይታ ተመስገን። ብህይወት ስለ ተንብረና ዘለኻ ተመስገን፣ ስለ ምሕረትካ ተመስገን። ሕጂ ኸኣ ቃልካን መንፈስ ቃልካን ኣፍስስ ኣብ ማእኸልና። ብስም የሱስ፣ ኣሜን። ኣሜን። እግዚኣብሔር ይመስገን። እንኳዕ ደሓን መጻኹም። እግዚኣብሔር ይመስገን። ኩልኻትኩም እንኳዕ ደሓን መጻኹም። ምናልባት ዩቲዩብ መሓላለፍ ኣሎ ምስለኒ። ብዩቲዩብ ዘለኹም፣ ብፌስቡክ ዘለኹም እንኳዕ ደሓን መጻኹም። ሎማዓንቲ እንመሃሮ ክፍሊ፣ ከምቲ ጽሒፈ ዘለኹ ራእይ ምዕራፍ 3 ካብ 7 ስጋብ 13 ዘሎ እዩ። ክጎይኒ ክብሪ ንኣምላኽ ይኹን። ክጎይ እየ ሓሲበ ነይረ በብሓደ ምዕራፍ እሞ ግን ተረኣኽዎ፣ ምጉያይ ጽቡቕ ኣይኮነን። ስለዚ ቀስ ኢልና ክሪኦ ወሲነ ኣለኹ። ብድሕሪ ምዕራፍ 4 ግን ምናልባት ከም ፍቓድ ኣምላኽ ክንጎይ ክንፍትን ኢና። እግዚኣብሔር ይመስገን። ሕጂ ግን ዝሓለፈ ሰሙን ተማሃርናዮ ክዝክሮ እንደገና ክደግሞ ሓደ ብሓደ ኣይክእልን እየ። ሎማዓንትን ከም ዝበልኩም ዓንተወይ ብፍላይ ምስቲ ናይ ኮሮና ቫይረስ ዘሎ ቫክሲን ተወሰድናዮ 666 ማሕተም ክንወስድ ንኽእል ኢና። መጽሓፍ ቅዱስ እዩ ኣውራ ኣክቹዋሊ ክምልሶ፣ ነዚ መጽሓፍ እዚ እውን ክጅምሮ ከለኹ እቲ ፍርሃት ናይ ኩላህና ናይ ብዙሓት ኣመንቲ ፍርሃት ብቓል ኣምላኽ እንታይ ከም ዝብል ክንፈርህ ግብኣና ድዩ ኣይግብኣናን፣ ከመይ ክንከውን ግብኣና ንዕኡ ክምልስ ደልየ ዘለኹ ማለት እዩ። ክብሪ ንኣምላኽ ይኹን። ስለዚ እንታይ እዩ ሎማዓንቲ ንምሃሮ ክፍሊ ኣብ ራእይ ምዕራፍ 3 ዘሎ እዩ። ካብ 7 13 ዘሎ ክንብቦ እየ እሞ ደሓር እቲ ኣብኡ ዝብሎ ዘሎ ሓቢርና ክንርኢ ኢና። ናብ መልኣኽ ማሕበር ፊላደልፊያ እውን ጸሓፍ። እቲ ቅዱስ ሓቀኛ መርሖ ዳዊት ዘለዎ፣ ንሱ ምስ ከፈተ ሓደ እኳ ዘይዓጹ፣ ንሱ ምስ ዓጸወ ኸኣ ሓደ እኳ ዘይከፍት ከምዚ ይብል ኣሎ። ንግብርኻ እፈልጦ ኣለኹ፣ ዓቕምኻ ሒደት እዩ፣ ንቓለይ ሓሊኻዮ ንስመይ እውን ኣይከሓድካዮን እሞ፣ እንሆ ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ግናኸ ይሕስዉ ኣለዉ እምበር ኣይሁድሲ ዘይኮኑ እህበካ ኣለኹ። እንሆ ንሳቶም ከም ዝመጹን ኣብ ቅድሚ እግርኻ ከም ዝሰግዱን ኣነ ከም ዘፍቀርኩኻ እውን ከም ዝፈልጡን ክገብሮም እየ። ንቓል ትዕግስተይ ስለ ዝሓለኻዮ፣ ኣነ ድማ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩላ ዓለም እትመጽእ ሰዓት ፈተና ክሕልወካ እየ። ቀልጢፈ እመጽእ ኣለኹ፣ ሓደ እኳ ኣኽሊልካ ከይዝርፈካስ ነቲ ዘሎካ ኣጽኒዕካ ሓዞ። ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ። ካብኣ ከቶ ኣይክወጽእን እዩ። ስም ኣምላኸይን ስም እታ ከተማ ኣምላኸይን ናይታ ካብ ኣምላኸይ ካብ ሰማይ እትወርድ ሓዳስ የሩሳሌምን ነታ ሓድሽ ስመይን ክጽሕፈሉ እየ። እዝኒ ዘላቶ እቲ መንፈስ ማሕበራት ዝብለን ዘሎ ይስማዕ ብል። ሕጂ ካብዚ እቲ ቀንዲ ሓሳባት ዘሎ ብፍላይ ከ ንዓና ኣብዚ ዘመን እናሓልፎ ዘለና ዝኸይድ እንታይ እንታይ እዩ፣ ከመይ ጌርና ክንርድኦ ግባኣና፣ ንዕኡ ክንመሃር ኢና። ሎማዓንቲ ንመሃራ ዘለና ማሕበር ፊላደልፊያ እያ ማለት እዩ፣ ወይ ከዓ እታ ኣብ ፊላደልፊያ ዝነበረት ቤተ ክርስቲያን እያ። ሕጂ ካብ ዝሓለፈ ሰሙን ዝረኣናዮ ቅንያቱ የሱስ ክርስቶስ ክዛረበካ ከሎ ምስ ቋንቋኻ፣ ምስ ባህልኻ፣ ምስ ዘለኻዮ ኩነታት ኣዛሚዱ እዩ ዝዛረበካ። እና ጎይታ ክዛረብ ከሎ ስቕ ኢሉ ኣይኮነን ዝዛረቦም ዘሎ፣ ንዕኦም ንባዕሎም ኩነታቶም ኩሉ ነገሮም ስለ ዝፈልጦ ይዛረቦም ኣሎ። መጀመርያ እዛ ፊላደልፊያ ትብል ኩላህና ብዙሕ ግዜ ትጥቀስ፣ ትፍቶ ቃል እያ። ፊሎ ዝብል ቃል ፍቕሪ ማለት እዩ፣ ፍቕሪ ኣሕዋት፣ ፍቕሪ ኣዕሩኽ ማለት እዩ። ፊላደልፊያ ዝብል ቃል ፍቕሪ ኣሕዋት፣ ወይ ከዓ ናይ ፍቕሪ ኣሕዋት ከተማ እያ። እታ ከተማ ባዕላ፣ ስማ ፍቕሪ ኣሕዋት ዝብል እዩ ማለት እዩ። ስለዚ፣ ኢንፋክት ብዙሕ ታሪኮም ድሕሪኡ ኣለዎ፣ ነገር ግን፣ ፍቕሪ ኣሕዋት ዝብል ሽም ኣለዋ። ስለዚ፣ ካብቲ ፊሎ ዝብል ቃል ናይ ግሪክ ወይ ከዓ ናይ ሕውነታዊ ፍቕሪ ዝብል ካብኡ እዩ ዝመጽእ ማለት እዩ። ስለዚ እዛ ከተማ እዚኣ ብዕድመ ካብተን ካልኦት ከተማታት ብምሉአን ዝነኣሰት ከተማ እያ ነይራ። ግሪኻውያን ወይ ከዓ ሽዑ ዝነበረ ናይ ሮም ስልጣን ኮነ ኢሉ ነዛ ከተማ እዚኣ ንኻልኦት ሃገራት፣ ባህልን ቋንቋን፣ ኣነባብራ ዘይቤ ክብሉ እየ ብትግርኛ፣ ንኻልኦት ዓለማት ንምፍላጥ ኮነ ኢላ ዝተደኮነት ከተማ እያ። ስለዚ ዝብሎ ዘለኹ እንታይ እየ? ጎይታ እውን ክጥቀመላ ከሎ ልክዕ ከምኡ እዩ ዝጥቀመላ ማለት እዩ። ኢንፋክት እግዚኣብሔር ክዛረበካ ከሎ፣ ናባኻ ክመጽእ ከሎ ምስ ኩነታትካ ዝኸይድ ገይሩ ይዛረበካ እዩ። ምሳሌ ክህበኩም እኽእል እየ። ንባዕሉ ኣብ መጽሓፍ ቅዱስና፣ ሰለስተ ሰባት ኣለዉ ማለት እዩ። ጴጥሮስ፣ ዮሃንስ፣ ጳውሎስ፣ ሰለስቲኦም። ናይ ሰለስቲኦም ኩነታቶምን እቲ ዝገልግልዋ ኣገልግሎቶምን ከመሳስልዎ ከለዉ ናይ ኣምላኽ ሰባት ንሪኦም። ከመይ ማለት እየ? ጴጥሮስ ንኣብነት ገፋፊ ዓሳ እዩ ነይሩ። ጎይታ ኸኣ እንታይ ኢልዎ? ገፋፊ ሰብ ክትከውን ኢኻ ኢልዎ። ንሱን ገፋፊ ሰብ እዩ ኮይኑ ማለት እዩ። ስለዚ የሱስ ጴጥሮስ ንኣብነት ፍሉይ ዝኾነ ጽዋዓ ነይርዎ። ምስቲ ዝነብሮ ዝነበረ፣ ቅድሚ ናብ ጎይታ ምምጽኡ ዝኸይድ፣ ጎይታ ክገርመኩም ብጣዕሚ ዝገርም እዩ። ሎሚ እውን ኣብ ነፍሲ ወከፍኩም ምስቲ ትነብርዎ ዘለኹምን ቅድሚ ሕጂ ዝነበረኩም ድሕረ ባይታ ክኸውን ይኽእል እዩ። ምስኡ ዝኸይድ ዝመስል እግዚኣብሔር፣ ብኡ ከተንስኣኩም ይኽእል እዩ ማለት እዩ። ሓንሳብ ሓንሳብ ይጸበኹም ይስኣኩም እዩ፣ ግን ናይ ጴጥሮስ ገፋፊ ሰብ ክገብረካ እየ ምስ በሎ፣ ጴጥሮስ ክሰብኽ ከሎ ብሓደ ግዜ 3000 ዝኣክል ናብ ወንጌል ዘምጽአ ካብቶም ሃዋርያት ፍልይ ዝበለ ናይ ወንጌል ጻውዒት ዝነበሮ እዩ። ብሓንቲ ግዜ፣ ተዛሪቡ ወንጌል ናይ ምስባኽ ናይ ምስማዕ ክእለት ነይርዎ ማለት እዩ። ምስኡ ዝነበረ ዮሃንስ ዝበሃል፣ ዮሃንስ ሓውና ንፈልጦ ኢና፣ ራእይ ዮሃንስ ኢና ነጽንዕ ዘለና። ራእይ ዮሃንስ ንባዕሉ ክጽንዖ ከለና ዮሃንስ ምስ ሓዉ፣ እንታይ ይገብር ጸኒሕዎ እንተ ደኣ ኢልና፣ ንጎይታ፣ መርበቦም እዮም ከዕርዩ ጸኒሖሞ፣ መርበቦም እዮም እንዳዓረዩ ጸኒሖሞ። ሕጂ ዮሃንስ ካብቲ ትሕዝትኡ ንሪኦ ዘለና ራእይ ዮሃንስ ፍልይ ዘብሎ እንታይ እንተ ደኣ ኢልና፣ ዮሃንስ ሃዋርያዊ ኔቢ እዩ ክንብሎ ንኽእል። እቲ ኣገልግሎቱ ብምሉኡ ናይ ኔቢ ካብቲ ዝዓዮ ብዙሕ ምኽሪ ኣምላኽ የምጽእ፣ ካብ እግዚኣብሔር ሰሚዑ ንህዝቢ ኣምላኽ፣ ምኽሪ ኣምላኽ የፍልጥ። ዝገርመኩም ግን ዝዓበየ ናይ ኔቢ ኣገልግሎት ግን ህዝቢ ኣምላኽ ካብ መገዲ ክወጹ ከሎ ተመለስ ይብል። ካብዚ ኣካይዳ ዝተመለሱ፣ ኣካይዳኹም ቀኒኑ ኣሎ፣ ተመለሱ እናበለ ይምዕድ፣ ይመልስ ማለት እዩ። ሕጂ ተበላሸወ ነገር የዕሪ። ሕጂ ዮሃንስ ወንጌል፣ ሃዋርያ ዮሃንስ ተሪኢኹሞ ከዓ ኣገልግሎቱ ብምሉኡ ናይ ነቢይነት ኣገልግሎት ዝነበሮ ሰብ እዩ። ኣብ ጎይታ ክረኽቦ ከሎ እውን እናዓረየ እዩ ረኺብዎ። እታ ጽሕፍቲ ሕጂ ጃልብኦም፣ እቲ መርበቦም የዕርዩ ነበረ ክብል ከሎ መጽሓፍ ቅዱስ ስቕ ኢሉ ኣይኮነን ኣቐሚጥዎ። ነፍሲ ወከፍ ቃል ኣብ መጽሓፍ ቅዱስና ዘለዎ ገለ ኣለዎ፣ እግዚኣብሔር ከመሓላልፎ ዝደለዮ። ስቕ ኢሉ ኣይኮነን። ክረኽቦ ከሎ ከዕሪ ክብል ከሎ ዳሕራይ ምስቲ ጻውዒቱ ዝኸይድ፣ ጻውዒቱ ንባዕሉ ማሕበራት ኣከያይደአን ምስ ተበላሸዋ ናይ ምዕራይ ስራሕ ተተሓሒዙ ናይ ምዕራይ ፍሉይ ተኽእሎ ዝነበሮ ዮሃንስ ይበሃል ማለት እዩ። ብድሕሪኡ እንተ ደኣ ናይ ጳውሎስ ኣገልግሎት ርኢናዮ ድማ ጳውሎስ እንታይ እዩ ዕዩ ነይሩ እንተ ደኣ ኢልና ድንኳን ምስፋይ፣ ድንኳን እንብሎ ገዛ፣ በቲ እዋን እቲ ገዛ ማለት እዩ። ድንኳን እዩ ዝሰፊ ነይሩ፣ ገዛ ይሰርሕ ነይሩ ማለት እዩ። ሕጂ፣ ጴጥሮስ ነቲ ኣጭራቕ ወይ ከዓ ናይቲ ድንኳን ኣጭራቕ፣ እንታይ ይገብሮ? ፕሮዲዩስ ይገብሮ ማለት እዩ። ጳውሎስ ድማ ነቲ ኣጭራቕ ተቐቢሉ ሰፍዩ ገዛ ይሰርሖ። ሕጂ ጳውሎስ ኣብ ከከተሙ እንዳኸደ ማሕበራት ኣብ ምህናጽ፣ ልክዕ ከምቲ ናቱ ተግባር ኣእዳዉ ከምኡ ዓይነት ዝመስል ኣገልግሎት ኣብቲ መንፈሳዊ ዓለም እውን ከምኡ ዓይነት ዝመስል ኣገልግሎት ክሕዝ ከሎ ኢና ንሪኦ። ጳውሎስ ከኣ ኣብ ከከተምኡ እናኸደ ማሕበራት ክሃንጽ ከሎ፣ ማሕበራት ከቕውም ከሎ፣ ደው ከብለን ከሎ፣ እዞም ኩለን ማሕበራት እናዞረ ከም ናይ ጳውሎስ ገይሩ ማሕበራት እናሃነጸ እናስተኻኸለ ዘገልገለ ካብ ኩሎም ሃዋርያት ሕሉፍ። እዚ ኸዓ ምስቲ ቅድሚ ምምፅኡ ናብ ጎይታ ዝነበረ ናብርኡ ዝመስል እግዚኣብሔር ሕጂ ነፍሲ ወከፍ ቃል ኣብ ቃል ኣምላኽና ዘሎ ስቕ ኢሉ ኣይኮነን ኣቐሚጥዎ ማለት እዩ። ገለ መልእኽቲ ኣለዎ። እግዚኣብሔር ይመስገን። ሕጂ እውን ፊላደልፊያ፣ ማሕበር ፊላደልፊያ ምስቲ ዝነበሮ ኣከያይድኦም፣ ምስቲ ኩሉ ዝኸይድ ነገር እግዚኣብሔር ኣሳይመንት ክህባ ከሎ፣ ዕዮ ክህባ ከሎ፣ እዛ ከተማ እዚኣ ተልእኾኣ ዝነበረ ብሮማውያን እንታይ ነይሩ? ናይ ግሪክ ፍልስፍና፣ ናይ ግሪክ ባህሊ፣ ቋንቋ ንምምዕባል ናብ ኩሉ ሃገራት ንምዝርጋሕ ዝጥቀምሉ ዝነበሩ፣ ከም ከተማ፣ ከም መስፍሒት ኢሎም ኮነ ኢሎም ዝደኮንዋ እያ ማለት እዩ። ስለዚ እምበኣር እዛ ከተማ እዚኣ ከምዚ ዓይነት ነይራ። ብፍላይ እዛ ከተማ እዚኣ ናብ ኤውሮጳ ዘእቱ ዓቢ ጽርግያ በታ ከተማ ይሓልፍ ስለ ዝነበረ፣ እዛ ከተማ እዚኣ ሃብታም ከተማ እያ ነይራ። ስለዚ ሃብታም ከተማ እያ ነይራ። ኢንፋክት ኣብኣ ዝነበረ ህንጻታት ብምሉኡ ምስቲ ኣብ ኣቴንስ ዘሎ ህንጻታት ብምሉኡ ዝመሳሰል እዩ ነይሩ። ስልጥንቲ ከተማ እያ ነይራ። ስለዚ ብናይ ቀደም ኣጸዋውዓ፣ ብናይ ጥንቲ ኣጸዋውዓ እንታይ ኢሎም ዝጽውዕዋ ነይሮም? ንእሽተይ ኣቴንስ ኢሎም፣ ወይ ከዓ ንእሽተይ ኣቴንስ ኢሎም ይጽውዕዋ ነይሮም ማለት እዩ። ስለዚ ንኣቴንስ ዝመስል ነይርዋ እዩ ማለት እዩ። ስለዚ ከምዚ ዓይነት እያ ነይራ። እምበኣር መጽሓፍ ቅዱስና ሕጂ ምልስ ኢልና ናብ ራእይ ክምለስ እሞ፣ እታ ከተማ ርኢናያ ኣለና፣ ናብ ፊላደልፊያ እዩ እቲ መልእኽቲ። ሕጂ ንምዝኽኻር ዝኣክል ሓፈሻዊ እንታይ እዩ ራእይ? ከባቢ 404 ዝኸውን ጥቕስታት ኣለዋ። ኣብዚ 404 ዝኸውን ጥቕስታት 800 ዝኸውን ሓሳባት ናይ ብሉይ ኪዳን ኣሎ ማለት እዩ፣ ኣብ ውሽጢ ተሰዊሩ። ስለዚ ንብሉይ ኪዳን ከይድና እናመርመርና ክንምርምሮ ከለና ንራእይ ዮሃንስ ንክንርድኣ ቀላል ትኾነልና። ራእይ ዮሃንስ ባዕሉ፣ እቲ ሽም ባዕሉ ምቕላዕ ማለት እዩ። ራእይ ዮሃንስ ድፉን ኣይኮነን፣ ዝተቐልዐ እዩ። ስለዚ ራእይ ዮሃንስ ኣፖካሊፕስ ዝብል ቃል ምቕላዕ ማለት እዩ፣ ምኽፋት ማለት እዩ። ተሸፊኑ ዝነበረ ነገር ምቕላዕ ማለት እዩ። ስለዚ ንዘመናት ዝኣክል ተሸፊኑ ዝነበረ ብሕጂ እውን ዝመጽእ ክሳብ መጨረሻ ዓለም እግዚኣብሔር ንወዱ ንየሱስ ክርስቶስ ገይሩ ብመልኣኹ ልኢኹ ከኣ ንዮሃንስ ዘርኢ ዘሎ እንታይ ቀሊዕሉ እዩ፣ ዝተቐልዐ ነገር እዩ። ስለዚ ምስ መጽሓፍ ቅዱስና እንተ ደኣ ኣንቢብናዮ ጽቡቅ ጌርና ኣጽኒዕናዮ ቁሉዕ እዩ ማለት እዩ። ስለዚ ከም ንቃል ኣምላኽና ክንምርምሮ ሎማዓንቲ እውን፣ ምስዚ ዘሎ ዘመንና ብፍላይ ምስ ዝበልኩም ዓንቶይ ከመይ ገይሩ ከም ዝኸይድ ዳሕራይ ክዛረብ እየ ማለት እዩ። ክብሪ ንኣምላኽ። ንኩሎም ኣሕዋትኩም ኣሓትኩም ወላ ነዚ ናተይ ዘሎ ረኣዮሞ ኣይረኣዮሞ ምንም ትርጉም የብሉን። ኣውራ ንስኻትኩም ባዕልኻትኩም ነቲ ቃል ኣምላኽ ተነገርኩም። ምኽንያቱ ብዛዕባ እዚ ቫክሲን ዝምልከት ምስዚ ቃል ኣምላኽ ገለ ንእሽተይ ክዛረብ ስለ ዝኾንኩ፣ ሰብ ቅድሚ ዝኣገረ ብዙሕ ወረ ይውረ ስለ ዘሎ እንታይ ከም ዝብል ጽኒሕ ኢለ ክነግረኩም እየ። ስለዚ፣ ንሕና ከመይ ክንከውን ከም ዝግባኣና ከም ክርስትያናት እንታይ ከም ዝብል ብቃል ኣምላኽ መሰረት ክንፍትሾ ኢና። ብሃሰስ መሰስ ዘይኮነስ መጽሓፍ ቅዱስ እንታይ ይብል? እሺ፣ ጎይታ ብርኽ የብልኩም። ስለዚ ንኣሕዋትኩም ረኣይዎ ክትብሎም ትኽእሉ ኢኹም፣ ሼር ክትገብርዎም ትኽእሉ ኢኹም፣ ግን ባዕልኻትኩም እውን ክትነግርዎም ትኽእሉ ኢኹም። ናይ ኩላህና ዕዮ ስለ ዝኾነ ክብሪ ንኣምላኽ ይኹን። ስለዚ ብዙሕ ግዜ ንራእይ ዮሃንስ ሰባት ክትርጉምዋ ከለዉ እቲ ቃል ብቃል ክትርጎም ዝግብኦ መጀመርያ ዝበልኩኹም ኣብ ክንዲ ቃል ብቃል፣ ብኣላጎሪስ ገይሮም ወይ ከዓ ብምስላ ስለ ዝትርጉምዎ ብዙሕ ጌጋ እዩ ዝፍጸም። መብዛሕትኡ ጌጋ፣ ብስእላዊ መግለጺ እናገበርካ ክግለጽ ከሎ ናብ ሽግር ከእትወና ይኽእል እዩ። ስለዚ መጽሓፍ ቅዱስ ብቋንቋና እንድሕር ተረዲእና ከም ዘለዎ ከምኡ እዩ ሓሳቡ ማለት እዩ። ስለዚ ስእላዊ ክኸውን ከሎ ይርድኣና እዩ። ኣብ ብሉይ ኪዳን ከይድና ወይ ከዓ ኣብ ካልእ ኣብ ሓድሽ ኪዳን ከይድና ንረኽቦ ኢና ትርጉሙ፣ ወይ ድማ እንተ ደኣ ግሉጽ ኮይኑ ግን ንዓና እውን ክርድኣና ከሎ ከም ቃሉ ክርድኣና ይኽእል እዩ። ስለዚ፣ ጎይታ እንታይ ይብሎ ኣሎ? ዘሎን ዝነበረን ዝመጽእን ከም ዘፍለጦ፣ ስለዚ ንሸውዓቲኤን ማሕበራት እዩ ጽሒፍለን። ንሸውዓቲኤን ማሕበራት ዝኸውን ግን ንኹለን ማሕበራት ምዃኑ ከዓ ብክልተ ነገር ይነግረና። ሓደ እቲ ዝሰምዕ፣ እቲ እዝኒ ዘለዎ እቲ መንፈስ ንማሕበራት ዝብለን ዘሎ ይስማዕ ይብል። ስለዚ ብግልና ኢና ክንሰምዕ ዘለና። ስለዚ ንማሕበራት እዩ ከዓ ዝብለን ዘሎ። መንፈስ ንማሕበራት ክብል ከሎ ንኹለን ማሕበራት ኣብ ዘመንና ዘለዋ ማሕበራት ከዓ እንደገና ከዓ ብግልና ከዓ እቲ እዝኒ ዘለዎ ክብል ከሎ ከዓ ግልና ንዓና ነፍሲ ወከፍና ከዓ እግዚኣብሔር በዚ ቃል እዚ ገይሩ ይዛረበና ኣሎ። ዳሕራይ እውን ዓስቢ ክኸውን ከሎ እውን ነቲ ዝስዕር እዩ ዝብል። ስለዚ ብጅምላ ብማሕበር ኣምላኽ፣ ኣብ ጎይታ ክትቀርቡ ኢልኩም ከይትሓስቡ። ኣምላኽ ብጅምላ ኣይኮነን ዝፈርደና። ስለዚ ብጅምላ ጸዊዕና ብሓንሳብ ኣለና፣ ብሓንሳብ እናተደጋገፍና፣ ነገር ግን ክንሰምዕ ከለና ብግልና ኢና ንሰምዕን ንእዘዝን። ዓስቢ ክህበና ከሎ ከዓ ጎይታ ከዓ ነቲ ዝስዕር ከዓ፣ ስለዚ ማሕበር ኩላ ብርትዕቲ ኮይና ኣነ ንድሕሪት እንድሕር ተሪፈ ኣለኹ ኮይነ ምስ ማሕበር ኩሉ ብጅምላ ክወስደኒ ኢልኩም ከይትሓስቡ። ብግልኹም ምስ ቃል ኣምላኽ ርእስኹም ኣመዓራርይዎ። ብግልኹም፣ ብግለይ፣ ብግልና ነፍሲ ወከፍና። እግዚኣብሔር ይመስገን። ስለዚ ክርስትና ንማሕበር ምሉእ ዝዛረብ ኣሎ፣ ግን ብግሊ እዩ እግዚኣብሔር ስምዑ ዝብለና ዘሎ፣ ከምኡ እውን ዝህበና ማለት እዩ። ስለዚ ምስኡ ዝኸይድ ምናልባት ኣተረጓጉማ ነጊረኩም ነይረ። ገሊኣቶም ብታሪኽ ትርጉምዎ እዮም። ብታሪኽ ክመስል ይኽእል እዩ። ልክዕ ድዩ ኣይኮነን እግዚኣብሔር ይፈልጥ፣ ግን ዝመስል ነገር ኣሎ። እዘን ማሕበራት እዚአን ኣሰራርዐአን ኤፌሶን፣ ሰሚርና፣ ጴርጋሞስ፣ ቲያትራ፣ ሳርዲስ፣ ፊላደልፊያ፣ ሎዶቅያ እየን። ስለዚ እታ ኤፌሶን ትብል ማሕበር ከም ዝረኣናያ ካብ መጀመርታ ናይ ሃዋርያት ትምህርቲ ሒዛ፣ ነገር ግን ብትምህርቲ ንፍዕቲ ነይራ፣ ነገር ግን ብፍቕሪ ውሕድቲ ዝነበረት እያ። እታ ድሕሪኣ ዝነበረት ሰሚርና ትበሃል ከኣ እንታይ እያ? ብስደትን ብመከራን ትሓልፍ ዝነበረት እምንቲ ማሕበር እያ። ብዙሕ መከራ ግን ሰሚርና ባዕሉ ከርበ ማለት እዩ። ስለዚ ብብዙሕ መከራ ትሓልፍ፣ ብብዙሕ ሞት ዝሓልፉ ነበሩ ማሕበር እያ። እዚኣ ኸዓ እታ ድሕሪ ሃዋርያ ዝነበረት ማሕበር እያ። ድሕሪ 70 ዓመተ ምህረት ዝነበረት ማሕበር እያ ማለት እዩ። ቲያትራ ትበሃል ድማ እዚኣ ኸዓ እቲ ኣብ ሜዲቫል ዝነበረት፣ በቲ እዋን እቲ ናይ ኣምልኾ ጣዖት ገጻ ዝኣተወት፣ ኢንፋክት እዛ ቲያትራ ትበሃል ማሕበር ኣካታዒ ዝኾነ ነገር እዩ። ግን ምክንያቱ እዚ ኣብ 15 ክፍለ ዘመን፣ 16 ክፍለ ዘመን ዝመፀ ምሕዳስ ኣብ ሽዑ እዋን እውን ብዙሕ ከይተረዳእና ማለት እዩ። ብዙሕ ፅቡቕ ነይሩ ክነሱ፣ ምስ ምሕዳስ ግን ከይተረድኦም እቶም ዝሓደሱ ንቃል ኣምላኽ ንባዕላቶም እውን ዝተፈላለየ ጌጋ ከም ዝገበሩ፣ ገለገለ ልክዕ ዳርጋ ከምቶም ካልኦት ከም ዝሓለፉ ንፈልጦ ኢና። ስለዚ ኣብዚ እዋን እዚ እውን ብርቱዕ ፀበባ ዝሓለፉ ኣለውና ማለት። ስለዚ ጎይታ እንታይ ኢልዋ? እንተ ደኣ ዘይተነሲሕኩም ብርቱዕ ፀበባ ከእትወኩም እዩ ከም ዝበሎም ንሪኦም። ብድሕሪኡ ሳርዲስ ትበሃል እያ። ሳርዲስ ድማ እዚኣ ኸዓ ድቅስቲ ዘይቅነ ንቕሕቲ እያ። ነዚኣ ምናልባት ኣብ ዘመንና ዘላ ናይ ዲኖሚኔሽናል ወይ ከዓ ዲኖሚኔሽን ሎሚ ዘለናዮ ዘመን ማለት እዩ። ኣብያተ ክርስቲያናት ክኾና ክእላ እየን። እዚኣተን ሽም ኣለወን፣ በዓል ዝተፈላለየ ጥዑም ሽም ኣለወን። ነገር ግን ኣብ ህይወት ግን ዝጎደላ ማለት እዩ። ብድሕሪኣ ዘላ ማሕበር ፊላደልፊያ ትበሃል ግን፣ እዛ ፊላደልፊያ ትበሃል ማሕበር ግን እታ ቅድሚ የሱስ ክርስቶስ ምምፅኡ እትኽሰት ማሕበር እያ። ቅድሚ ጎይታ ምምፅኡ እትኽሰት ማሕበር እና ከመይ ገይራ ምዃና ዝርዝራ ሎማዓንቲ ክንመሃር ኢና። እግዚኣብሔር ይመስገን። ስለዚ ፊላደልፊያ ቅድሚ ጎይታ ምምፅኡ፣ እንተ ደኣ ጎይታ ይመፅእ ኣሎ ኮይኑ ሕጂ ኣይንፈልጥን፣ ግን ቅድሚኡ ምዃና ኣብቲ ክፍሊ ከመይ ጌርና ከም ንረኽቦ ክንርኢ ኢና። ሕጂ ቃል ብቃል በብሓደ ከይደ ክንሪኦ። እምበኣር መጀመርያ ጎይታ ነዛ ማሕበር እዚኣ ሽሙ ከፋልጣ ከሎ እቲ ቅዱስ ሓቀኛ ኢሉ የፋልጥ ኣሎ። ሕጂ ቅዱስን ሓቀኛን ዝብል፣ እቲ ቅዱስ ክብል ከሎ ሓደ እዩ ቅዱስ፣ ሓደ ኸዓ እዩ ሓቀኛ። እሱ ኸዓ እግዚኣብሔር ባዕሉ እዩ፣ ኣምላኽ ባዕሉ እዩ ማለት። ስለዚ እቲ ቅዱስን ሓቀኛን ዝብል ቃል ምናልባት ኣብቲ ናይ ግሪክ ቃል ከይደ ርእየዮ ሄጊዮስ ዝብል፣ ሄጊዮስ ዝብል ምናልባት ብናህና ቋንቋ ክትሪኦ ከለካ ሓጎስ እዩ ዝመስል እቲ ኣበሃህላ፣ ግን ሄጊዮስ ዝብል እዚ ክብሪ ማለት እዩ፣ ወይ ከዓ ንሓደ ክብሪ ክወስድ፣ ልዕል ክብል፣ በይኑ ብቑዕ ዝኾነ ማለት እዩ። ምናልባት እዚ ቃል እዚ ኣብ ብሉይ ኪዳን ምናልባት እግዚኣብሔር ባዕሉ ንሙሴ እንታይ ኢልዎ ኣሎ? እዛ ዘለኻያ ስፍራ ቅድስቲ እያ እሞ ኣሳእንካ ካብ ኣእጋርካ ኣውፅኣዮ ኢልዎ። ሕጂ እዚ ቅዱስ ዝብል ቃል ንኣምላኽ ጥራይ ንበይኑ፣ እቲ ቅዱስ ክብል ከሎ ሕጂ ሓደ እዩ። ቅዱስ ሓደ እዩ። ንሕና ተማቐልቲ ኣምላኻዊ ናቱ ቅድስና ደኣ እምበር ቅዱስ ዝበሃል፣ ንሕና ቅዱሳን ክንብል ከለና ናይ ኣምላኽ ቅድስና ወሲድና ቅዱሳን ዝኾንና። ሓደ እዩ ግን ቅዱስ። እቲ ቅዱስ ክብል ከሎ ኣምላኽ ጥራይ ቅዱስ ማለት እዩ። እቲ ቅዱስ ኣምላኽ ጥራይ ከዓ የሱስ ክርስቶስ ንርእሱ ነዚ ታይትል እዚ ወይ ከዓ ነዚ ሽም እዚ ገይሩ ክፋለጣ ከሎ ነታ ማሕበር ንሪኦ። ስለዚ የሱስ ክርስቶስ ክብሪ ዝግብኦ ምዃኑ፣ ሬቨረንስ ወይ ከዓ ሬቨረንስ ክፍራህ ዝግብኦ፣ ሓቀኛ ክብሪ ክወሃቦ ዝግብኦ ምዃኑ ንፈልጦ። እዚ ቃል እዚ ምናልባት ኣብ ኢሳያስ ኩላህና ንፈልጦ እዩ። ኢሳያስ ኣብቲ ኸረን ንእግዚኣብሔር ብኽብሪ ምስ ረኣዮ፣ እቶም መላእኽቲ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ ቅዱስ እዩ ይብሉ ነበሩ። ሕጂ እቶም ኪሩቤልን ሱራፌልን ክነፍሩ ከለዉ፣ እቲ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ፣ ቅዱስ፣ እቲ ቅዱስ ክብል ከሎ መጽሓፍ ቅዱስ ሕጂ ቅዱስ ሓደ እዩ፣ ንሱ ኸዓ እግዚኣብሔር። ስለዚ ጎይታ እቲ ቅዱስ ክብል ከሎ እቲ ዝነበረን ዘሎን ዝመጽእን ሓደ እግዚኣብሔር ኣምላኽ ማለት እዩ። ስለዚ የሱስ ክርስቶስ ከም ያህወ፣ ከም ኣምላኽ ርእሱ ነዛ ማሕበር እዚኣ ይገልጸላ ኣሎ። ብፍላይ ከኣ ኣብ መጨረሻ እውን ካብ ኩሉ ካብ ጸበባ ክሕልዋ ከም ዝኽእል፣ ካብ እትሓልፎ ነገር ክሕልዋ ከም ዝኽእል ይነግራ ስለ ዘሎ፣ እቲ ዝነበረን ዘሎን ዝመጽእን እግዚኣብሔር ኣምላኽ ናቱ ሽም ሒዙ ይፈልጣ ኣሎ። ኢንፋክት እዚ ሽም እዚ ኣብ ኢሳያስ 6:3 ንረኽቦ ኢና። ኣብ ራእይ እውን 4:8 እውን ንረኽቦ ኢና። ኣብ ራእይ 4:8 ከም ዘለዎ ቅዱስ፣ እቶም ኪሩቤልን ሱራፌልን ቅዱስ፣ ቅዱስ፣ ቅዱስ እናበሉ ከመስግንዎ ከሎ ንሪኦም። ኣብ ራእይ ዮሃንስ 4:8 ከዓ ዝነበረን ዘሎን ዝመጽእን ኩሉ ዝከኣሎ እግዚኣብሔር ኣምላኽ ቅዱስ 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 እዩ ይብሉ ነበሩ። ልክዕ እዚ ሽም እዚ ገይሩ ከዓ የሱስ እቲ ቅዱስ ክብል ከሎ፣ ስለዚ የሱስ ክርስቶስ ኣምላኽ እዩ። ምናልባት ሎማዓንቲ ገሌና ዲያብሎስ ከደናግረና ከሎ እንታይ እዩ? ናይ የሱስ ክርስቶስ ኣምላኽነት ፍጹም ኣምላኽ ምዃኑ ብዝተፈላለየ ነገር ከዋቕዓና ክመጽእ ይኽእል እዩ። መጽሓፍ ቅዱስ ግን ብዛዕባ ኣምላኽነቱ መለኮትነት ናይ የሱስ ክርስቶስ ነቕ ዘይብል ብዙሕ ብዙሕ ጭብጢ ኣለዎ። ስለዚ ድማ የሱስ ክርስቶስ እቲ ቅዱስ ክብል ከሎ ቅዱስ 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 ኢሎም መላእኽቲ ኣብ ብሉይ ኪዳን ዘምልኽዎ ዝነበሩ ቅዱስ ስፍራ ክብሪ ዝወሃቦ ዝነበረ፣ ኣብ ሓድሽ ኪዳን እውን ቅዱስ ቅዱስ ኢሎም ክብሪ ዝህቦ ነበረ ሓደ ቅዱስ ንሱ ምዃኑ ርእሱ የቃልዕ ኣሎ ማለት እዩ። ስለዚ እግዚኣብሔር ይመስገን የሱስ ክርስቶስ ከም እግዚኣብሔር ከምቲ ኩሉ ዝኽእል ኣምላኽ ኮይኑ ይፋለጦም ኣሎ። ብድሕሪኡ ኣብኡ እንታይ ኢልዎም ኣሎ? መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓጹ፣ ንሱ ምስ ዓጸወ ከዓ ሓደ እኳ ዘይከፍት ዝብል ቃል ክነንብብ ኢና። እዚ ቃል እዚ ጎይታ ክገርመኩም ብቃል እዩ ዝዛረብ። መጀመርያ ኣብ ከሎ ክብለኩም ዝደሊ ሎሚ እግዚኣብሔር ክዛረበና ይዛረብ ድዩ እግዚኣብሔር ንትብሉ ሎሚ እግዚኣብሔር ይዛረብ። ሎሚ እግዚኣብሔር ይዛረብ እዩ። ሎሚ ኣምላኽ ይዛረብ እኮ እዩ። ኣምላኽ እኮ ሎሚ ንባህሮቱ ነቶም ዝሰምዕዎ እዝኒ ዘለዎም ይዛረቦም እዩ። ኣምላኽ ተዛረበካ ግን ከመይ ጌርካ ኢኻ ትፈልጦ ተዳልኩም? ኣምላኽ ካብቲ ናይ ቀደም ቃል ኣልዒሉ እዩ። ካብቲ ኣብ ውሽጥኻ ዘሎ ቃል ኣምላኽ ቀዲሑ እዩ ዝዛረበካ። ሕጂ ንዮሃንስ ክዛረቦ ከሎ ትሪእዎ ኣለኹም፣ መርሖ ዳዊት ዘለዎ ንሱ ምስ ከፈተ ሓደ እኳ ዘይዓጹ፣ ንሱ ምስ ዓጸወ ከዓ ሓደ እኳ ዘይከፍት ክብሎ ከሎ ጎይታ፣ እዚ ቃል እዚ ከም ዘለዎ ኣብ ኢሳያስ 22:22-23 ንረኽቦ። መክፈቻ ቤት ዳዊት ድማ ኣብ መንኮቡ ከንብር እየ። እዚ መን እዩ? ናይ የሱስ ክርስቶስ እዩ ብትንቢት ዝዛረበሎ። ንሱ ይኸፍት፣ ሓደ እኳ ዝዓጹ የልቦን። ንሱ ይዓጹ፣ ሓደ እኳ ዝኸፍት ድማ የልቦን። ከም ሽንካር ኣብ ድልዱል ስፍራ ክተኽሎ እየ፣ ንቤት ኣቦኡ እውን ንዝፋን ክብሪ ክኸውን ይብለና። እዚ ብዛዕባ የሱስ ክርስቶስ እዩ። ሕጂ መጽሓፍ ቅዱስና ኣብ ትንቢታት ዘሎ መልእኽቲ ብምሉኡ ቃል ብቃል ነቶም ሽዑ ዝነበሩ ክመስል ይኽእል እዩ። ነገር ግን መንፈሳዊ ናቱ ኢሉዥን ግን ንዝመጽእ ዘሎ ምዃኑ፣ ብዛዕባ እቲ መሲህ ምዃኑ ግሉጽ እዩ ማለት። ስለዚ እቲ መሲህ ልክዕ የሱስ ክርስቶስ እምበኣር ካብቲ ኣብ ቃል ኣምላኽ ዘሎ፣ ካብቲ ቃል ቀዲሑ ይዛረብ ኣሎ። እዚ ቃል እዚ ገርመኩም፣ እዚ ሰብ እዚ መክፈቻ ቤት ዳዊት ማለት ኣብ ቤት ዳዊት ናብቲ ንጉስ በይኑ ጥራይ እዩ ከብጽሓካ ዝኽእል። እቲ ማዕጾ ምስኡ እዩ ዘሎ፣ እቲ ደገ ንሱ እዩ ማለት እዩ። ምናልባት የሱስ ክርስቶስ ባዕሉ ከምኡ ኢሉ ኣሎ፣ እቲ ደገ ኣነ ኢሉ። ብዘይ ብኣይ ኣነ መገድን ሓቅን ህይወትን እየ። ኣነ እቲ ደገ እየ ክብል እቲ ማዕጾ፣ ብእንግሊዝኛ the door እዩ ዝብል፣ እቲ ማዕጾ ብትግርኛ ደገ ማለት ንሱ ማለት እዩ። እቲ ማዕጾ፣ እቲ መኽፈቻ ኣነ እየ። ብዘይ ብኣይ ሓደ እኳ ናብ ኣቦ ክበጽሕ ዝኽእል የልቦን። ምናልባት እዚ መፍትሕ እዚ ኣብ ብሉይ ኪዳን ኣብ ካልእ ቦታ እንታይ ንረኽቦ? ንጴጥሮስ እንዳሕራይ ሂብዎ ማለት እዩ። ስለዚ መፍትሕ ዝተዋህቦ ድሕሪ ጴጥሮስ ድማ መጀመርያ ጴጥሮስ ዝሃቦ መስለና። ምክንያቱ ኣብ 16 ምዕራፍ ማቴዎስ እምበኣር ንጴጥሮስ እንታይ ኢልዎ? መርሖ መንግስቲ ሰማያት እህበካ ኣለኹ ኢልዎ። ብድሕሪኡ ድማ ኣብ 18 ከዓ ክልተ ወይ ሰለስተ ኣብ ዝተኣከብኩም ኣነ ኣብኡ ኣብ ማእከሉ ኣለኹ። ክልተ ኣብ ማእከልኩም ተሰማሚዖም ኣብ ምድሪ ዝኣሰርኩሞ ኣብ ሰማይ እሱር ክኸውን እዩ። እቲ ንጴጥሮስ ዝበሎ ድማ ንኩሎም ቅዱሳን ነቶም ናቱ ሂብዎም ማለት እዩ። ስለዚ እዚ መኽፈቻ እዚ ግን እቲ ቀንዲ እቲ ኦሪጂናል መኽፈቻ ንሱ እዩ። ንሱ ስለ ዝኾነ እቲ መኽፈቻ እቲ ባዕሉ እቲ ኦብጀክት ባዕሉ የሱስ ክርስቶስ እዩ። እቲ ደገ ንሱ እዩ ማለት እዩ። ቅድስና እቲ ኦብጀክት ንሱ እዩ፣ እቲ ባዕሉ ባዕሉ እዩ እሱ። ነገር ግን ንሕና ከዓ ተኻፈልቲ ቅዱስንኡ ስለ ዝኾንና ቅዱሳን ኢና ንብል። ንሱ ግን ቅድስና እዩ ማለት እዩ። ደገ ንሱ እዩ፣ እቲ ማዕጾ ንሱ እዩ። ንሕና ከዓ ተኻፈልቲ ኮይንና ከዓ ደገ ወይ ከዓ መፍትሕ መንግስቲ ሰማያት ተዋሂብና ይብለና። ስለዚ ብየሱስ ክርስቶስ ዝኣቱ ክወፅእን ክኣቱ እንከሎ መጓሰ ጎይታ ይረክብ። ስለዚ እቲ ደገ በይኑ ምዃኑ ከዓ እንደገና ክዛረብ ጀሚሩ ጎይታ። ክብሪ ንኣምላኽ ይኹን። ደገ በይኑ ጎይታ እዩ። ክብሪ ንኣምላኽ ይኹን። ካልእ የለን ማለት እዩ። የሱስ ክርስቶስ ጎይታ እዩ። እምበኣር እዚ ምስ ረኣና ኣብዚ መጀመርያ ክንሪኦ ዝግባኣና እንታይ እዩ? ጴጥሮስ ምናልባት ከይሓልፎ ምእንቲ እዚ ናይ ጴጥሮስ ደገ ተዋሂብዎ ወይ ከዓ ገለ ክበሃል ከሎ ንዕኡ ንበይኑ ዝተዋህቦ ጌርና ንሪእሉ እዋን ኣሎ። ብፍላይ ኣብ ገለ ሃይማኖታት እቲ ጳጳስ ወይ ከዓ እቲ ፖፕ ናይ ካቶሊክ ንሱ ጥራይ እዩ ደገ ዘለዎ፣ መፍትሕ ዘለዎ፣ ናይ ጴጥሮስ ቦታ ሒዙ ዘሎ ስለ ዝበሃል ማለት እዩ። ነገር ግን መጽሓፍ ቅዱስ ከ እንታይ ይብል እንተ ኢልና፣ ናብቲ ብሰብ ንዑቕ ብኣምላኽ ግና ሕሩይን ክቡርን ዝኾነ ህያው እምኒ እናቐረብኩም። ስለዚ ጴጥሮስ ዝብል ቃል ወይ ከዓ ፔትራ ማለት ከውሒ ማለት እዩ። ሕጂ እቲ ከውሒ እቲ ጴጥሮስ ክብሎ ከሎ ጎይታ እቲ ከውሒ እቲ ከውሒ ማለት እዩ። ነገር ግን እቲ ሓቀኛ ከውሒ የሱስ ክርስቶስ ባዕሉ እዩ። ጴጥሮስ ባዕሉ ይምስክር ኣሎ። ንስኻትኩምን ከም ህያዋን ኣእማን ኮይንኩም ነቲ ብየሱስ ክርስቶስ ኣብ ኣምላኽ ቅቡል ዝኾነ መንፈሳዊ መስዋእቲ ከተቕርቡ ንቅዱስ ክህነት ዝኸውን መንፈሳዊ ቤት ተሃነጹ። ስለዚ ሕሩይን ክቡርን ዝኾነ ህያው እምኒ ንሱ በይኑ እዩ ማለት እዩ። ስለዚ ኸዓ እንሆ ኣብ ጽዮን ሕሩይን ክቡርን እምኒ መኣዝን ኣንብር ኣለኹ፣ ብኡ ዝኣምን ከኣ ኣይክሓፍርን እዩ ዝብል ኣብ ጽሑፍ ኣሎ። ስለዚ ንኣኻትኩም እትኣምኑ ክቡር እዩ፣ እቶም ዘይኣምኑ ግና ነደቕቲ ዝነዓቕዎ እምኒ ንሱ ርእሲ መኣዝን ኮነ፣ እምኒ መዐንቀፍን ከውሒ ምስሳትን ድማ እዩ። ብዘይምእዛዞም በቲ ቃል ይዕንቀፉ፣ ነዚ ድማ ምድባት እዮም። ምናልባት እዚ እምኒ እዚ እቲ መፍትሕ ንሱ እዩ። ኩላህና ኮንሰንትሬሽንና ናብ ቅዱሳን ሰባት ኣይኮነን። ቅድስና ባዕሉ እዩ። መፍትሕ ደገ ንሱ እዩ። እቲ ከውሒ ንሱ እዩ። ንሕና ተኻፈልቲ ቅድስኑ ኢና፣ ተኻፈልቲ ጽድቂ ኢና፣ እቲ መፍትሕ ንሱ እዩ። ንዓና ኸዓ እቲ መፍትሕ ነታ ማሕበር ከዓ ሂብዋ ኣሎ። ክብሪ ንኣምላኽ ይኹን። እምበኣር ነዛ ማሕበር እዚኣ ቀጺሉ እንታይ ኢልዋ ንፊላደልፊያ እዩ? ንግብርኻ እፈልጦ ኣለኹ። መጀመርያ ከዘክርኩም ዘሎ ኣሕዋተይ፣ ነፍሲ ወከፍና ግብርና ይፈልጦ እዩ ኣሕዋተይ። ግብርና ናይ ነፍሲ ወከፍኩም፣ ናይ ነፍሲ ወከፍና ምእታውና፣ ምውፃእና፣ ጉያና፣ ኣካይዳና፣ ሓዳርና፣ ኩሉ እንትናና ይፈልጦ እዩ። ኣብ ቅድሚ ጎይታ ዝኽወል ነገር የለን ኣሕዋተይ። ስለዚ ነታ ማሕበር ጥራይ ዘይኮነ ንኩለን ማሕበራት ንግብርኻ እፈልጦ እየ ዝብል ቃል ኣብ ኩለን ንሪኦ። ስለዚ እምበኣር ዝመዝን፣ ንግብርና ዝመዝን ጎይታ ሕጂ እውን ይርእየና ኣሎ ኣሕዋተይ። እዝኒ ዘለዎ እቲ መንፈስ ንማሕበራት ዝብለን ዘሎ ይስማዕ። እዚ ቃል እዚ ንነፍሲ ወከፍና ከዓ ኣሕዋተይ። ስለዚ ንግብርኻ፣ ኣተኣትዋኻ፣ ኣዋፃኣኻ፣ እትገብሮ ነገር ብምሉኡ ሸለል ኢና ንብል ዘለና፣ ነላግፅ ኢና ዘለና፣ እንታይ ኢና ንገብር ዘለና ኣይፈልጥን። ነገር ግን ንግብርኻ እፈልጦ እየ ኢልዎ። ንኩለን ማሕበራት እዩ። ግብርና ይፈልጦ እዩ። ኣተኣትዋና ኣዋፃኣና ይፈልጦ እዩ። ክትጥንቀቀሉ ዝግብኣና ንጠንቀቀሉ እምበኣር። ቅፅል ኣቢሉ ግን ዓቕምኻ ሒደት እዩ ኢልዎ። ሕጂ እታ ማሕበር ፊላደልፊያ ዓቕማ ኣይኮነን ዓቢ ነይሩ፣ ወይ ክልተ ነገር እዩ። እታ ማሕበር ባዕላ ድኽምቲ ምዃና ትፈልጥ፣ ዓቕማ ሒደት ምዃኑ ትፈልጥ ነይራ። ሕጂ እግዚኣብሔር ካባይን ካባኻትኩም ዝደልዮ እንታይ እንተ ኢልኩም፣ ዓቕምና ዓቢ ክኸውን ኣይኮነን ዝደልዮ፣ ንሱ ጽቡቕ እዩ። ነገር ግን እግዚኣብሔር ካባና ዝደልዮ እንታይ እንተ ኢልኩም ሓቲትኩም፣ እግዚኣብሔር እቲ ዘለና ኣብቲ ዝተዋህበና ሲ እሙናት ዲና እዩ ኣሕዋተይ። ምናልባት ከም ሃዋርያ ጳውሎስ ንምንታይ ዘይኮንኩ ንብል ንኸውን ብዙሓት። ንምንታይ ከም ቦንኪ ዘይኮንኩ ወይ ከዓ ከም ቦንኬ፣ ቦንኬ ብዙሓት ኣሽሓት፣ ኣዝዮም ብዙሓት ኣሽሓት ቁፅሪ ዘይብሎም ህዝቢ ተኣኪቦም ይሰብኽ ነይሩ። ንምንታይ ከምኡ ዘይሰበኽኩ ዝብሉ ኣይሰኣኑን እዮም ኣሕዋት። ኣይ፣ ንሕና እውን ከምኡ ቅንኣት ህልወና ኸውን። ንምንታይ ኣብዚ ዘይበጻሕኩ ንብል ንኸውን። ነገር ግን እግዚኣብሔር ወዲ ኣምላኽ የሱስ ክርስቶስ ንግብርና ፈልጦ እዩ። እቲ ግብርና ሒደት እውን እንተ ደኣ ኮይኑ፣ እቲ ሒደት ምዃኑ ዘይኮነ ዘገድሶ፣ ነገር ግን ኣብቲ ዝተዋህበና ነገር፣ ኣብቲ ዝተዋህበና መኽሊት እሙናት ዲና ኣይኮንናን እዩ ዝሓተና። ስለዚ እዚኦም ማሕበር እዚኣቶም ዓቕሞም ሒደት እዩ። ነገር ግን ኣብተን ሒደት ግን እሙናት ነይሮም። ንምንታይ? ከምቲ ሓሙሽተ መኽሊት ዝተዋህቦ ሓሙሽተ ደየምጻእካ ይብሎ ነቲ በዓል ክልተ። ነገር ግን በተን ክልተስ እሙን ዶ ነይርካ እዩ ነይሩ ኣሕዋተይ። ሕጂ ከዓ ሓወይ ሓፍተይ፣ በተን ዝተዋህበኻ ብሓንቲ ድያ ብክልተ ድያ ኣይፈልጥን፣ እግዚኣብሔር ዘቐመጠልካ መኽሊት በአን እሙን ዶ ኣለኻ? ካልኣይ ድማ እንታይ እዩ ዝብሎም ዘሎ? እዛ ማሕበር እዚኣ ብመንፈስ ድኻ እያ። መጽሓፍ ቅዱስ ብመንፈስ ድኻታት መንግስቲ ሰማያት ናቶም እያ እሞ ብፁዓን እዮም እዩ ዝብል። ሕጂ ድኽምቲ ምዃና ትፈልጥ፣ ኣብ እግዚኣብሔር ትውከል፣ ኣብ እግዚኣብሔር ትጽጋዕ። ሕጂ ኣብ እግዚኣብሔር ትጸግዐ ብመንፈስ ድኻ ሰብ ይብርትዕ ማለት እዩ። ክገርመኩም ክርስትና ዝከኣል እንታይ እንተ ደኣ ኢልና ድኹም እየ ክትብል ኣለካ፣ ኣይከኣልኩን ክትብል ኣለካ። ኣብ መጽሓፍ ቅዱስና ክሰፍሓና ይኽእል፣ ግን ኣሕልፍ ክብላ ዝደሊ እንታይ እያ? ሓደ ሃብታም መጺኡ ናብ ጎይታ እንታይ ኢልዎ? መምህር፣ ናይ ዘለኣለም ህይወት ምእንቲ ክወርስሲ እንታይ ይግበር ኢልዎ። ጎይታ ከዓ ርእይዎስ ፈትይዎ። መጀመርያ እንታይ ኢልዎ? ኣብ ሕጊ ዘሎ ትፈልጦ ኢኻ፣ ኣይትቕተል፣ ብሓሶት ኣይትመስክር፣ ኣይተመንዝር ምስ በሎ፣ እዚ ሲ ካብ ንእስነተይ ጀሚረ ሓልየ ኢልዎ። ጎይታ ከዓ ምስ ረኣዮስ ፈትዎ ብለና። ምክንያቱ እግዚኣብሔር ቃል ኣምላኽ ዝነብሩ ሰባት ጎይታ ይፈቱ እዩ። ሽዑ ግን እንታይ ኢልዎ? እምበኣር ኪድ እሞ ኩሉ ንብረትካ ሸይጥካ ንድኻታት ሃብ፣ ሰዓበኒ ኢልዎ። እዚ ሃብታም እዚ ሃብታም ብዙሕ ንብረት ስለ ዝነበሮ፣ እናጓሃየ ከደ ይብለና። እንታይ ጉህይዎ መስለኩም? ዘጓሃየሉ ምኽንያት ካልእ ኣይኮነን። ነገር ግን ብዙሕ ንብረት ነይርዎ፣ እዚ ኩሉ ሸይጠ ንድኻታት ሂበ ከመይ ኢለ ክኽእሎ ኢሉ። ሕጂ እዚ ሰብ እዚ ካብ መጀመርያ ናብ ጎይታ ክመጽእ ከሎ እንድሕር ርኢናዮ፣ ደሓር እንታይ ኢሉ ጎይታ? ሃብታም ካብ ዝጸድቕሲ ግመል ብዓይኒ መርፍእ ክትሓልፍ ይቐልል እዩ። ደሓር ከምኡ ምስ በለ እቶም ደቂ መዝሙር ጎይታ ከ እንታይ ኢሎሞ? ኣንታ ጎይታ፣ ከምኡ እንተኮይኑ ደኣ እሞ መን ክጸድቕ ኢሎሞ። እቲ ንሰብ ዘይከኣሎ ንኣምላኽ ይከኣሎ ኢሉ። ሕጂ እንታይ ማለት እዩ መስለኩም ኣሕዋተይ? ቀዳማይ ነገር እዚ ሰብ እዚ እንታይ ይግበር ኢልዎ። እንታይ ይግበር? ገርመኩም፣ ወንጌል ዝተረድኦ ሰብ እንታይ ይግበር ኣይኮነን ዝብል። ተገይርልካ እዩ። ወንጌል ማለት ብስራት ማለት እዩ። ተገይርልካ እዩ ማለት እዩ። ነቲ ዝተገብረልካ ነገር ብእምነት ምሳኻ ምሕባር ማለት እዩ። ሕጂ ንኣብነት ክበኩም እየ። እዛ ክፍሊ እዚኣ ኣብ ሉቃስ 18 እያ ኮይና፣ ኣብ ምዕራፍ ሉቃስ 19 ከዓ ካልእ ታሪክ ንርኢ። ኣብ ምዕራፍ 19 ሓደ ብመንፈስ ድኻ ዝኾነ ሃብታም ንረክብ። ከምኡ ሃብታም፣ እዚ ብመንፈስ ድኻ ዝኾነ ሃብታም ዘኬዎስ ይበሃል። ሓፂር ስለ ዝነበረ የሱስ ከም ዝመፀ ምስ ሰምዐ ኣብ ሓደ ሳግላ ደይቡ ንጎይታ ክሪኦ ናፊቕዎ፣ ናፊቕዎ። ድኹም እየ፣ ኣነ ሓጢኣተኛ እየ እናበለ ኣብ ሳግላ ምስ ደየበ፣ ጎይታ ኣብታ ሳግላ ምስ በፅሐ ጠሚቱ እንታይ ኢልዎ? ዘኬዎስ፣ ሎም መዓልቲ ኣብ ቤትካ ክውዕል ይግባኣኒ እሞ ንዓ ውረድ ኢልዎ። እቶም ናብኡ ዝጥምቱ የንፀባርቑ ኣሕዋተይ። እቶም ብልቦም ኣነ ስባ ኣይክእልኒ፣ ብመንፈስ ድኻ እንታይ ማለት እዩ? ሓግዘኒ፣ ደግፈኒ፣ ንስኻ ኢኻ ብርቱዕ፣ ኣነ ድኹም እየ፣ ደግፈኒ፣ ርድኣኒ ንዝብሉ ጎይታ ይሃብያን። እንዳ ጠቢባን እኮ ነይሩ፣ ኣይከደን ጎይታ። እዚ ሰብ እዚ ግን ናፊቕዎ፣ ንጎይታ ናፊቑ፣ ልቡ ጸሚእዎ። ብዙሓት ኣብኡ ነይሮም፣ ኣሽሓት ህዝቢ ነይሮም ጎይታ ክወስድዎ ዝደልዩ። ጎይታ ግን እንታይ ኢልዎ? ዘኬዎስ ንዓ ውረድ፣ ሎሚ ኣብ ቤትካ ክውዕል ይግባኣኒ ኢልዎ። ደሓር ዘኬዎስ ወሪዱ ምስኡ ምስ ወዓለ፣ ጎይታ ምስ ረኸበ፣ ምስ ደሓነ፣ ዘኬዎስ ቀራጺ ስለ ዝነበረ፣ እዚ ቀራጺ ሰብኣይ እንታይ ገይሩ መስለኩም? ወፂኡ ንጎይታ እንታይ ኢልዎ መስለኩም? ድሒኑ እንዲ እምበኣር እዩ። ምክንያቱ እቲ ንሰብ ዘይከኣሎ ንኣምላኽ ይከኣሎ እዩ። ነቲ ሃብታም ሰብኣይ ዘይተኸኣለ ንየሱስ ይከኣሎ እዩ። ብመንፈስ ድኻ እግዚኣብሔር ይረድኦ እዩ ኣሕዋት። ብመንፈስ ድኻታት እንተ ደኣ ኮይና ጎይታ እሙን እዩ። ጎይታ ይድግፈና። ደግፈኒ፣ ርድኣኒ፣ ሓግዘኒ፣ ብፅሓኒ ዝብሉ፣ ኣነ ረዳእየ ንስኻ ኢኻ ብፅሓኒ ዝብሉ ጎይታ የፍቅሮም፣ ይሕግዞም፣ የተንስኦም፣ የልዕሎም እዩ። ሕጂ ነቲ ሃብታም ሰብኣይ ካብ መጀመርያ መፂኡ እንታይ ክገብር ስለ ዝበሎ ጎይታ፣ እስከ ፈትን እዩ ሂብዎ ስራሕ ክገብሮ ይከኣለን። ዘኬዎስ ግን ብመንፈስ ድኻ ኮይኑ ስለ ዝቐረቦ እቲ ነቲ ሃብታም ሰብኣይ ዘይተኸኣለ ንዘኬዎስ የሱስ ክርስቶስ ኣብ ዘኬዎስ ኮይኑ እንታይ ከም ዝገበረ ክነግረኩም። ዘኬዎስ ድማ ይብለና፣ ሎም መዓንቲ ንዝዓመፅክዎ ኩሉ ከምቲ ሕጊ ብኣርባዕተ ዕፅፊ ይኽሕስ ኣለኹ፣ ፍርቂ ንብረተይ ከዓ ንድኻታት እህብ ኣለኹ። ዘኬዎስ እንታይ ተሪፍዎ በሉኒ? ዘኬዎስ ቀራፃይ ነይሩ። እቲ ሃብቱ ባዕሉ ዓሚፁ ዓሚፁ ዝኣከቦ ሃብቲ እዩ ነይሩ መብዛሕትኡ ፕሮባብሊ። ስለዚ እዚ ሰብኣይ እዚ ንዝዓመፆም ኩሎም ብኣርባዕተ ዕፅፊ እንድሕር መሊስሎም፣ ፍርቂ ንብረቱ ንድኻታት ተሂቡ፣ እንታይ ሂቡ? ኩሉ ንብረቱ ሂቡ። እቲ ነቲ ሃብታም ሰብኣይ ዘይተኸኣለ ዘኬዎስ ኣይኮነን ክኢሉ፣ ክርስቶስ እዩ። መንፈስ ቅዱስ፣ ክርስቶስ እዩ ኣባና ሓያል። ርድኣኒ ክንብል ግባኣና፣ ደግፈኒ ክንብል ግባኣና። ሎሚ ሓንሳብ ሓንሳብ ኣብዛ ሎሚ ዘላ ቤተክርስትያን፣ ዲኖሚኔሽናሊዝም ዘላ ቤተክርስትያን፣ ይኽእል እየ፣ ጅግና እየ፣ ብርቱዕ እየ፣ ጽቡቕ እኳ ክነሱ ኣሕዋተይ፣ ንዲያብሎስ ብርቱዕ እየ፣ ጅግና እየ፣ ሓያል እየ ክትብል ትኽእል ኢኻ። ሎሚ ግን ብኡ ቢሉ ተኣታቲና፣ እቲ ጅግና እየ፣ ንሕና እውን ባዕልና ጀጋኑ ኮይንና ዝሰማዓና፣ ኣነ ጅግና እየ፣ ኣነ ብርቱዕ እየ፣ ኣነ ሓያል እየ ንብል እሞ ኣብ ክንዲ ደግፈኒ፣ ርድኣኒ፣ ኣነ ድኹም እየ፣ ኣነ ድኹም እየ ምባል ሎሚ ምስቲ ቃል ኣምላኽ ዝጋጮ መሲልዎም፣ ድኹም እየ ኣይትበል፣ መጽሓፍ ቅዱስ እቲ ድኹም ኣነ ጅግና እየ ይበል ስለ ዝብል እዩ። ሓቂ ግን ንጸላኢና ጀጋኑ ኢና ብክርስቶስ። ኣብ ቅድሚ ኣምላኽ ክንመጽእ ከለና ግን ንሕና ዋላ ሓንቲ ኣይኮነን። ኣነ ድኹም እየ፣ ንስኻ ኢኻ ብርትዐይ። ኣነ ዋላ ሓንቲ ይብለይን፣ ምልኣተይ ንስኻ ኢኻ። ኣነ ገለ ይብለይን፣ ንስኻ ኢኻ ቅድስናይ፣ ንስኻ ኢኻ ጽድቀይ። ብመንፈስ ድኻታት እዮም መንግስቲ ሰማያት ናቶም። ክርስቶስ እዩ ኣባና ኮይኑ ዝኽእሎ እምበር፣ ጳውሎስ እንታይ ኢሉ ኣሎ? ኣብ ገላትያ 2:20፣ እዚ ኣነ ዝነብሮ ዘለኹ ክርስቶስ እዩ ኣባይ ኮይኑ ዝነብር ዘሎ እምበር፣ ኣነ ኣይኮንኩን ዝነብር ዘለኹ። እዚ ኣነ ዝነብሮ ዘለኹ ከዓ ብወዲ ኣምላኽ ብየሱስ ክርስቶስ፣ ብኡ በቲ ዝሞተለይ ስለይ እውን ዝተንስአ ወዲ ኣምላኽ እየ ዝነብር ዘለኹ ኢሉ። ሕጂ ክርስትና ብርእስኻ ኣይትኽእሎን ኢኻ። ብመንፈስ ድኻ ክትከውን ኣለካ። ርድኣኒ ዝብል ሰብ እዩ ክርስትና ብዓወት ዝሓልፍ። ሓግዝ እናበለ፣ ርዳእ እናበለ፣ ስንፍንኡ እናተኣምነ፣ ውድቀቱ እናተኣምነ፣ ረድኤት እግዚኣብሔር ዝልምን ሰብ ንሱ እዩ ንክርስትና ብዓወት ዝሰግሮ። ስለዚ ሎሚ ምናልባት ኣነ ጅግና እየ፣ ኣነ ተዓዊተ እየ፣ ገለመለ ዝበሃል፣ ንዲያብሎስ ክትብሎ ትኽእል ኢኻ። ብክርስቶስ ጅግና እየ፣ ብክርስቶስ ተዓዊተ እየ። ነገር ግን ናብ ኣምላክ ክትመጽእ ከለኻ ኣነ ድኹም እየ፣ እቲ ድኹም እዩ። መጽሓፍ ቅዱስ ክርስቶስ እዩ ኣባና ኮይኑ። ጳውሎስ ኣነ ኣይኮንኩን ዝነብር ዘለኹ። ደሓር እንታይ ኢሉ መስለኩም? ኣብ ካልኣይ ቆሮንጦስ ምዕራፍ 12 ከምዚ ኢሉ፣ ምስ ዝደክም ሽዑ እየ ዝብርትዕ ኢሉ። ኣብ ስጋይሲ ግራጭ መልኣኽ ሰይጣን ክስቅየኒ ተዋህበኒ ኢሉ። እዚ ኸዓ ኣብ ቅድሚ ጎይታ፣ ንጎይታ ሰለስተ ሳዕ ለመንክዎ፣ ጎይታ ኸዓ ጸጋ ይኣኽለካ፣ ሓይለይ ኣብ ድኻም እዩ ዝግለጽ ኢልኒ። ኣሕዋተይ፣ ንሕና ሽዑ እንታይ ኢሉ? ምስ ዝደክም ሽዑ እየ ዝብርትዕ። ድኻሙ ዝእመን ሰብ ብፁዕ እዩ። ድኹም ምዃኑ ዝፈልጥ ሰብ ብፁዕ እዩ። ሓግዘኒ ዝብል ሰብ ሓገዝ ስለ ዝረክብ ብፁዕ እዩ። ወዲቐ ኣለኹ እሞ ኣተንስኣኒ ዝብል ሰብ ክትንስእ ስለ ዝኾነ ብፁዕ እዩ። ርድኣኒ እንዳበለ ዘእዊ ሰብ ረድኤት ካብ ኣምላኽ ክረክብ ስለ ዝኾነ ብፁዕ እዩ ይብለኩም ኣለኹ። ምኽንያቱ እግዚኣብሔር፣ ንሕና ኣይኮንና፣ ንክርስትና ብርእስኻ ተዓዊተ እየ፣ ሓያል እየ፣ ብርቱዕ እየ ዘይኮነስ፣ ክርስቶስ እዩ ኣባኻ ኮይኑ ጥራይ ከሳግረካ ዝኽእል። እዛ ማሕበር እዚኣ እምበኣር እቲ ድኻም ዓቕማ ሒደት ምዃኑ እውን ትፈልጦ። ዓቕምኻ ሒደት ምዃኑ ምፍላጥ ኣምላኽ ብርታዔኻ ኮይኑ ይትንስእ። ድኹም እየ ዝብል፣ ኣነ ኣይክእልን እየ ዝብል ሰብ ኩሉ ሻዕ ረኣይዎ፣ ክሱ ኣብ ደፊእካ ኣይተውድቆን ኢኻ። ምኽንያቱ እሱ ኣይኮነን፣ ነቲ ኣብኡ ኮይኑ ዝግለጽ ክርስቶስ ሰባት ደፊኦም፣ ኣህዛብ ተኣኻኺቦም፣ ሰበ ስልጣን ሽማምት ተኣኻኺቦም ከውድቕዎ ኣይክእሉን እዮም። ምኽንያቱ ንሱ ኣይኮነን፣ ንሱ ድኹም እዩ። እቱ ኣብኡ ዘሎ ኣምላኽ፣ ወዲ ኣምላኽ የሱስ ክርስቶስ ግን ኣዝዩ ብርቱዕ እዩ፣ ኣይነቓነቕን እዩ። ክብሪ ንኣምላኽ ይኹን። ስለዚ እዛ ማሕበር እዚኣ ብድኻማ ትፈልጥ፣ ዓቕማ ትፈልጥ፣ ድኻመይ ሒደት እዩ። ርዳእ፣ ኣንታ ሓግዝ፣ ኣንታ ደግፍ ትብል ማሕበር ነይራ። ስለዚ ሎሚ ንሕና እውን ኣንታ ደግፍ፣ ኣንታ ርዳእ፣ ኣንታ ሓግዝ ዝብል፣ ቀደም፣ ኣደይ ፀሃይቱ ዝበሃላ ነይረን፣ ኣደ ደስ ዘብል ናይ ብሓቂ፣ ብጅግንነት ናብ ጎይታ ዝሓለፋ፣ እቲ ድምፀን ክሰምዖ ከለኻ ከማን ከመይ ደስ ዝብል ነይሩ ምስለኩም ኣሕዋተይ። ኣንታ ሓግዝ ክብላ ከለዋ ሎሚ ናይ ብሓቂ ሓግዝ ዝብል ሰብ፣ ናይ ብሓቂ ርዳእ ዝብል ሰብ ረድኤት ስለ ዝረክብ ብሓቂ ብፁዕ እዩ። ኩሉ ሻዕ እዚ ነገር እዚ ክንለማመዶ ናይ ብሓቂ የተባብዓኩም ኣሕዋተይ። ስለዚ እምበኣር እዛ ማሕበር እዚኣ ካብቲ ንሪኦ ዘለና እንታይ ኢና ንርኢ ዘለና? መንፈሳውነት መዐቀኒኡ ክንደይ ከመይ ዓይነት ማሕበር ትመርሕ ኣለኻ ኣይኮነን ኣሕዋተይ። ንክንደይ ሽሕ ሰብ ወንጌል ትሰብኽ ኣለኻ ኣይኮነን መዐቀኒ መንፈሳውነት። መንፈሳውነት ኣብቲ ቃል ጎይታ እንታይ ኢሉ? ንቃለይ ሓሊኻዮ፣ ንስመይ ሓሊኻዮ እያ ነይራ። ሕጂ ንቃሉን ንስሙን ሓልየሞ። ንስሙ፣ ንቃለይ ሓሊኻዮ፣ ንስመይ ከኣ ኣይከሓድካዮን ኢሉ። ሕጂ ንቃል ኣምላኽ ምሕላው፣ ዘይምምስማስ፣ ኣብ መከራ፣ ኣብ ጸበባ፣ ኣብ ኩሉ ንቃል ኣምላኽ ከም ዘለዎ፣ ኩሎም ዓለም ብምሉኦም ወላ ክስሕቱ ከለዉ ንበይንና ቃል ኣምላኽ ሒዝና ደው ክንብል እግዚኣብሔር ደልዩና ኣሕዋተይ። ወላ መገላግልትና እውን ክዘንብሉ ይኽእሉ እዮም፣ ንሕና ንቃል ኣምላኽ ሒዝና ደው ክንብል ይግብኣና። ዓለም ብምሉኣ ካብ መገዲ ትዘንብል ኣብቲ ቃል ደው ክንብል ይግብኣና። እዛ ማሕበር እዚኣ ሓደ ካብቲ ባህሪኣ ንቃል ኣምላኽ እትሕሉ፣ ንቃል ኣምላኽ ዘይተመሳምስ፣ ኣብቲ ቃል ኣምላኽ ደው ዝበለት ማሕበር ነይራ። ብፍላይ ኣብ ዘመንና ንቃል ኣምላኽ ከተመሳምስ ምእንቲ ዝደፋፍእ ብዙሕ ዓይነት ሲስተማቲክ ኣሎ ገርመኩም። ብዙሕ፣ ብዙሕ ክዛረብ ምኸኣልኩ፣ ግን ምእንቲ ከይበዝሕ ምእንቲ እምበር ኣብ ዘመንና ዘሎ ሲስተማት ብዙሕ፣ ብዙሕ ጽሒፈ ኣለኹ። ግን እዚ ሲስተማት እዚ ሎሚ፣ ንግብረ ሰዶምነት፣ ግብረ ሰዶምነት ወላ ሓደ ኣይኮነን፣ ምንዝርና ወላ ሓደ ኣይኮነን፣ እዝን እዝን፣ ምስራቕ ብልሕነት እዩ እንዳተባሃለ ዝፍለጠሉ ዘሎ ዘመን ንቃል ኣምላኽ ሒዝና ኣብቲ ቃል ኣምላኽ ደው ኢልና ምንዝርና ምንዝርና እዩ፣ ግብረ ሰዶምነት ግብረ ሰዶምነት እዩ ኢልና ክንእውጅ እግዚኣብሄር ይደልየና። ንግብርና ይፈልጦ እዩ፣ ኣብቲ ቃል ግን ደው ክንብል ይደልየና። ደሓር ንስመይ ከኣ ኣይከሓድካዮ። ሎሚ ኣብ ጎረባብትኹም፣ ኣብ ኣዝማድኩም፣ ኣብ ፈተውትኹም፣ ኣብ ደገ ክንከይድ ከለና ኣሕዋተይ፣ ክንደሻዕ ንየሱስ ንእመኖ። ኣብ ማእከል ኣህዛብ ክንደሻዕ፣ ወላስ ክንዳ ጴጥሮስ ከባቢና ንርኢ እሞ ከባቢና ዓበይቲ እዮም፣ ሽማምቲ እዮም፣ ደሓነ ጽቡቕ ኣለኹ፣ ስም የሱስ ክርስቶስ ከይንእመኖ ምእንቲ ክንደሻዕ ኮን ሓፊርና ንኾን ኣሕዋተይ። ንስም የሱስ ዘይተኣመንናሉ ዘመን ኣምላኽ ምሕረት ይግበር። ሕጂ ግና ኣብ ዝኣተናዮ ሰበ ስልጣን ይኹኑ ኣብ ቅድሚ ሽማምቲ ይኹኑ ክንእመኖ። ጴጥሮስ ምስ ተነስሐ ኣብ ቅድሚ ሽማምቲ ነዚ ስም እዚ እንደገና ከይትሰብኩ ኢሎም ኣፈራሪሆም ክልእክዎ ምስ ደለዩ ንሱን ዮሃንስ እንታይ ኢሎሞም? እስኪ ባዕልኻትኩም ፍረዱ፣ ንዓኹም ዶ ንኣምላኽ ምእዛዝ ይሓይሽ? ባዕልኻትኩም ፍረዱ። ንሕናሲ ንስም የሱስ ነቲ ዝሰማዕናዮን ዝረኣናዮን ምእዋጅሲ ኣይንሓድግን ኢሎም እዮም ከይዶም። ኣሕዋተይ፣ ንስም የሱስ ክርስቶስ ኣብ ጎረባብቲ፣ ኣብ ቤትና፣ ምስ ዓበይቲ፣ ምስ ሰበ ስልጣን፣ ምስ ሃብታማት፣ እንድዒ ኣይፈልጥን እየ፣ ምስ ከባቢና፣ ምስ ሃይማኖተኛታት የሱስ ክርስቶስ እቲ መገድና ሓቅን ህይወትን በይኑ ምዃኑ፣ ንሱ መገዲ፣ ንሱ ሓቂ፣ ንሱ ህይወት፣ ንሱ ደገ ህይወት፣ መርሖ ዳዊት ዘለዎ፣ ንሱ ምስ ከፈተ ሓደ እኳ ዘይዓጹ፣ ንሱ ምስ ዓጸወ ሓደ እኳ ዘይከፍት፣ ብዘይ ብኡ ናብ ኣቦ ዘይብጻሕ ምዃኑ ክንእመን እግዚኣብሄር ይደልየና ኣሕዋተይ። እምበኣር መጽሓፍ ቅዱስ ንስመይ እውን ኣይከሓድካዮምን እሞ ኢሉ ነቲ ቃል ኣምላኽ ብምንባሮም ሓደ እኳ ክዓጽዎ ዘይክእል ክፉት ደገ ሂበካ ኣለኹ። እዚ ክፉት ደገ እዚ ምናልባት ምድራዊ ጥራይ ውህበት ከይመስለኩም፣ መንፈሳዊ ውህበት እዩ ሂብዋ። እዚ መንፈሳዊ ውህበት እዚ ከዓ፣ እዚ ደገ እዚ ናይ ወንጌል ደገ እዩ ተዋሂብዋ። ናይ ወንጌል ኣሕዋተይ፣ ደገ ዝኸፍት እግዚኣብሄር እዩ። ደገ ዝኸፍት እግዚኣብሄር እዩ። ፋሕተርተርተርተር ኢልካ ሃዋርያ ክትከውን ኣይትኽእልን ኢኻ። ፋሕተርተርተርተር ኢልካ ኣብ ዓቢ ጉባኤ ክትሰብኽ ኣይትኽእልን ኢኻ። ፋሕተርተርተር ኢልካ ናትካ ጥበብ ተጠቂምካ፣ ናትካ ሲስተም ተጠቂምካ፣ ዲፕሎማሲ ተጠቂምካ ዓቢ መጎስ ክትረክብ ኣይትኽእልን ኢኻ። ደገ ዝህብ፣ ደገ ዝኸፍት፣ ዓቢ ደገ ዝኸውን የሱስ ክርስቶስ፣ እቲ መኽፈቻ ዳዊት ዘለዎ፣ እቲ መርሖ ሞትን ህይወትን ዘለዎ ንሱ ጥራይ ዝኸፍተልካ። ስለዚ ድማ እዩ ናትካ ጥበብ፣ ምድራዊ ጥበብ፣ ሰይጣናዊ ጥበብ። ኣብ መጽሓፍ ቅዱስና ሰለስተ ዓይነት ጥበብ ኣለዋ። ኣምላኻዊት ኣላ፣ ምድራዊት ኣላ፣ ሰይጣናዊት ኣላ። ምድራዊ ጥበብ ጌርካ ሞጎስ ምርካብ ምፍታን፣ ማኒፕሌሽን ትጥቀም። ሰይጣናዊ ማኒፕሌሽን ተጠቂምካ ኣብ ብዙሓት ከተገልግል፣ እንድዒ ኣይፈልጥን፣ ዓቢ ክትበሃል፣ ሽማግለ ክትከውን፣ ፓስተር ክትከውን፣ እንድዒ ሃዋርያ ክትከውን፣ ነቢ ክትከውን፣ ናብ ነቢያት ከይድካ ነቢ ክትከውን ክትፍትን፣ ዓበይቲ ነቢያት ጸልዩለይ፣ በዝን በዝን ጽቡቕ እዩ፣ ኣነ ትጸለዩልና ኣሕዋትና ንዑ ዝቃወም ኣይኮንኩን። ነገር ግን ኣነ ሎሚ ንስኻትኩም ክፈልጦ ዘሎ ኣሕዋተይ ክርዳእና ዘለዎ ደገ ዝኸፍት እቲ መርሖ ዳዊት ዘለዎ ስሙ ባዕሉ ደገ ዝኾነ የሱስ ክርስቶስ ንሱ በይኑ እዩ። ንሱ እንተዘይከፈተልካ ጥበብካ ምድራዊ ግዜያዊ ክትከፍተልካ ትኽእል እያ። ሰይጣናዊ ማኒፕሌሽን ግዜያዊ ክኸፍተልካ ክእል እዩ። ነገር ግን ዘለኣለማዊ ዝዘልቕ ግን ኣይኮነን። ሓቀኛ ደገ ኣይኮነን። ሓቀኛ ደገ ዝኸፍት የሱስ ክርስቶስ በዓል ናዝሬት ጥራይ እዩ። ኣብ ቅድሚ ሰባት ሞጎስ ዝህበካ የሱስ ክርስቶስ በዓል ናዝሬት ጥራይ እዩ። ባዕልኻ ብጥበብካ በጃኹም እባ ኢልካ ንሰባት ማኒፕሌት ጌርካ ሰይጣናዊ ነገር ግዜያዊ ጥራይ። ግና ደገ እውን ብጎይታ ተኸፊቱለይ ከሎስ ደገ ዝኸፍት ጎይታ እዩ ኣሕዋተይ። ደገ ዝኸፍት ጥበብካ ኣይኮነን። ጽዒርካ ንኻልኦት ማኒፕሌት ጌርካ፣ ሰባት ኣለዓዒልካ፣ በዝን በትን ጌርካ ዝኽፈት ደገ ብየሱስ ስም ንዘለኣለም ኣይከፈት። ኣምላኽ ዝኸፍቶ፣ ንሱ ምስ ከፈቶ ማንም ዘይዓጽዎ፣ ንሱ ምስ ዓጸዎ ማንም ዘይከፍቶ። ከምኡ ዓይነት ደገ ካብ የሱስ ጥራይ እዩ። ስለዚ ማኒፕሌሽን ግዜ ተጥፍኡ፣ ምድራዊ ጥበብ ኣይትጠቀሙ። እታ ሰማያዊ ጥበብ ኣብ ክርስቶስ የሱስ ተወኪልኩም፣ ኣብ ኣምላኽ ጠቢቕኩም፣ እቲ ደገ ዝኸፍት ጎይታ ንስሙን ንቃሉን ተሓሊኹሞ፣ ንቃሉን ንስሙን ዝሕሉ ሰብ የሱስ ክርስቶስ መኽፈቻ ዳዊት ዘለዎ በይኑ ምስ ከፈተ ማንም ዘይዓጹ፣ ንሱ ምስ ዓጸወ ማንም ዘይከፍት፣ ማንም ክዓጽዎ ዘይክእል ደገ ከፊቱ ይበካ። ማንም ክዓጽዎ ዘይክእል፣ ማንም ተኣኻኺቦም ሰበ ስልጣን ይኹኑ፣ ኣጋንንቲ ይኹኑ፣ ሰባት ይኹኑ፣ ፈጺሞም ክዓጽውዎ ዘይክእሉ ደገ የሱስ ክርስቶስ በዓል ናዝሬት ኣርሕዩ በካ። ማንም ክዓጾ ኣይክእልን። ስለዚ ኣነ ንስኻትኩምን ክንውከሎ ዝግብኣና፣ ክንጽግዖ ዝግብኣና የሱስ ክርስቶስ ጥራይ እዩ ማለት እዩ። እምበኣር መጽሓፍ ቅዱስ ስለዚ ጳውሎስ ኣብ ቆሎሴ 4:3 እንታይ ኢሉ? እምበኣር ኣምላኽ ነቲ ቃል ደገ ክኸፍተልና ምእንታና ድማ ጸልዩ። ጳውሎስ ባዕሉ፣ ሃዋርያ ጳውሎስ ዝኣክል፣ ብጀካ ብኣምላኽ ብኻልእ ደገ ከም ዘይክፈት ስለ ዝፈልጥ፣ እምበኣር ኣምላኽ ደገ ቃሉ ክኸፍተልና ጸልዩልና። ደገ ቃሉ ክኽፈተሉ ዝደሊ ሰብ ይጸሊ። መጎስ ዝደሊ ሰብ ይጸሊ። ሃዋርያ ክኸውን ዝደሊ ሰብ ገጽ ኣምላኽ ይድለ፣ ይጸሊ። ነቢ ክኸውን ጻውዒት፣ እዚ ኩሉ ጻውዒት እዩ። ናይ ዝደለኻ ኣይኮነን፣ ናይ ዝጸውዓካ እዩ። ነገር ግን ዝደለኻ እንተደለኻ፣ እቲ ዝህብ መን እዩ እንተ ኢልና፣ ጎይታ ጥራይ እዩ። ሰበ ስልጣን ክህቡኻ ኣይክእሉን እዮም። ዓበይቲ ክህቡኻ ኣይክእሉን እዮም። ሽማምቲ ክኸፍቱልካ ኣይክእሉን እዮም። እቲ ንሱ ዝኸፈቶ ጥራይ እዮም። ተዘይኮነ ዓበይትን ሽማምትን ደገ ክኸፍቱ ኣይክእሉን እዮም። ደገ ክኸፍት፣ ደገ ቃሉ ዝኸፍት እቲ መኽፈቻ ዳዊት ዘለዎ ወዲ ኣምላኽ የሱስ ክርስቶስ ጥራይ እዩ። ስለዚ እምበኣር ንኣማኒ ደገ ዝኸፍተሉ የሱስ ክርስቶስ ባዕሉ እዩ። ክብሪ ንኣምላኽ ይኹን። ስለዚ ደገ ክኸፍትልና ናብ ካልእ ኣይንኸይድን። ነዛ ማሕበር እዚኣ እምበኣር ንፊላደልፊያ ማንም ዘይዓጽዎ ደገ ከፊተልካ ኣለኹ ኢልዋ። ብድሕሪኡ ኣብ ቁጽሪ 9፣ እንሆ ካብቶም ኣይሁድ ኢና ዝብሉ ማሕበር ሰይጣን ግናኸ ይሕስዉ ኣለዉ እምበር ኣይሁድ ዘይኮኑ እህበካ ኣለኹ። እንሆ ንሳቶም ከም ዝመጹን ኣብ ቅድሜኻ እግርኻ ከም ዝሰግዱን ኣነ ከም ዘፍቀርኩኻ እውን ክፈልጡን ዝፈልጡን ክገብሮም እየ ኢሉ። ሕጂ እንታይ እዩ? እዛ ማሕበር እዚኣ ክገርመኩም፣ ኣብዘን ሸውዓተ ማሕበራት እተን ክልተ ነቐፌታ ዘይብለን፣ እዚኣን እታ ናይ መጀመርያ ሰሚርና ክልቲኤን እዚኤን ጥራይ እየን። እዘን ክልተ እዚኣተን ነቐፌታ ዘይብለን። ዋይ፣ ጎይታ ግብርኻ ፈሊጥዎ ሲ ክንእደካ ከሎ ጥራይ ራእይዎ ኣሕዋት። ንቓለይ ሓሊኻዮ፣ ንስመይ ሓሊኻዮ ክብለካ ጎይታ ከመይ ኢሉ ይኾነልና? ንቓለይ ሓሊኻዮ፣ ዓቕምኻ ሒደት እዩ። ነገር ግን ንቓለይን ንስመይን ሓሊኻዮ ክብለና ሲ ከመይ ኢሉ ይኾነልና? ስለዚ እምበኣር ኣሕዋተይ ንቓሉ ንስሙ ንሓልዎ። ኣብ ቅድሚ ጎይታ ሞጎስ ንርከብ። ከም ዝሓለፈ እዋን ዝበልናዮ ኣብዚ እውን ክደግመልኩም ዝደሊ፣ እዞም ሰብ እዚኣቶም ኣይሁድ ኢና እዮም ዝብሉ፣ ኣመንቲ ኢና እዮም ዝብሉ፣ ደቂ ይሁዳ ኢና ዝብሉ ወይ ከዓ እስራኤል ኢና እዮም ዝብሉ፣ ተስፋ ኣምላኽ ኣለና ዝብሉ እዮም እዞም ሰባት እዚኣቶም። ምናልባት ብዙሕ ዓይነት ዝርዝር ከምፅኡ ይኽእሉ እዮም። ኣብቲ ቃል ንረኽቦ ዘለና ግና እዞም ኣይሁድ ኢና ዝብሉ ምናልባት ናይ ሓቂ ኣይሁድ ኮይኖም፣ ነገር ግን ከም ፈሪሳውያን ካብ መገዶም ዝዘንበሉ እዮም ኢለ ዝኣምን ኣነ። ምክንያቱ እንታይ መሰለኩም ኣሕዋተይ? ብዙሓት ተመራመርቲ ናይ መጽሓፍ ቅዱስ ገሊኣቶም እዚኣቶም ኣመንቲ ኮይኖም ሲ፣ ነገር ግን ብጣዕሚ ሌጋሊስቲክ፣ ብዛዕባ ንየሱስ ክርስቶስ ምቕባል ጽድቅና ብየሱስ ምዃኑ ዘይፈልጡ እዮም ዝብሉ ኣለዉ። ገሊኣቶም ድማ እዚኣቶም ክርስትያናት ኮይኖም ሲ፣ ነገር ግን በቃ ኣይሁድ ኢና ዝብሉ እዮም ዝኾኑ ዝብሉ ኣለዉ። ክሪኦ ከለኹ እዚ ቃል ኣምላኽ ግን እዚኣቶም ናይ ሓቂ ኣይሁድ እዮም፣ ነገር ግን እቲ መገዲ ኣምላኽ ኣብቲ ቃል ንሪኦ ዘለና ከም ዘለዎ ማለት እዩ። መገዲ ኣምላኽ ስሒቶሞ፣ ተስፋ ኣምላኽ ኣለና፣ ልክዕ ከምቶም ፈሪሳውያን ኣብርሃም ኣለና ትብሉ ከይመስለኩም ኢልዎም ዮሃንስ። ኣብርሃም ኣቦ ኣለና ክትብሉ ከይመስለኩም፣ ንኣምላኽ ሲ ካብዚ ኣእማን እዚ ውሉድ ክትንስኣሉ ከም ዝከኣሎ ብሓቂ እብለኩም ኣለኹ ኢልዎም። እምበኣር እዚኣቶም ናይ ብሓቂ ብስጋ ኣይሁድ ክኾኑ ይኽእሉ እዮም፣ ነገር ግን ብህይወት ብመንፈስ ዝጠፍኡ ምዃኖም ኣብቲ ቃል እቲ ንረኽቦ ኣለና። ኢንፋክት ጎይታ እውን ከምኡ ኢሎሞ፣ ሆሳኣና ብስም እግዚኣብሔር ዝመጽእ ብሩኽ እዩ ክብሉ ከለዉ፣ ስቕ በል ደቀ መዛሙርትኻ ስቕ ክብል ንገሮም ምስ በልዎ፣ ንሳቶም እኳ ስቕ እንተበሉ እዞም ኣእማን ክጭድሩ እዮም። ኣሕዋተይ እምበኣር እዚኣቶም ምናልባት ተስፋ ኣለና፣ ደቂ እስራኤል ኢና፣ ደቂ ኣብርሃም ኢና ኢሎም፣ ነገር ግን ነቲ ቃል ልክዕ ጎይታ እንታይ ኢልዎም? ንስኻትኩም ደቂ ዲያብሎስ ኢኹም፣ ናይ ኣቦኹም ንሱ ካብ መጀመርያ ቀታል ነፍሲ እዩ፣ ንስኻትኩም ሕጂ እዚኣቶም ከምኡ ኮይኖም ዝሰሓቱ ይመስሉ። ነታ ማሕበር ፊላደልፊያ ብዘይልክዕ ከሳድድዋ ከለዉ ንሪኦም። ሕጂ እዚኣቶም ክልተ ነገር ንርኢ። ንርእስኻ ስም ዝሃብካያ ዘይኮነሲ ኣምላኽ ዝህበካ እዩ ስም። ስለዚ ድማ እዩ ብዛዕባ እዚኣቶም ክዛረብ ከሎ ሮሜ ምዕራፍ 2 28 29 ከንበልኩም እዩ። ብዝረአ ኣይሁዳዊ ምዃን ኣይሁዳዊ ኣይኮነን እሞ፣ እታ ብዝረአ ኣብ ስጋ ትግበር ግዝረት እውን ግዝረት ኣይኮነትን። እቲ ብውሽጡ ኣይሁዳዊ ዝኾነ ግና ንሱ ኣይሁዳዊ እዩ። እታ ግዝረት ከኣ ግዝረት ልቢ ብመንፈስ እያ እምበር ብፊደል ኣይኮነትን። እቲ ንዶ እውን ካብ ኣምላኽ እዩ እምበር ካብ ሰብ ኣይኮነን። ነዚኣቶም ኣብ ሮሜ ምዕራፍ 1 ብዛዕባ ኣህዛብ ዝዛረበ፣ ምዕራፍ 2 ግን ብዛዕባ ኣይሁድ እዩ ዝዛረብ። ንኣይሁድ ክዛረቦም ከሎ እንታይ ይብሎም ኣሎ? ብዝረአ ኣይሁዳዊ ምዃን ኣይሁዳዊ ኣይኮነን ኢሉ። ስለዚ ብዝረአ ኣብ ስጋ ትግበር ግዝረት ዘይኮነሲ ኣብ ውሽጢ ኣይሁዳዊ ዝኾነ ህይወት ክህልወካ ከሎ ብፊደል ዘይኮነሲ፣ እቲ ንእዶ እውን ካብ ኣምላኽ እዩ እምበር ካብ ሰብ ኣይኮነን። ራእይዎ፣ እዚኣቶም ኣይሁድ ኢና እዮም ዝብሉ። እቲ በይኑ ቅዱስ ኢልና ኣለና። ቅዱስ፣ ቅዱስ፣ ቅዱስ ኢሎም በይኑ ቅዱስ ንሱ እዩ። እቲ በይኑ ከዓ ሓቀኛ ዝኾነ የሱስ ክርስቶስ ንሱ ባዕሉ እንታይ ይብል ኣሎ ተራእየልናዮ? እዚኦም ኣይሁድ ኣይኮነን፣ ማሕበር ሰይጣን እዮም ይብሎም ኣሎ። እምበኣር የሱስ ማሕበር ሰይጣን እዩ ካብ በሎም፣ ማሕበር ሰይጣን ካብ በሎም ጎይታ እምበኣር እዚኣቶም ማሕበር ሰይጣን እዮም ማለት እዩ። ስለዚ ኣብዚ እውን ይብለና ኣሎ፣ እቲ ኣምላኽ ዝንእዶ እዩ፣ ንሱ እዩ ንኡድ። ስለዚ ነዚኣቶም እንታይ ይብሎም ኣሎ? ኣብ ቅድሚ እግርኻ ከም ዝመፁን ኣምላኽ ምሳኻ ከም ዘሎ ከዓ ክፈልጡ እዮም ይብሉ። ልክዕ ንኤርምያስ ከም ዝበሎ፣ ምውጋእ ክዋግኡኻ እዮም፣ ነገር ግን ኣይክስዕሩኻን እዮም። ርኢኹም? ኣነ ምሳኻ ከም ዘለኹ ክፈልጡ እዮም እዩ ዝብሎ ዘሎ። ኣነ ምሳኻ ከም ዘለኹ ክፈልጡ እዮም። ስለዚ ኣነ ምሳኻ ስለ ዘለኹ መፂኦም ክሰግዱ እዮም ይብሎ። ኣነ ምሳኻ። ኣሕዋተይ፣ ሎሚ ንዓይን ንዓኻትኩምን ብዙሕ ክንደክም የብልና። ኣምላኽ ምሳይ ድዩ ክንብል ኣለና። ኣነ ኣምላኽ ምሳይ እንተ ደኣ ኮይኑ፣ ኣምላኽ ምሳይ ድዩ? ኣይኮነን። ኤርምያስ ክዋግኡኻ እዮም፣ ግና ካባይ ኣይኮኑን፣ ኣይክስዕሩኻን እዮም ኢልዎ። ኢንፋክት ነዚኣ ትመስል ሓሳብ ኣብ ኣስቴር 6:13 ኣብኡ ደስ ዝብላ ሓሳብ ኣሎ። ሃማን ልክዕ ከጥፍኦም ኢሉ እናሓሰበ እናሓሰበ ከሎ ሓደ መዓልቲ ግን እቲ ንጉስ ከይደቀሰ ሓዲሩ። ደሓር ንማርዶካይ ከም ዝኸብር ምስ ገበሮ፣ ነቲ ክቐትሎ ዝሓሰበ በቃ ናቱ ፈረስ ሒዙ ደድሕሪኡ ጉተት ክብል ምስ ወዓል ረኣይዎ። ረኣይዎ። ልክዕ ከምኡ እዩ ዝመስል። እቶም ኣይሁድ ኢና ዝብሉ ግና ማሕበር ሰይጣን ኢሎም። ኣብዚ ከዓ ሃማን ንሱ እዩ ብላዕሊ ክኸውን ሓሲቡ ነይሩ። ነገር ግን እቲ ማርዶካይ ኣምላኽ ዝምስኡ ሰብ ግን ንዕኡ ሰጊድሉ። ብኻልእ ኣዛርባ ንጉስ ከኽብሮ ዝፈቱ ሰብ ከምዚ ይገብረሉ እናበለ ብዘሎ ዓዲ ኮለል ኣቢልዎ። ተዋሪዱ ምስ መፀ ገዝኡ እቶም ጠቢባን ክትገብሮ ኣይትኽእልን ኢኻ በልዎ። ኣሕዋተይ፣ ኣምላኽ ዝምስኡ ሰብ ክተጥፍኦ ክትሓስብ ትኽእል ኢኻ፣ ክትመኽረሉ ትኽእል ኢኻ፣ ብዙሕ ተንኮል ክትመክር ትኽእል ኢኻ። ብዙሕ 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 ሰባት ክመኽሩ ይኽእሉ እዮም፣ ዝንዝን ክገብሩልኩም ይኽእሉ እዮም፣ መገዲ ክጣበቡ ክፍትኑ ይኽእሉ እዮም። ነገር ግን ሓደ ነገር ክነግረኩም ኣሕዋተይ፣ እዚ ኣብ ቅድሚኡ ክትወድቕ ጀሚርካ ዘለኻ፣ ካብ ሰማይ እንተ ደኣ ኣዋጅ መፂኡ፣ ኣምላኽ ምሳኻ እንተ ደኣ ኣሎ ኮይኑ፣ እቶም ከውድቑኻ ዝሓሰቡ ናትካ ሃማን ናትካ ሃማን ኣብ እግርኻ መፂኦም ፍግም ክብሉ እዮም፣ ክሰግዱ እዮም። ገና ፈፂምካ ኣብ ቅድሚኡ ክትወድቕ ኢኻ። ገና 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 ኣብ ቅድሚኻ ገና ክወድቁ እዮም እምበር ንዓኻ ገለ ክገብሩኻ ኣይክእሉን እዮም። ንዓኺ ገለ፣ ምኽንያቱ ኣምላኽ ምሳኺ ስለ ዝኾነ፣ ኣምላኽ ምሳኻ ስለ ዝኾነ፣ ኣምላኽ ምሳይ ድዩ ኢልካ ክትሓታ ኣለካ። እግዚኣብሔር ምሳይ ድዩ ክኾን ኣለዎ ትሕቶኻ። እምበኣር መፅሓፍ ቅዱስ እንታይ ኢልዎም ምስለኩም? ንእስራኤል እግዚኣብሔር ከምዚ ኢልዎም፣ እግዚኣብሔር ከምዚ ይብል፣ ፃዕሪ ግብፅን ንግዲ ኢትዮጵያን እቶም ነዋሕቲ ዝቑመቶም ሰብ ሳባን ናባኻ ክሓልፉ ናትካ እውን ክኾኑ እዮም እሞ ንሳቶም ደድሕሪኻ ክስዕቡ ብመቑሕ ድማ ክሓልፉ እዮም እሞ ብሓቂ ኣምላኽ ኣባኻ እዩ፣ ብጀክኡስ ካልእ ኣምላኽ ከቶ የልቦን እናበሉ ኣብ ቅድሜኻ ክሰግዱን ክልምኑኻን እዮም። ራእይዎ፣ እቶም ርሑቓት ነዋሕቲ ዝበሃሉ ዓበይቲ ሰበ ስልጣን፣ ሽማምቲ፣ ሃብታማት፣ ኣምላኽ ምሳኻ እንድሕር ኮይኑ፣ እግዚኣብሔር ምሳኺ እንተ ደኣ ኮይኑ፣ ብዙሕ ኣይትድከሚ፣ ብዙሕ ኣይትድከም ሓወይ። ሓደ ነገር ድለ፣ ገጽ ኣምላኽ ድለ፣ ኣምላኽ ምሳኻ ክኸውን ድለ፣ ገጽ ኣምላኽ ድለይ፣ እግዚኣብሔር ምሳኻ ክኸውን ድለ። ርሑቕ ከይከድካ፣ ቀረባ ከይከድካ፣ ምስ ማኒፑሌሽን ከይተጠቐምካ፣ ናይዝን ናይቲ ምድራውን ሰይጣናውን ጥበብ ከይከድካ ከለኻ እግዚኣብሔር ምሳኻ ክኸውን እንተ ደኣ ኮይኑ፣ ሽዑ እንታይ ኢልዎም? ብሓቂ ኣምላኽ ኣባኻ እዩ፣ ብጀክኡስ ካልእ ኣምላኽ ከቶ የልቦን እናበሉ ኣብ ቅድሜኻ ክሰግዱን ክልምኑኻን እዮም። ኣምላኽ ምሳኻ እንተ ደኣ ኮይኑ፣ ወላ ነዋሕቲ ነበሩ፣ ወላ ዓበይቲ ኩኑ፣ ሰበ ስልጣን ኩኑ፣ ሃብታማት ኩኑ፣ ዝተናኾሉልካ ኩኑ፣ ክዋግኡኻ ክእሉ እዮም፣ ኣይክስዕሩኻን እዮም። ኣብ መጨረሽቱ ኸዓ ኣብ ቅድሜኻ ይወድቁ። ብሓቂ ኣምላኽ ምሳኻ ኢሎም ከዓ ብኣፎም ይምስክሩ። ነዚኣ ትመስል ምሳሌ ካልእ፣ ንዮሴፍ ደፊኦሞ፣ ኣሕዋት ደፊኦሞ፣ ተተናኺሎምሉ፣ ሸይጦሞ፣ ናብ መከራ ኣትዮሞ። ነገር ግን ልክዕ ከምዚ ኣብ መጨረሽቱ ራእይዎ ኣሕዋተይ፣ ኣምላኽ ምስኡ ነበረ እሞ ዮሴፍ ከዓ ኣብ መገዱ ዝቐንዓሉ ሰብኣይ ኮነ ይብለና። Everything flourished in his hands. ዝሓዞ ዘበለ ኩሉ ይዕምብብ፣ ይፈሪ፣ ይበዝሕ ነበረ። እምበኣር ዳሕራይ ከ እቶም ዝደፍእዎ፣ እቶም ዘውደቕዎ፣ እቶም ሓላሚ ዝበልዎ በታ ኣፍ እቲኣ፣ በታ ሓንቲ ኣፍ ተመሊሶም ናብ ኣቦኦም ዮሴፍ እቲ ገዛኢ ኢሎሞ ተንበርኪኾም ከዓ እናሰገዱ ከዓ ኣምላኽ ምሳኻ እዩ እናበሉ፣ ብጀክኡስ ካልእ ኣምላኽ የልቦን እናበሉ ኣብ ቅድሚኡ ፍግም ኢሎም ሰጊዶም። ኣምላኽ ምሳኻ ክኸውን እዩ ዘድልየካ ሓወይ። ኣምላኽ ምሳኺ ክኸውን እዩ ዝደልየኪ እግዚኣብሔር። ካልእ ምንም ኣይትፅዓር፣ ኣይትድከም። ንየማን ኣይተልግስ፣ ንፀጋም ኣይተግልስ፣ ንላዕሊ ኣይጠምት፣ ንቀረባ ኣይጠምት፣ ንሰባት ኣይትኾሪ፣ ምስዚኣቶም እዚኦም ኣይትኾሪ። ንዓኻ ዘድልየካ እግዚኣብሔር ምሳኻ ክኸውን ጥራይ። እግዚኣብሔር ምሳኻ እንተ ደኣ ኮይኑ፣ ኣምላኽ ምሳኻ እንተ ደኣ ኮይኑ፣ ኣምላኽ ኣብ ዘለኻዮ ሃሊኻ፣ ዘመድ ሃለኻ ኣይሃለኻ፣ ኣሕዋት ይሃልውኻ ኣይሃልውኻ፣ ከም ዮሴፍ ኣብ ቤት ማእሰርቲ ተኣሰር ኣይተኣሰር፣ ይረስዑኻ ኣይረስዑኻ፣ ዝገበርካሎም ከም ዮሴፍ ዝሓገዝካዮም ይረስዑኻ ኣይረስዑኻ ብዘየገድስ፣ ዮሴፍ ነቲ ዝረስዖ በዓል ስልጣን ከማን ኣይተቐየሞን፣ ንኣሕዋቱ ኣይተቐየሞን። ምኽንያቱ ሓደ ነገር ዘድልዮ፣ ኣምላኽ ዝምስኡ ሰብ ኣይቅየምን እዩ። ንምንታይ ይቕየም? ንምንታይ ይተናኾል? ምኽንያቱ ኣምላኽ ምሳኻ እንተ ደኣ ኮይኑ ክትተናኾል፣ you don't need it. You don't need it, brother. You don't need it, sister. ሓወይ ሓፍተይ፣ ክትተናኾል፣ ክትኩሪ፣ ክትቅየም፣ you don't need it. Why should you? ኣምላኽ ዝምስኡ ሰብ ምቕያም። መጽሓፍ ቅዱስና ሲ ኣሕዋት ዮሴፍ ሲ እዚ ኩሉ ምስኡ ነቢሮም ነቢሮም 17 ዓመት ዝኣክል ምስ ኣቦኦም ምስ ኣሕዋቶም ምስ ነበሩ፣ ኣቦኦም ምስ ሞተ ሲ እንደገና ከዓ ረሲእ ዝጎዮ ስለ ዘይብሉ፣ ዮሴፍ ይቀትለና እንደገና ኢሎም ፈሪሆም ምሕረት ክሓትዎ ከለዉ፣ ዮሴፍ ግን ኣቱም ኣሕዋተይ ኢሉ ከም ዝበኸየ፣ ምክንያቱ ኣይጎድኣኩም ኢሉ እንደገና፣ ምክንያቱ ዮሴፍ ይፈልጥ እዩ። ኣምላኽ ይሰድድን፣ ኣምላኽ ዝምስኡ ሰብ ብፁዕ እዩ ኣሕዋት። ኣምላኽ ዝምስኡ ሰብ ኣይሰዓርን እዩ። ኣምላኽ ዝምስኡ ሰብ ማኒፕሌሽን፣ ስጋዊ ሰይጣናዊ ጥበብ ክጥቀም ኣየድልዮን እዩ፣ ኣይጥቀም ጥራይ። ንምንታይ ይጥቀም? እግዚኣብሔር ምስኡ ክኸውን ጥራይ እዩ ገጽ ኣምላኽ ዝደሊ ኣሕዋት። ስለዚ ድማ እዩ መጽሓፍ ቅዱስና ኣምላኽ ምሳኻ እንተ ደኣ ኮይኑ፣ ኣብ ቀዳማይ ቆሮንጦስ ምዕራፍ 14:25 እንታይ ይብል? ኣብኡ ሲ እንተ ደኣ ጋሻ መጺኡ እሞ ኣብ ልቡ ዘሎ ነገር ሕበብ ጥበብ እንተ ደኣ ወይ ከዓ ክፉእ ሕቡእ ነገር እንተ ደኣ ገሊጽካሉ፣ እቲ ኣብ ልቡ ተሓብአ ድማ ይግለጽ እሞ ብለና። ከምኡ እውን ኣምላኽ ኣብ ማእከሎም ከም ዘሎ እናነገረ ብገጹ ተደፊኡ ንኣምላኽ ክሰግድ ይብለና። ቃል ጥበብ፣ ቃል ፍልጠት ጥበብ፣ ቃል ኣምላኽ ክግለጽ ከሎ፣ ሓይሊ ኣምላኽ ክግለጽ ከሎ፣ ሓንትስ ኣምላኽ ጥራይ ምሳና ይኹን እምበር፣ ማኒፕሌሽን ኣየድልየና፣ ምድራዊ ጥበብ ኣየድልየና፣ ስጋዊ ጥበብ ኣየድልየና፣ ሰይጣናዊ ኣየድልየና። ኣምላኽ ዝምስኡ ሰብ ኣብ ልቡ ተሓብአ ነገር ይግለጽ እሞ ኢልዎ፣ ከምኡውን ኣምላኽ ኣብ ማእከልኩም ከም ዘሎ እናነገረ ብገጹ ተደፊኡ ንኣምላኽ ክሰግድ እዩ። ኣምላኽ ዝምስኡ ሰብ፣ ሰባት ክቐርብዎ ከለዉ ኣምላኽ ምስኦም ምስኡ ከም ዘሎ ይፈልጥዎ እሞ ፍግም ኢሉ ንኣምላኽ ይሰግድ። ድማ እዛ ማሕበር እዚኣ ብሰንኪ ናይ እግዚኣብሔር ህላውነት ምስኣ ኣምላኽ ምስኣ ስለ ዝነበረ እቶም ኣይሁድ ኢና ዝብሉ ግናኸ ኣይሁድ ዘይኮኑ መጺኦም ኣብ እግርኻ ክሰግዱ እዮም፣ ንኣምላኽ ክብሪ ክህብዎ እዮም ኢሉ። ክብሪ ንኣምላኽ እውን ንቃል ኣምላኽ ክንሕልዎ ግባኣና። ንስም የሱስ ክርስቶስ ኣብ ቅድሚ ኣቦይ ኣብ ቅድሚ ሰብ ዝተኣመነኒ ኣብ ቅድሚ ኣቦይን መላእኽቱን ክእመኑ እየ። ኣሕዋተይ ሎሚ ኣብ ቅድሚ ሰበ ስልጣን፣ ኣብ ቅድሚ ሽማምቲ፣ ኣብ ቅድሚ ሓካይም፣ ኣብ ቅድሚ ነገስታት፣ ኣብ ቅድሚ ጠበቓታት ኣይፈልጥን እየ። የሱስ ክርስቶስ ወዲ ኣምላኽ በይኑ ምዃኑ እቲ ቃል ኣምላኽ ባዕሉ ኸኒ ዓለም ብምሉኣ ነቲ ሓቂ ሓሶት ነቲ ሓሶት ሓቂ ኣብ ትብለሉ ዘላ ዘመን ንሓቂ ሓቂ ንሓሶት ሓቂ ሓሶት ንየሱስ ጎይታ እናበልና ክንእውጅ ይግብኣና። ኣምላኽ ከኣ ምሳና ክኸውን እዩ። ክብሪ ንኣምላኽ ይኹን። እምበኣር ኣንቲ ዓንተ ወይ ዝበልኩኹም ሕጂ እዚኣ እየ ክዛረበላ ዝደሊ። እዚኣ እምበኣር ክነግረኩም ብዛዕባ ኮሮና ሕጂ እውን ኣብ ማእከልና ካብዞም ትዕዘቡኒ ዘለኹም ሓደ ሓው ተደዋዊልና ጸኒሕና ሲ ይሰምዓኒ ስለ ዘሎ ልክዕ ምስዚ ቃል እዚ ትኸይድ ቢል ጌትስ ዝገብሮ ዘሎ ኩሉ ኣብ ዓለም ዘሎ ሰብ ክትባት ተዘይተኸቲቡ ሲ ናብቲ ኖርማል ንቡር ክንምለስ ኣይንኽእልን ኢና ስለ ዝበለ ሕጂ ብዙሕ ነገራት ክነግረኒ ስለ ዝጸንሐ ከንብብ ጸኒሐ፣ ብዙሕ ከንብብ ጸኒሐ ተሃዊኸ። ምስዛ ሓጻር ዝነበረትኒ ግዜ ብዙሕ ከንብብ ጸኒሐ። ዝገርም ቅንያት እውን ክሰማምዖ ስለ ዝቐነኹ ሕጂ ግን ብዙሕ ኣንቢበ ኸዓ ማለት እዩ። ሕጂ እዚ ምስዚ ሎማዓንቲ ንመሃሮ ብቐጥታ ስለ ዝኸይድ ኣብቲ ቃል ኣምላኽ ኣነ ንስኻትኩም ደው ክንብል ኢና። ሚዛናዊ ዝኾነ ቃል ኣምላኽ እንታይ እዩ ዝብል? እስኪ ቢል ጌትስ እዚኣ ምሕዙለይ። ቢል ጌትስ ንሙሉእ ዓለም ክታበት ተዘይወሲድና ናብቲ ንቡር ክንምለስ ኣይንኽእል ኢና ክብል ከሎ እንታይ ይዛረብ? ሎጂክ ድዩ ዝዛረብ ዘሎስ ወላሲ ሕጂ ኩሉ ሰብ ተወጊኡ ከዓ፣ መን ተወጊኡ ኣይተወግአን ኩሉ ሰብ ክውግእ ኣለዎ ስለ ዝበለ ብዙሓት ሰባት እንታይ ይብሉ ኣለዉ? ምስኡ 666 ገይሮም ክሓትሙና እዮም። ኣብኡ ኮልና እቲ ማሕተም ኢና ክንከውን ገለ ዝበሃል ነገር ስለ ዘሎ እስኪ ብቃል ኣምላኽ እንታይ ከም ዝብል ክነግረኩም ኣሕዋተይ። እዛ ማሕበር እዚኣ ኣብ መጨረሻ ዘመን እትህሉ ማሕበር እያ ኢለኩም ኣለኹ። ስለዚ ሎሚ ኣብ ዘመንና እንተ ደኣ ኣላ ኮይና ናይ ብሓቂ ኣነ ንስኻትኩም ነዛ ማሕበር እዚኣ ንመስል እንተ ደኣ ኮይንና ብሓቂ ማለት እዩ ንቃል ትዕግስተይ ስለ ዝሓለኻዮ ኢኹም። እዚ ቃል ትዕግስተይ ዝብል ዘሎ ጎይታ የሱስ ክርስቶስ ተጸሚምዋ እዩ። ንዓለም ብምሉኣ ተጸሚምዋ፣ ተጸሚምዋ። እናረኣዮም ከሎ፣ እናጥፍኡ ከለዉ፣ እናጠፍኡ ከለዉ፣ ቅዱሳኑ እናሞቱ ከለዉ ተዓጊስዋ። እታ ማሕበር ከዓ ተዓጊሳ ማለት እዩ። ከምኡ ልክዕ ተዓጊሳ። ከሳድድዋ ከለዉ፣ ክጸርፍዋ ከለዉ፣ ከነውርዋ ከለዉ፣ ተንኮል ክሓስብላ ከለዉ ተዓጊሳ። ኣነ ድማ ኢሉ ሕጂ ኣብዚኣ ካብታ ነቶም ኣብ ምድሪ ዝነብሩ ክትፍትኖም ናብ ኩላ ዓለም እትመጽእ ሰዓት ፈተና ክሕልወካ እያ ዝብል። ሕዙን ኣሕዋተይ፣ እዚኣ ሕጂ ኣብ ዘመንና ንኩልኻትኩም ንኩሎም ክርስትያናት ከተውርይዎ ደልየ ኣለኹ እዚ። ምክንያቱ ምስዚ ዝበልኩኹም ስለ ዝኸይድ። መጀመርያ ኣሕዋተይ፣ እዛ መዓልቲ እትመጽእ ዘላ ፈተና እንታይ ማለት ምዃና ክነግረኩም። ብሕጂ ክንመሃራ ስለ ዝኾንና፣ ኣስፊሕና ክንመሃራ ኢና ድሕሪ ምዕራፍ 4። ነገር ግን ኣብ ዓለም እትመጽእ ዝብል ዘሎ ቃል መጀመርያ ኣብ ምድሪ ዝነብሩ ዝብል ቃል ኣሎ። እዚ ኣብ ምድሪ ዝነብሩ ዝብል ቃል ኣብ ራእይ ዮሃንስ ትሽዓተ ግዜ ተጠቒሱ ንረኽቦ። ሕጂ ኣብ ራእይ ዮሃንስ ትሽዓተ ግዜ ኣብ ምድሪ ዝነብሩ ዝብል ቃል ንረክብ። እዚ ቃል እዚ ኣብቲ ግሪክ ንባዕሉ ምስ ምድሪ ተዛመደ ህይወት ዘለዎ ምድራውያን እዩ ማለት እዩ። ብናተይ ቋንቋ ምድራውያን ይብላል። ንሕና እንታይ ኢና? ሰማያውያን፣ መንፈሳውያን። ኣብዚ ምድሪ እዚ ንሕና እንታይ ኢና? ኣጋይሽን መጻእተኛታትን ኢና። ኣቱም ኣሕዋት፣ ኣቱም ኣሓት፣ ነፍስኹም ምድራውያን ኣብዚ ምድሪ ርስቲ ከም ዘለኩም ጌርኩም ኣይትንበሩ፣ ኣይንንበር። ኣብዚ ምድሪ እዚ ርስቲ የብልናን ንዓና። ንዓና ሓደ ኣቦ ካብ ሰማይ ንጽበ ኣለና። ኣብ ሰማይ ሃገርና ንዓና ኣብ ሰማያት እያ። ኣብኡ ከዓ ሓደ ጎይታ ኣለና ኣሕዋተይ። ስለዚ ንሕና ሃገርና ኣብ ሰማያት እያ። ነገር ግን እዚኣቶም ግና ምድራውያን፣ ንምድራውያን እዩ ዝዛረብ ዘሎ። ሕጂ ክሳብ ሎማዓንቲ ኣብ ምድሪ እንድሕር ርኢኹሞም ስደት ዝረኽባ ዘሎ ቤተ ክርስቲያን እያ። ቤተ ክርስቲያን ብማዕበል ትሓልፍ፣ ብስደት ትሓልፍ። ከም ዝበልኩም ዝሓለፈ 2000 ዓመት ቅድም ኣብ ኔሮ ግዜ ብዙሕ መከራ ሓሊፋ። ኣብ ግዜ ኔሮ ቅድም ብኣይሁድ፣ ደሓር እውን ብኔሮ፣ ድሕሪ 70 ዓመተ ምህረት፣ 80 ዓመተ ምህረት ከዓ ከም ዝበልናያ ሰሚርና ኮይና፣ ከም በዓል ብዙሓት ቅዱሳን ኣገልገልቲ ብሓዊ ኣብ ዘይቲ እናኣተዉ ዝጠፍኡሉ፣ ከም በዓል ፖሊክራፕ ዝኣመሰሉ፣ እታ ኣብ ስደት ዝነበረት ማሕበር ከዓ ንዝክራ ኢና ማለት እዩ። ሽዑ እውን ከምኡ። ብድሕሪኡ ኣብ ሳልሳይ ክፍለ ዘመን ጴርጋሞስ ምስ ኮነት፣ ምስ ተመርዓወት ማለት እዩ። ስቴት ቸርች መጺኡ። ስቴት ቸርች ዝበሃል ምስ መጸ፣ ማሕበር ኣምላኽ ኮምፕሊትሊ ምስ ረኸሰት ከዓ እቶም ናይ ሓቂ እሙናት ከዓ መን ከሳድዶም ጀሚሩ ሲልና ኸኒ እታ ቤተ ክርስቲያን፣ እታ ቤተ ክርስቲያን ባዕላ ብዙሕ ደም ኣፍሲሳ። እታ ሃይማኖታዊት ቤተ ክርስቲያን ብዙሕ ደም ቅዱሳን ኣፍሲሳ። ዳሕራይ ድማ ብኻልእ ሃይማኖታት ከዓ ክሳብ እዛ ሎማዓንቲ እዚኣ ድማ ብዙሕ ደም እናፈሰሰ ጸኒሑ ናይ ቅዱሳን። ክሳብ ሎማዓንቲ ቤተ ክርስቲያን እቶም ንየሱስ ክርስቶስ ዝፈርሁ ኣብ ዓዲ ህንዲ ኪዱ፣ ኣብ ዓዲ ቻይና ኪዱ፣ ኣብ ኤርትራ ኪዱ፣ ኣብ ካልኦት ሃገራት ኪዱ፣ ኣብ ብዙሕ ሃገራት ኪዱ፣ እቶም ናይ ብሓቂ ንኣምላኽ ዝፈርሁ ከም ፍቓድ ኣምላኽ ክነብሩ ዝደልዩ ኩሎም ብስደት፣ ብመከራ፣ ብሞት፣ ብማእሰርቲ፣ ብመውቃዕቲ ይነብሩ ኣለዉ። ሕጂ እዚ ዘመን እዚ ማሕበር ኣምላኽ እትስደደሉ፣ እትሕመየሉ፣ እትቕተለሉ ዘመን እዩ ዘሎ። ሓደ መዓልቲ ግን እዞም ኣብ ምድሪ ዘለዉ ኩሎም ምድራውያን ዝፍተኑሉ ሰዓት ክመጽእ እዩ። እዚ ፈተና እዚ ከዓ ብኣምላኽ ባዕሉ እዩ ክልእከሎም። ሕጂ ሕዙን ኣሕዋተይ፣ እዚ ፈተና እዚ ሕጂ እዚ ኣብ ምድሪ ዘሎ ፈተና ብምሉኡ ወላ እቶም ዓለማውያን ዝሓልፍዎ ፈተና ይኹን ወላ ንሕና እንሓልፎ እቲ ማዕበል መን እዩ ዝልእኮ ተልኩም ዲያብሎስ እዩ። ዲያብሎስ እዩ ዝልእኮ። ስለዚ ከዓ እግዚኣብሔር ዘድሕነና፣ እግዚኣብሔር ዘናግፈና፣ ኣብ መንጎ ጣልቃ እንዳኣተወ ዘናግፈና ዘሎ እግዚኣብሔር እቲ ማዕበል ዝልእኮ ዘሎ ዲያብሎስ እዩ። ሕጂ ኣብዚ ምድሪ እዚ ክንፍተን ከለና ንሕና ምሳና እውን ዓለማውያን ፓርትሊ ይፍተኑ እዮም። ኮሮና ንኩላህና ይፈትነና። ናይ ኮሮና መንፈስ ንምድሪ ብምሉኣ እዩ። እዚ ግን ካብ ማዕሙቕ ዝመጽእ ናይ ዲያብሎስ መንፈስ እዩ። ኣብ ምድሪ ዝሓልፎ ብምሉእ መከራ ሕጂ ካብቲ ክፉእ እዩ። ሓደ መዓልቲ ግን እግዚኣብሔር ማዕበል ባዕሉ ክጅምር እዩ። ኣብ ምድሪ ዝነብሩ ምድራውያን ብምሉኦም ኮነን ዝፍተነላ ሰዓት ክትመጽእ እያ። እዚ ብርቱዕ ጸበባ ንብሎ። እዚ ከዓ ኢና ክንመሃሮ ካብ ምዕራፍ 4 ንዮ ብርቱዕ ጸበባ ኣብ ምድሪ ሰባት ምፍጣሮም ክሳብ ዝስእኑ እግዚኣብሔር ባዕሉ ኣእዳዉ ዘርጊሑ ናብዚ ምድሪ እዚ ወዮ ክልእኽ እዩ፣ ወዮታት ክልእኽ እዩ፣ መከራ ክልእኽ እዩ፣ ብርቱዕ ጸበባ ክኸውን። እዚ ብርቱዕ ጸበባ እዚ ማሕበር ኣምላኽ ናይ ፊላዴልፊያ ማሕበር ማለት እዩ ኣቐዲሙ ከልዕላ ምዃኑ። ሕጂ መጀመርያ ክልተ ነገር ክንርኢ ኢና፣ ዝሓለፈ እዋን ነጊረኩም ስለ ዝነበርኩ። ኣምላኽ ባዕሉ ኣብ ዝልእኾ ማዕበል ንህዝቡ ስቕ ኢሉ ኣይርእን እዩ። ባዕሉ ንዝልእኾ ፈተናን ጸበባን ንህዝቡ ስቕ ኢሉ ኣይርእን እዩ። ስለዚ እምበኣር ክልተ ነገር ክነግረኩም እየ። ገሊኦም ኣሕዋትና ምናልባት እንታይ ዝብሉ ኣለዉ፣ ቤተ ክርስቲያን በቲ ማዕበል ክትሓልፍ እያ፣ ብብርቱዕ ጸበባ ክትሓልፍ እያ፣ ግን ኣምላኽሲ ካብቲ ብርቱዕ ጸበባ ክሕልዋ እዩ ዝብሉ ኣለዉ። ገርመኩም፣ መጽሓፍ ቅዱስ ከምኡ ኣይብልን እዩ። መጀመርያ እዛ ቃል እዚኣ ከንብበልኩም ኣሕዋተይ። እታ ቃል ትብል ዘላ ኣብ ምድሪ ዝነብሩ፣ እዛ ኣብ ምድሪ ዝብሉ ዘላ ትሽዓተ ግዜ እዚኣ ምድራውያን እዮም። እቶም ዝፍተኑ ምድራውያን እዮም። ሕራይ። ስለዚ ምድራውያን ስለ ዝፍተኑ እቶም ኣጋይሽ ከ እንታይ ይኾኑ ንዝብል ነገር ከዓ ራእይኹም ሕጂ። መጀመርያ እዚ ቃል እዚ ሽዑ መከራ ክኸውን ኢሉ ጎይታ ብርቱዕ ጸበባ ይዛረብ ዘሎ እዚ፣ ከምኡ ዝበለ ካብ መጀመርታ ዓለም ክሳዕ ሎሚ ዘይኮነ ብሕጂ እውን ዘይከውን ክኸውን ኢሉ ኣብ ማቴዎስ 24 ማለት እዩ። ኣብ ራእይ 6:8 ከዓ እንታይ ኢሉ? ኣብዚ ክፍሊ ንራብዓይ ኣፍ ምድሪ ክቐትል ስልጣን ተዋህቦ ብለና። ሕጂ ኣብዚ ብርቱዕ ጸበባ ዝገርመኩም ሓደ ራብዓይ ኣፍ ዝኸውን ሰብ ክመውት እዩ። ኢንፋክት ኣብ ገሊኡ ሓደ ሲሶ ዝብለሉ እዋን ኣሎ። ኣብ ምድሪ ግን ብዙሕ ሰብ ክመውት እዩ። ቢልዮናት እዩ ክመውት። ቢልዮናት እዩ ክመውት። ብሚልዮናት ይብል ኣለኹም፣ ብቢልዮናት። እግዚኣብሔር ባዕሉ ወዮታት ክልእኽ እዩ፣ ፍርዲ ክልእኽ እዩ፣ ጽዋእ ከፍስስ ኢና ኣብ ምድሪ። ሕጂ ጽዋእ ከፍስስ ከሎ ህዝቡ ኣብኡ ኣይሓድጎን እዩ። ግን እዚ ጥቕሲ እንታይ ከም ዝብል ከዓ ጽቡቕ ገይረ ከብርሃልኩም ኣሕዋተይ። እምበኣር እዚ ጥቕሲ እዚ ዝብሎ ዘሎ እምበኣር ብዛዕባ ክዛረብ ኢለኩም እኒ ዓንተወይ፣ እዚ ጥቕሲ እዚ ናብ ዓለም እትመጽእ ሰዓት ፈተና ክሕልወካ እየ እዩ ዝብል ዘሎ። እዚ ኣብቲ ናይ ግሪክ ቋንቋ ከይደ ክሪኦ ከለኹ ሂክ ሆራ እንታይ ማለት ኢልኩም? ሂክ ሆራ፣ ሆራ ዝብል ዘሎ ኣወር ማለት እዩ። ሕጂ ካብታ ሰዓት እቲኣ ከውፃካ እየ ዝብል ዘሎ። I will take you out እዩ ዝብል ዘሎ። እምበኣር ክሕልወካ እየ ዝብል ዘሎ፣ I will take you out from that hour፣ ካብታ ትመፅእ ዘላ መከራ ነቶም ምድራውያን እትፍትኖም ብርቱዕ ፀበባ ካብኣ ከውፃካ እየ ዝብል ዘሎ። ክሕልወካ እየ፣ ከልግሰካ እየ። እምበኣር ቤተ ክርስቲያን ሕዙን ኣሕዋተይ፣ ጸረ ክርስቶስ ክልተ ባህሪ ሎማዓንቲ ብዛዕባ ክታበት፣ ብፍላይ ብዛዕባ ክታበት ዝሓልፍ ዘሎ ንፋስ ብምሉኡ ዓለማውያን ዘውርይዎ ዘለዉ ምስ መጽሓፍ ቅዱስና ዝኸይድ ኣይኮነን። ቃል ኣምላኽ ገና እውን ምዕራፍ 4 እዩ፣ ጽቡቅ ገይረ ፋሕ ምስ ኣበልኮ ክርዳእኩም እዩ። ፈጺሙ፣ ፈጺሙ ሕጂ ዝዋናጨፍ ዘሎ ማዕበል ክታበት ምስ ኮነ ብኡ ቢሎም ክሓትሙና እዮም 666 ዝበሃል መጽሓፍ ቅዱሳዊ ኣይኮነን ክነግረኩም ኣብኡ ክትሃዱ ምእንቲ። ንምንታይ መስለኩም? ቤተ ክርስቲያን 666 ዝሕተመሉ ግዜ ኣብዚ ምድሪ እዚ ኣይትህሉን እያ። 666 ክሕተም ከሎ ኣብዚ ምድሪ እዚ ኣይትህሉን እያ። 666 ንኽሓትም ጸረ ክርስቶስ ኣብዚ ምድሪ እዚ እቲ ናይ ጸረ ክርስቶስ መንፈስ ስቲል ኣብ ማዕሙቕ ተኣሲሩ ኣሎ። ሕዙን ኣሕዋተይ፣ ኣብቲ ራእይ ዮሃንስ ክንመሃር ከለና ክንሪኦ ኢና። ተኣሲሩ ስጋብ ሎማዓንቲ ሒዝዎ፣ መንፈስ ቅዱስ ኣሲርዎ ኣሎ። ባውንድ ስለ ዝኾነ እዩ። ሕጂ መንፈስ ቅዱስ ክፍንዎ ከሎ እንታይ ክገብር መስለኩም? መንፈስ ቅዱስ ንላዕሊ ንሰማይ ክውሰድ እዩ። መንፈስ ቅዱስ ንሰማይ ክውሰድ ከሎ ከዓ ነታ ማሕበር ምስኡ ካብታ ንምድሪ፣ ንኩሎም ምድራውያን እትፍትን ዓባይ ጸበባ ሒዝዎም ናብ ክርስቶስ ናብ ኣየር ብደበና ክንለዓል ኢና፣ ክንንጠቕ ኢና። ተስፋ ኣለና፣ ተስፋ ኣሎና። ዋዛ ድዩ መሲልኩም ኣሕዋተይ? ንክርስቶስ ምስዓብ ተስፋ ኣሎና። ኣብዚ ምድሪ እዚ ሕጂ ክተባት ዶ 666 ዶ ገለመለ ዝበሃል መጽሓፍ ቅዱሳዊ መሰረት የብሉን። ናይ ብሓቂ ክሪኦ ከለኹ ዓለማውያን እዮም መብዛሕትኦም ዘውርይዎ ዘለዉ። ሕዙን ኣሕዋት፣ ዓለማውያን እዮም ዘውርይዎ ዘለዉ። ኣንተ እውን ዘንብቦ ነበርኩ ብምሉኡ እናተጻረፉ እንዳበሉ ግን ቃል ኣምላኽ ከዓ ይጠቕሱ ማለት እዩ። መጽሓፍ ቅዱስ ግን ከምኡ ኣይብልን። ጸረ ክርስቶስ ክግለጽ ከሎ ማሕበሩ የላን። 666 ክሕተም ከሎ ማሕበሩ የላን። 666 ኣይሕተምን እየ ክትብል ከለኻ ከምዚ ሕጂ ሕራይ ኣይትተሓተሙ ኣይንወግኣኩም ኢና ዝበሉ ከምኡ ኣይብልን። ጸረ ክርስቶስ ብግልጺ እዩ ርእሱ ኣነ ኣምላኽ ኢሉ ዝዕበይ ብትዕቢት እዩ ክገዝእ። ተመሳሲሉ ዝመጽእ መጀመርያ እናቀባጠረ እናቀባጠረ ዝገዝኦም ንእስራኤላውያን እዩ። እናቀባጠረ ኪዳን ኣእትዮም ክሳብ ኣብቲ መቕደሶም ጣዖት ዝሰርሕሉ ከም መሲህ ዝቕበልዎ ዝገብሮም ንእስራኤላውያን እዩ። ንዓለም ግን ሰይጣናዊ ሓይሊ ኣለዎ። ብዙሕ ትምህርትን ተኣምራትን ክገብር እዩ። መጽሓፍ ቅዱስ ሰኣን ምፍላጥና፣ ቃል ኣምላኽን ሓይሊ ኣምላኽን ሰኣን ምርዳእና ኣህዛብ ዘውርይዎ፣ ንሕና ከም ደቂ ኣምላኽ ነቲ ቃል ኣምላኽ ንሕና ስራሕና እዩ። እዚ ቃል ኣምላኽ እዚ ጥቕሲ ብጥቕሲ ኢና ነጽንዖ። ንሕና ዕዮና እዩ። እዚ is our very assignment ኣሕዋተይ። ዓለማውያን ክበጻበጹ ከለዉ ንሕና we should see and we should show them the truth። እቲ ሓቂ ኖ እዚ ይኮነ። ንሕና ቤተ ክርስቲያን እቲ ወዲ ዓመፃ ክግዛእ ክግለጽ ከሎ ብስልጣን እዩ ክግለጽ። ምክንያቱ ናይ ዲያብሎስ ስልጣን ሒዙ እዩ ክወፅእ። ብዙሕ ትምህርትን ተኣምራትን ክገብር እዩ። ካብ ሰማይ ሓዊ ከውርድ እዩ። ንዓለም ኩላ ሸጠቅ ከብላ እዩ። ኣምላኽ እዩ እናበሉ ክሰግድሉ ክጅምሩ እዮም። ወዲ ዓመፅ እዩ፣ ትዕቢተኛ እዩ። ኣምላኽ ኢሉ ንርእሱ ዘዕቢ መንፈስ እዩ። እናቀባጠረ በጃኹም እባ እናበለ ብሲስተም ዝመፅእ ኢልኩም፣ እዚ ብሲስተም ግደፍዎ። ሰይጣን ክግለጽ ከሎ ርእሱ እዩ ክገልጽ። ክገልጽ ከሎ ግን ሓይሊ ግን ኣለዎ። እዞም ኩሎም ቢልየንስ ዝኣኽሉ መላእኽቲ እውን እቶም ናይ ኣጋንንቲ ሓይሊ ሕዙን ኣሕዋተይ፣ ምናልባት ክንመሃሮ ከለና ኣብዚ እዚ ክንመሃሮ ስለ ዝኾንና፣ ግን ኣብ ኣየር ዘለዉ ብምልኦም ሕልቅነታት፣ ስልጣናት፣ መናፍስቲ ከይ ብምልኦም እውን ኣብ ምድሪ ወዲቖም ስለ ካብ ኣየር ጎይታ ክቐልዖም ስለ ዝኾነ፣ ሕዙን ኣሕዋተይ፣ ክቐልዖም እዩ። ብዛዕባ እንታይ ዝዛረብ ከም ዘለኹ ክትርድኡኒ ተስፋ እገብር። ኣብ ኣየር ኣለዉ። ቅልስና ምስ ሕልቅነት፣ ስልጣናት፣ መናፍስቲ እከይ፣ ገዛ ጸልማት እዛ ዓለም እዚኣ ኣብ ሰማያት እዩ እምበር፣ እቲ መንፈሳዊ ውግእ ኣውራ ኣበይ ኣሎ? ካልኣይ ሰማይ ብርቱዕ ውግእ ኣሎ። እዚ ዝዛረቦ ዘለኹ ቃል ሕጂ፣ እዚ ንጽልዮ ዘለና ኣብ ካልኣይ ሰማይ ረቢሽዎም፣ በጽቢጽዎም ኣሎ። ብርቱዕ ውግእ እዩ ዘሎ። ኣብ ካልኣይ ሰማይ ዝበሃል፣ ሳልሳይ ሰማይ ከኣ ዝፋን ኣምላኽ ኣሎ። ኣብ ካልኣይ ሰማይ ዘለዉ ኣጋንንቲ የሱስ ክርስቶስ ንዓና ክቕበለና ክወርድ ከሎ፣ ንዕኦም ካብ ኣፉ ዝወፅእ ትንፋስ ቃሉ ገይሩ፣ ሰይፊ ቃሉ ገይሩ ወቒዑ ንምድሪ ክድርብዮም ስለ ዝኾነ፣ እዛ ምድሪ እዚኣ ወይለኣ፣ ሰይጣን ሉሲፈር ብምልኦም ናብ ምድሪ እዮም ክወርዱ። ሽዑ ሰይጣን ርእሱ ስለ ዝገልጽ ኣብዚ ምድሪ እዚ ኣቀባጢሩ ኣይኮነን ክገዝእ፣ ብሰይፊ እዩ ክገዝእ። ብሰይፊ እዩ ክገዝእ። ሽዑ ካብ ዘለዉ፣ ካብዚ ነገር እዚ ማሕተም ዝተገብረሎም ወላ ሓንቲ ዘይኮኑ እቶም 144,000 ኣይሁዳውያን ጥራይ እዮም። ዝዛረቦ ዘለኹ ምናልባት ክንብትኖ ከለና ቀትሊ ክርዳእኩም እዩ። 144,000 ኣለዉ። ንሳቶም ማሕተም ናይትን ገንሸል ስለ ዝህልዎም፣ እቶም ክልተ ነቢያት ከኣ እዚኣቶም ጸረ ክርስቶስ ወላ ሓንቲ ክገብሮም ኣይክእልን እዩ። እዚ ኸኣ መለኮታዊ ናይ እግዚኣብሔር ጣልቃ ክኣቱ ስለ ዝኾነ፣ ኣብኡ ወላ ሓንቲ ክገብሮም ክሳብ እንታይ ዓይነት ክጥቀም እግዚኣብሔር ኣይንፈልጦን። ነገር ግን ጸረ ክርስቶስ ነቶም ኣህዛብ ዝኾኑ፣ ሎሚ እውን ናይ ብሓቂ ርእሰይን ነፍሲ ወከፍኩምን ከጠንቅቐኩም ዝደሊ፣ እንተ ደኣ የሱስ ክርስቶስ ክመጽእ ከሎ፣ በዚ ካልኣይ ምጽኣቱ ማሕበሩ ክወስዳ ከሎ ተላዒልና ብሰይፊ ኢና ክንሓልፍ። ሽዑ ሰይፊ እዩ። ነቶም እምቢ ዝበሉ ብሰይፊ እዩ ክስይፎም። እምቢ፣ ኣነ እባ ከይሕተም፣ ኣነ እባ ከይውጋእ፣ ምስ ዝወግኣኒ እባ ከይቋጸር እንተልካ ሰይፊ ኢኻ ትሓልፍ። ስለዚ ካብ ሰይፊ ዝኾነልና ሕጂ ንሕና ኣካይዳና ንጸብቕ፣ ምስ ክርስቶስ ንመላለስ፣ ንኣምላኽ ንጸባበዮ፣ ነቲ ቃሉን ንስሙን ንሓልዎ። ከም ማሕበር ፊላደልፊያ ነቲ ቃሉን ነቲ ስሙን ንሓልዎ። ቃል ብቃሉ፣ ቃል በለ ኮነ፣ ቃል ተኾይና ርእስና ንሃበላ። ቃል ኣምላኽ ተይላ፣ ቃል ኣምላኽ ስለ ዝበለት ርእስና ኣብኣ ንሃሉ። ህይወትና ኣብቲ ቃል ንስሙ ኸኣ ንሓልዎ። ክመጽእ ከሎ ንማሕበሩ ክቆልዋ ከሎ ጸረ ክርስቶስ ዝግለጸሉ እዋን ንሕና የለናን። ንዓና ኣይምልከተናን እዩ። ንሕና የለናን። ምኽንያቱ ማሕበሩ ቅድም ክሓብኣ እዩ። ካብታ ንኹሎም ሰባት ክትፍትኖም እትመጽእ፣ ናብ ዓለም እትመጽእ ሰዓት ፈተና ክሕልወካ እየ። ክሕልወካ እዩ። ክሕልወኪ እዩ። ሓንትስ ንቃሉን ንስሙን ጥራይ ሓልው እየ። ኮምፕሮማይዝ ኣይትግበሪ። ንቃሉን ንስሙን ኣይተማሳምሶ። እምበር ካብታ እትመጽእ ንኹሉ ሰብ ፈተና ክሕልወካ እዩ። ክታበት ኣብ ምድሪ ዘሎ ሕጂ ክታበት ተምጺኦም none of your business ኣሕዋተይ። ክታበት፣ ኢንፋክት ክብለኩም ዘሎ ኣሕዋተይ፣ ክታበት ክመጽእ ንባዕሉ ክንጽሊ ኣለና። ፈውሲ ካብ እግዚኣብሔር ጥራይ እዩ ዝወርድ። መጽሓፍ ቅዱስ ከምኡ ስለ ዝብል ኣነ ከምኡ እየ ዝኣምን። ሰናይ ነገር ክሳብ ሎማዓንቲ ኣብ ምድሪ ዘሎ ሰናይ ነገር ፈውሲ እውን እንድሕር ኮይኑ እግዚኣብሔር እቲ ፈውሲ እቲ ኣእምርኡ ካብ እግዚኣብሔር ጥራይ ይወርድ፣ ሰባት ኣየምጽዎን ኢለ እየ ዝኣምን ኣነ። ምክንያቱ ኩሉ ሰናይ ካብቲ ምምልላስ ጽላሎት ዘይብሉ ኣቦ ብርሃናት ካብኡ እዩ ዝወርድ ስለ ዝብል እግዚኣብሔር ነቶም ሓካይም ነቶም ተመራመርቲ ከማን ክገልጸሎም ኣለዎ። ተዘይገሊጽሎም ከማን ቫክሲን ኣይመጽእን እዩ። ትማሊ ኣብ ዓዲ እንግሊዝ ምናልባት ንመፅእ ዘላ ዓመታት ሲ እዚ ሕማም እዚ ምሳና ክነብር ይብሉ ነይሩ። ምሳና ክነብር ይኽእል እዩ። በቃ ከይጠፍ ቫክሲን ክርከብ ድዩ ኣይክርከብን ርግፀኛታት ኣይኮንናን። ምክንያቱ ተረኺቡ ዝበሃል ዘሎ ሰርሕ ድዩ ኣይሰርሕና ንፈልጦ ኢና። ኣሕዋተይ፣ ቫክሲን ንባዕሉ መከላኸሊ ክመፅእ ኣነ ንስኹም እንተጸሊና ዳ እምበር፣ እዚ ሕጂ ብኡ ቢሎም ክቆፃፀሩና እዮም። ኣባና ሽዑ ሓቲሞም ታቱ ገይሮም ገለ ትብልዎ ኣንቢብኩም ኣነ እውን ከም ዝጸኒሐ ሕጂ ከምኡ ዝገርመኩም፣ እዚ ጸረ ክርስቶስ ክመጽእ ከሎ ከምኡ ገይሩ ይኮነ ኣቀባጢሩ ይኮነ ንኣይሁዳውያን ኣቀባጢሩ ኪዳን ከእትዎም እዩ። ዳሕራይ ግን ክጠልሞም እዩ። ድሕሪ 3 ዓመትን ፈረቓን ክጠልሞም እዩ። ኣብ ቤት መቕደሶም ጣዖቱ ከምጽእ እዩ። ኣብቲ ቤት መቕደሶም ናይ ጥፍኣት ርኽሰት ክፍጸም እዩ። ሽዑ ክዳኖም ክቐዱ እዮም። ስደት ከዓ ከምጻሎም እዩ። ክቐትሎም ከዓ ክደሊ እዩ። ነገር ግን እቲ ገንሸል ከዓ ጣልቃ ኣትዩ ከድሕኖም እዩ። የሱስ ጎይታ እዩ። ኣብ ዝርዝሩ ክንመሃር ኢና። ነገር ግን ሕጂ ግን ኣብ ምድሪ ዝወረ ዘሎ ምስ መጽሓፍ ቅዱስና ኣይከይድን እዩ። ቃል ኣምላኽ ከምኡ ኣይብልን እዩ። እቲ ወዲ ዓመፃ ኣቀባጢሩ ይኮነ ንዓለም ብስልጣን ናይ ሰይጣን፣ ሰይጣን ብዝሃቦ ስልጣን፣ እንደገና መንፈስ ቅዱስ እውን ኣብዚ ምድሪ ስለ ዘየለ፣ ማሕበር እውን ስለ ዘየላ፣ እቶም ዝተረፉ ንቃል ኣምላኽ ሕጂ እናመሳመሱ ዝጸንሑ ዘለዉ ማለት እዩ። ኣምላኽ ምሕረት ይግበር ኣሕዋተይ። ብፍርሃትን ብቅድስና ክንነብር፣ እናተጸባባና ክንነብር፣ ከም ማሕበር ፊላደልፊያ እንውሰድ ሰባት ክንከውን ሎሚ ንጠንቀቕ። እንተዘይኮነ ግን ከም ማሕበር ፊላደልፊያ ተወሲድና ግን ኣብዚ ምድሪ እዚ ክርድኣና ኸ እዩ። እታ ማሕበር ምስ ተወስደት ክርድኣና እዩ። ማሕበር ሃንደበት እግዚኣብሔር የሱስ ክርስቶስ ማሕበሩ ምስ ኣልዓላ ክርድኣና እዩ። ኡይ ክብል እዩ ሰባት፣ ነገር ግን ዝሰምዖም እውን የለን። ምክንያቱ ሕጂ ኡይ ንበል፣ ካብ ዳሕራይ ኡይ ንብል፣ እነደንግፅ ሰባት ከይንኸውን ምእንቲ ሕጂ ንድለዮ ንእግዚኣብሔር። ሕጂ ኡይ ንበል፣ ሕጂ ንጽምዓዮ፣ ሕጂ ናብ ቃሉ ንምጻእ፣ ንቃሉ ንስሙ እናሓልዎ። ኣብ ምጽኣቱ ምስቶም ናይ መጀመርያ፣ እቲ ግን ኣብዚ ምድሪ ሕጂ ክታበት ክመጽእ፣ ኢንፋክት ንጸሊ ንሕና። እግዚኣብሔር ምሕረቱ ከንውሖ፣ እግዚኣብሔር ምሕረት ናይ እግዚኣብሔር ኣብ ምድሪ ክጸንሕ እሞ ሰባት ክድሕኑ ምእንቲ ንሕና ከም ናይ ኣምላኽ ሰባት ነማልድ ኢና። ንሕና ኣብ ክንዲ ደቂ ሰባት እግዚኣብሔር ምሕረት ግበር፣ ነዚ ኩሉ ሰብ ናብ ምድሓን ኣምጽኣዮ እናበልና ኢና። የሱስ ክርስቶስ እውን ንተስፉ ደንጉዩሉ ዘሎ ሓደ ሰብ ክጠፍእ ስለ ዘይደሊ እዩ እምበር ኣምላኽ ንተስፉ ኣይደንጉዮን እዩ ኣሕዋተይ። ስለዚ እምበኣር ደንጉዩ ዘሎ ሰባት ክድሕኑ ምእንቲ እዮም፣ ሰባት ናብ ምድሓን ምእንቲ ክመፁ፣ ምእንቲ ክናገፉ እዩ ዝፅበ ዘሎ ኣሕዋተይ። ስለዚ እምበኣር ንሕና ሕጂ ክንፅሊ ግባኣና። ይራኸብ፣ ቫክሲን ይራኸብ፣ ደቂ ሰባት ኩሎም ይዕቁቡ፣ ወንጌል ይሰበኽ። ዲያብሎስ ርእሱ ዝገልጸሉ መዓልቲ፣ እዚ ወዲ ጥፍኣት ዝግለጸሉ መዓልቲ ግን ኣነን ንስኻትኩምን ካብታ ትመጽእ ሰዓት ክሕል፣ I will take you out ይብለካ ኣሎ እግዚኣብሔር። ካብኣ ኢክ ኦራ፣ ካብኣ I will take you out። እሱ ነቶም ኣብ ዓለም ዘሎ ምድራውያን እዩ ዝምልከት፣ ንዓኻ ኣይምልከትን እዩ። ንስኻ ደኣ በዓል ተስፋ እንዲኻ፣ ንስኻ ደኣ በዓል ተስፋ እንዲኺ። ስቕልኪ ዲኻ ተገልግልዮ ዘለኺ፣ ስቕልኪ ዲኻ ክትመለል ትውዕል ዘለኻ። ናብ ምድራውያን ዝመጽእ መዓት ናባኻ ኣይመጽእን እዩ። እቲ ናይ መጨረሻ መዓት ማለት ጸቢብ ሕጂ ናይ ኮሮና መንፈስ ንጽሊ ዘለና፣ እዚ መንፈስ እዚ ካብ ማዕሙቕ ዝመጸ መንፈስ እዩ። ዳሕራይ ግን ካብ ላዕሊ ጽዋእ ክፈስስ ከሎ፣ መዓት ክፈስስ ከሎ፣ እግዚኣብሔር መዓት ክልእኽ እዩ፣ ጽዋእ ክልእኽ እዩ፣ ከፍስስ እዩ፣ ወዮ ከፍስስ እዩ፣ ወዮ ክልእኽ እዩ። እዚ ኩሉ ክኸውን ከሎ፣ ኣውያት ክኸውን ከሎ፣ ደቂ ሰባት ክጭነቑ ከሎ፣ ምፍጣሮም ክጸልኡ ከለዉ፣ ንኣምላኽ ክጻረፍዎ ከለዉ፣ ኣፎም ከፊቶም ንእግዚኣብሔር ክጻረፍዎ ከለዉ፣ ንሕና ኣይንህሉን ኢና። ሽዑ ዘላ ማሕበር ኣህዛብ እንድሕር ኮንካ፣ ሽዑ ብሰይፊ ኢኻ ክትሓልፍ። ግበር ክትበሃል ኢኻ፣ እምቢ ክትብል ኢኻ፣ ሰይፊ እዩ ዘሎ ሽዑ። ሕጂ ንሕና ግና፣ ሕጂ እግዚኣብሔር ንዕኡ ስለ ዝሓሰበ ተመለሱ ብለና ኣሎ ኣሕዋት። ሎሚ ህይወትና ነዐርያ፣ ንቃሉን ንስሙን ንሓልዎ። ሕጂ ንቃሉን ንስሙን እናሓለና ብምጽብባይ ንንበር እሞ ክመጽእ ከሎ ወዲ ኣምላኽ ተላዒልና ኣብ ኣየር ኣብ ደመና ክንቅበሎ ኢና ኣሕዋተይ። ክብሪ ንኣምላኽ። ስለዚ እዛ ናይ ክታበት ሓደራኹም፣ ሓደራኹም፣ መጽሓፍ ቅዱስ ከምኡ ኣይብልን እዩ። ኣነ ኣንቢበ ኣለኹ፣ ብዙሕ ብዙሕ ኣንቢበ ኣለኹ። ካብ መጀመርያ መዓልቲ መሰንበብክዋ ራእይ ዮሃንስ ንባዕላ ክጅምራ ክምህራ ሞቲቬት ዝገበረትኒ እዚ ነገራት ምስ ሰማዕኹ እየ። ምክንያቱ ራእይ ዮሃንስ ስለ ዘይፈለጥናዮ፣ ጎይታ ከመይ ኢሉ ክመጽእ እዩ ስለ ዘይፈለጥናዮ፣ ንሕና ከማን እቶም ክርስትያናት፣ ብዙሓት ክርስትያናት ሕጂ ከምኡ ኢሎም ከብርዩ ክሰምዖም ከለኹ፣ ወለ ቃል ኣምላኽ እሞ ኣይተረድኦምን ኣሎ። መጽሓፍ ቅዱስ ዝብሎ ዘሎ ካብታ ሰዓት እቲኣ ክሕልወካ እየ፣ ኣብቲ መዓት ናተይ ኣይትህሉን ኢኻ። ማሕበረይ ክወስዳ እየ፣ ኣነ ክመጽእ እየ፣ ኣብቲ ኣነ ዘለኽዎ ምእንቲ ክትህልዉ ክምለስ ክወስደኩም እየ። ጎይታ ክምለስ ከሎ ሕጂ ክወስደና ክመጽእ እዩ። ስለዚ ተስፋ ኣለና ኣሕዋተይ። ስለዚ እምበኣር ምስኦም ኣይንናወፅ። ክታበት ተረኽበ ንጸሊ። እግዚኣብሔር ንምድሪ ምሕረት ይግበር፣ ደቂ ሰባት ምሕረት ይግበረሎም፣ ኣምላኽ ይብጻሓዮም። ነገር ግን ናይ ጸረ ክርስቶስ መንፈስ ክመጽእ ከሎ ቅድሚ ምምጽኡ መንፈስ ቅዱስ ገርመኩም መልኣኽ ከይዱ ሕጂ ተኣሲሩ እዩ ዘሎ። ካብ ሎማዓንቲ እግዚኣብሔር ኣብ ማዕሙቕ ሒዝዎ ኣሎ። ምስ ፈቐደሉ ጥራይ ኣብዚ ምድሪ ክግለጽ። ክግለጽ ከሎ ሽዑ ከዓ ብስልጣን ናይ ሰይጣን እዩ ዝግለጽ። ኢንፋክት ኣሕዋተይ፣ ኣብቲ እዋን እቲ የሱስ ክርስቶስ ናብ ምድሪ ገጹ ወይ ከዓ ናብ ካልኣይ ሰማይ ገጹ ክወርድ እዩ። ኣብ ኣየር ክቕበሎ፣ ንሕና ክንቅበሎ ምእንቲ ነቶም ኣብ ኣየር ዘለዉ ብምሉኦም ክፉኣት ኣጋንንቲ ቤት ጽሕፈቶምን ገለመለን ቦንቂሩ ናብዚ ምድሪ፣ ኣብ ምድሪ ሽዑ። ስለዚ ጎይታ እንታይ ኢሉ ኣሎ መስለኩም ኣብ ራእይ ዮሃንስ? እምበኣር ንምድሪ ሲ ሰይጣን ወሪድ ወይላ ኢልዎ ቁሩብ ግዜ ተሪፍዎ ከም ዘሎ ፈልጥ። ሽዑ ናይ ዓመታት ሕቶ እዩ ማለት። ስለዚ ናይ ዓመታት ሕቶ ስለ ዝኾነ ሽዑ ሰይጣን ሓፂር ግዜ ስለ ዘለዎ ኣብ ምድሪ ወሪዱ ዝገብሮ መዓትን መከራን ደቂ ሰባት ሽዑ ብክልተ ነገር ክሳቀዩ እዮም። ሕዙን ኣሕዋተይ፣ ዲያብሎስን ኣጋንንቱን ብምሉኦም ነዛ ምድሪ ከፅብቡላ እዮም። እግዚኣብሔር ከዓ መዓት ከውርደላ እዩ። ካብ ሰማይ መዓት፣ ብሰይጣን መዓት። መቸም ሎሚ ንኣሕዋትና ነፍቅሮም እንተ ደኣ ኮይንና፣ ስድራና ነፍቅሮም እንተ ደኣ ኮይንና፣ መስክርሎም። ነዛ ኩላ ምድሪ እትፍትን ዓባይ ፈተና፣ ብርቱዕ ጸበባ ከምዚ ዘሎ ሕጂ ከይመስለኩም፣ ቅድሚ ሕጂ ዘይኮነ ብሕጂ እውን ፈጺሙ ዘይከውን ብርቱዕ ጸበባ ክኸውን እዩ። ንንገሮም ሎማዓንቲ ይድሓኑ። ሞቲቬት እዚ ኩሉ ስለ ዘይንፈልጥ ኣይነመስክርን ኢና፣ ኣይነገልግልን፣ ኣይንትግህን ኢና። ንምንታይ ዘይንተግህ መስለኩም? እንታይ we don't know what's at stake ኣሕዋተይ። We don't know what's at stake። እንታይ ከም ዝኸውን ኣይፈለጥናዮ። ጽቡቅ ጌርና እንታይ ክኸውን እዩ ስለ ዘይንፈልጥ ዘለና ኣይነመስክርን ኢና፣ ኣይንሰብኽን ኢና፣ ጥፉኣት ኣይነማልድን ኢና። ምክንያቱ እንታይ ክመጽእ ኣይተረድኣናን ኣሎ። ነገር ግን ብምድሪ እቶም ኣጋንንትን ሕርቅነታትን ስልጣናትን ዝወደቐ መላእኽቲ ብምሉኦም ከጽብብሎም እዮም። ካብ ሰማይ ከዓ እግዚኣብሔር መዓት ከፍስሰሎም እዩ። ጽዋእ ከፍስሰሎም እዩ። ወዮ ክሰደሎም እዩ። ከውዮም። ብርቱዕ ደቂ ሰባት ምፍጣሮም ጸሊኦም ኣዝዮም፣ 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 ኣዝዮም ኣፎም ከፊቶም ንኣምላኽ ክጻረፉ እዮም። ኣብዚ እዋን እዚ ዝድሕኑ ሰባት ኣህዛብ ኩሎም እቶም ክድሕኑ ከለዉ ምስ ደሓኑ እቲ ማሕተም ከዓ እምቢ ምስ በሉ ብሰይፊ እዮም ክሓልፉ ኣሕዋተይ፣ ብሰይፊ እዮም ክሓልፉ። ስለዚ ምዚ ሕጂ በጃኻትኩም እባ ጥበብ ገለ ክበሃል ከሎ ኣይትደናገሩ። ኣነን ንስኻትኩምን ዲያብሎስ ክነግረና እዩ። 666 እዩ እቲ ቁፅሪ ኢሉ ኣብዚ ምድሪ እውን ንባዕሉ እውን እቲ ምምሕዳር ባዕሉ ኮምፕሊትሊ ክቕየር። ምክንያቱ ናይ ወዲ ዓመፃ እዩ ክግለፅ። ዕቡይ እዩ ዲያብሎስ ፈልጡ፣ ዕቡይ እዩ። ንርእሱ ኣምላኽ ዝገብርካ እዩ። ዓለም ኩላ ከዓ ከሰምሉኻ እያ፣ ፍግም ኢላ ክሰግደሉ እያ። እስራኤላውያን እኮ ጎይታ ከምዚ ኢልዎም፣ ኣነ ብስም ኣቦይ መፅአኩም ኣይተቐበልኩምን፣ ካልእ ብስም ርእሱ ብስም ክትቅበልዎ ኢኹም። ብስም ርእሱ ዝመፅእ ወዲ ዓመፃ እዩ ኣሕዋት እዩ ንሱ። ንሱ ክግለፅ ከሎ ንሕና ስለ ዘለና ንሱ ይተገልፀን፣ ንሕና ንሱን ኣይንራኸብን ኢና። ስለዚ እምበኣር ህይወትኩም ነቲ ቃልን ንስሙ ንሓልዎ። ንሱ ክግለፅ ከሎ ማሕተም ክገብር ከሎ ገለመለ የለና ንሕና ሽዑ። ክብሪ ንኣምላኽ ይኹን። ስለዚ ድማ እዩ መፅሓፍ ቅዱስና እንታይ ኢልዎም ነዚኣቶም? ቀልጢፈ እመፅእ ኣለኹ፣ ሓደ እኳ ከይዘርፈካስ ነቲ ዘለካ ኣፅኒዕካ ሓዞ። እዛ ማሕበር እዚኣ እንታይ ዘለዋ ተልና? ንቃሉ ትእመኖ፣ ንስሙ ትእመኖ። ንቃሉ ትሕልዎ፣ ንስሙ ከዓ ትእመኖ። ጎይታ ከዓ ክፉት ደገ ሂብዋ ኣሎ። ነዚ ክፉት ደገ ከዓ ተጠቐሙ። ዘለካ ኣፅኒዕካ ሓዞ። መመሊስካ ወስኽ። መመሊስካ ናብ ጎይታ ገጽካ ቅረብ። ርእስኻ ሓሉ፣ ካብ ክፉእ ርሓቕ። ሓደ እኳ ኣኽሊልካ ከይዘርፈካስ ነቲ ዘለካ ኪፕ ኣፕ ብሎም ኣሎ። ጀሚርካዮ ዘለካ ዕዮ ኪፕ ኣፕ፣ ኪፕ ኣፕ፣ ቀጽል፣ ኣጆኻ፣ በርትዕ ይብለና ኣሎ፣ ይብሎም ኣሎ። ዘለካ ክፉት ደገ ወንጌል ተጠቐመሉ። ናይ መንፈስ ድኽነት ቀጽሎ። ርድኣኒ እግዚኣብሔር፣ ሓግዘኒ፣ ደግፈኒ። ኣንታ እግዚኣብሔር ደግፈኒ፣ ኣንታ እግዚኣብሔር ደግፈኒ፣ ኣንታ እግዚኣብሔር ሓግዘኒ፣ ኣንታ እግዚኣብሔር ርድኣኒ። ቀጽል፣ ክረድኣካ ይብለካ ኣሎ እግዚኣብሔር፣ ክረድኣካ ይብለና ኣሎ ኣሕዋተይ። ንስመይ ምእማን ከዓ ቀጽሎ። ነቲ ዝስዕር ኣብታ መቕደስ ኣምላኸይን ዓንዲ ክገብሮ፣ ካብኣ ከቶ ኣይክወፅእን እዩ። ዝገርመኩም ንሰብ ፊላደልፊያ እውን ጎይታ በቲ ኩነታቶም እዩ ዝዛረቦም ዘሎ። ፊላደልፊያ ካብተን ብፍላይ ኣብ መጀመርያ ዝሓለፈ 2000 ዓመት ማለት እዩ፣ ኣብ 17 AD ድሕሪኡ ብዙሕ ግዜ ብምድሪ ምንቅጥቃጥ ትሽገር ዝነበረት ከተማ እያ። ምድሪ ይንቅጥቀጥ፣ ገዛውታ ይፈርስ። ሕጂ ገዛውቲ ምስ ፈረሰ ጸኒዑ ጠጠው ዝብል ነበረ እታ ዓንዲ ጥራይ እዩ። ምድሪ ምንቅጥቃጥ ይኸውን እሞ ኣብ ኩሉ ገዛውቲ ኣዳራሻት ክፈርስ ከሎ ጸኒዑ ዝጸንሓካ፣ ጠጠው ኢሉ ዝጸንሓካ እታ ዓንዲ ጥራይ ነይሩ። ሕጂ ኩሉ ሰብ ዝፈልጦ ነይሩ። ሕጂ ጎይታ እቲ ኩነታቶም ስለ ዝፈልጥዎ ኣብዚ ኩሉ ማዕበል ደው ዝብል ዓንዲ ክገብረካ ይኽእል ከሎ፣ እዚ ኩሉ ማዕበል ሕጂ እውን ኮሮና ዓለም በጽቢጽዋ ከሎ፣ እዚ ቃል እዚ ትማሊ ሎሚ ንዘለኣለም ንሱ እዩ ኣሕዋተይ። ዓለም በጽቢጽዋ ከሎ፣ ዓለም እናፈረሰት ከላ፣ ብማዕበል ብንቁርቁር እናበለት ከላ፣ ከመይ ትኸውን ንሕና ጽባሕ ኣይንፈልጣ ኢና። ግን they are telling us we will never be the same። ሙሉእ መዓልቲ ነግሩና ዘለዉ እንታይ እዮም ትልኩም? ዓለም ክትልወጥ እያ፣ ዓለም ፈጺማ ካልእ ክትከውን እያ ኢሎም ነግሩና ኣለዉ። It will never be the same ክብሉና ውዕሉ ኣለዉ። ዓለም ክትልወጥ እያ፣ ዓለም በቃ ገለ ክትከውን እያ ይብሉና ውዕሉ ኣለዉ። እዛ ሓቂ እዩ ክገርመኩም። ነገር ግን እቶም ንቃሉን ንስሙን ዝሕሉ ግን ገርመኩም፣ ዓንዲ ኩሉ ክፈርስ ከሎ you will still stand። ኣብ ውሽጢ ማዕበል፣ ኣብ ውሽጢ ብርቱዕ መከራን ጸበባ፣ ሕጂ እውን እናሓልፎ ዘለና ሊሚትድ ዝኾነ ናይ ዲያብሎስ ጸበባን መከራን፣ ናይ ኮሮና መንፈስ፣ ናይ ብዙሕ ናይ ኢኮኖሚን ናይ ገለን ክመጽእ ከሎ we will still stand by his grace። ብጸግኡ ደው ክንብል ኢና። We will stand firm. We will stand firm። ይኹን እምበር እግዚኣብሔር ወዲ ኣምላኽ የሱስ ክርስቶስ ንስሙን ንቃሉን ንዝሕልዉ ሽዑ እውን ዓንዲ ገይሩ ደው ከብሎም እዩ። They will stand. They will stand። ኩሉ ሓሸምሸምሸም ክብል ከሎ you will still stand. You will still stand። ደው ክትብሊ ኢኺ፣ ደው ክትብል ኢኻ። ዓለም ብምሉኣ ማዕበላት በርቲዕዋ ክትናወጽ ከላ፣ ነገራት ኩሉ ክፈራረስ ከሎ፣ ጎይታ ከምዚ ይብለካ ኣሎ፣ ንቃለይ ስለ ዝሓለኻዮ፣ ንስመይ ከኣ ስለ ዝተኣመንካዮ፣ you will stand፣ ደው ክትብል ኢኻ። ኣይክትነቓነቕን ኢኻ። ከባቢኻ ፍርስራስ ክመልእ ይኽእል እዩ። ኣብ ከባቢኻ ሓጥኣን ዝረኽብዎ መስጣ ብዒንትኻ ጥራይ ክትርኢ ኢኻ። ንስኻ ግና ኣይክትኮኖን ኢኻ ብለካ ኣሎ እግዚኣብሔር። ምኽንያቱ ንስመይ ስለ ዝተኣመንካዮ፣ ንቃለይ ከኣ ስለ ዝሓለኻዮ፣ ማንም ክዓጾ ዘይክእል ክፉት ደገ ሂበካ ኣለኹ። ብኣምላኽ ንንበር ኣሕዋተይ። መንበሪና ኣምላኽ ጥንቲ መንበሪና። ኣብ ክርስቶስ ንጠምት እምበኣር ኣሕዋተይ። ንክርስቶስ ነቲ ኣልፋን ኦሜጋን፣ ነቲ መጀመርታን መወዳእታን ዝጥምት ሰብ ብፁዕ እዩ። ተስፉ ኣብ እግዚኣብሔር ዝገብር ሰብ ብፁዕ እዩ። እቲ ኣምላኽ ዝሓይሉ ሰብ ብፁዕ እዩ። እቲ ብመንፈስ ድኻ ብፁዕ እዩ። እቲ ረድኤት ኣምላኽ ዝደሊ ሰብ ብፁዕ እዩ ኣሕዋተይ። እምበኣር እዚ ቃል እዚ እንታይ ይብለና ዘሎ? እቲ ዝስዕር ብግሊ ኢለኩም ኣለኹ። ሰሚዑ ዝስዕር፣ ኣኽሊሉ ከይዝረፍ ከኣ ኣጽኒዑ ዝሓዘ ሰብ ዓንዲ ክገብሮ እየ ኢሉ። ዓንዲ። ካባኻ ከቶ ስም ኣምላኸይን ስም እታ ከተማ ኣምላኸይን ናይታ ካብ ኣምላኽ ካብ ሰማይ ትወርድ ሓዳስ የሩሳሌምን ሓድሽ ስመይን ክጽሕፈሉ እየ ኢሉ። ሓደ ካብቲ ባህሪ ዝነበረ ናይ ሰብ ፊላደልፊያ እንታይ እንተ ኢልና፣ ምንቅጥቃጥ መሬት ይኸውን እሞ ሓዲጎሞ ገዛውቶም ይወፁ፣ ደሓር ከኣ ይምለሱ። ምንቅጥቃጥ መሬት ይኸውን እሞ ገዝኦም ሓዲጎሞ ይወፁ፣ ደሓር ከኣ ይምለሱ። ሕጂ ሰብ ፊላደልፊያ ከም ከተማ እንታይ ነይርዋ መስለኩም? ብዙሕ ምንቅጥቃጥ ምድሪ ስለ ዝነበራ ክፈርስ ከሎ ሓደ ዓንድታት ጥራይ ኢኻ ትሪኦ፣ ካልኣይ ከኣ እቲ ህዝቢ ይወፅእ፣ ከምዚ ሎም ትርእይዎ ምንቅጥቃጥ ክኸውን ከሎ ይወፁ እሞ ደሓር ይምለስ። ጎይታ ግን እንታይ ይብል ኣሎ መስለኩም? ምንቅጥቃጥ ምድሪ እውን ክኸውን ከሎ ካብታ ከተማ ኣይክወፅእን እዩ፣ ካብኣ ከዓ ከቶ ኣይክወፅእን እዩ። ስም ኣምላኸይን ስም እታ ከተማ ኣምላኸይን ናይታ ካብ ኣምላኽ ካብ ሰማይ ትወርድ ሓዳስ የሩሳሌምን ነቲ ሓድሽ ስመይን ክጽሕፈሉ እየ። ኣሕዋተይ፣ ከም ዝበልኩም ዓንተ ዓለም እናተገላበጠት ከላ you will still stand፣ ደው ክትብል ኢኻ። ከምኡ ጥራይ እውን ኣይኮነን፣ ገርመኩም፣ ኣይክትናወፅን ኢኻ፣ ኣይክትሃድም። ቃል ኣምላኽ፣ ንቃል ኣምላኽ ንሓልዎ እምበኣር፣ ንቃሉ ንሓልዎ፣ ንስሙ ኸዓ ንተኣመኖ። ንቃሉ ንሓልዎ፣ ንስሙ ኸዓ ንተኣመኖ፣ ንጸባበዮ። ሎሚ ለይቲ ከም ዝመጽእ ኮይና ንንበር ኣሕዋተይ። ከም ኣጋይሽን መጻእተኛታትን። እቲ ፈተና ንመን እዩ ዝመጽእ መስለኩም? ንምድራውያን። ሎሚ ክርስትያናት ከም ምድራውያን ንነብር ተደኣ ኣለና ኮይንና፣ ኣብዚ ምድሪ ርስትና ከም ዝኾነ፣ ምድሪ ዘሎ ነገራት ሒዝና፣ ምድራዊ ነገር ኣብ ምድሪ ዝገበርናዮ ኣቕሓ፣ ገንዘብ፣ ኣይፈልጥን፣ ንብረት፣ ገለመለ ሒዝና ናብ ምድራውያን ተቐቢልና፣ ተቐይርና እንተ ኣለና ኮይንና፣ እታ ንኹሉ ሰብ እትፍትን ፈተና ምስ መጸት፣ ምስቶም ምድራውያን ምስኦም ክንሓልፋ ኢና። እቶም መንፈሳውያን ግና ኣብ ሰማይ ተስፋ ኣለዎም፣ ኣብ ሰማያት ሃገር ኣላቶም፣ ኣብኣ ኸዓ ሓደ ጎይታ ኣለዎም። ስለዚ ኣብዚ ምድሪ ምድራውያን ኣጋይሽን መጻእተኛታትን እዮም። ከም ኣጋይሽ እዮም ዝነብሩ። ጽባሕ ክኸዱ ምዃኖም ስለ ዝፈልጡ ከም ጽባሕ ዝገሹ ሰባት ኮይኖም እዮም ዝነብሩ። ይጥንቀቑ፣ ይጥንቀቑ። ከም ጽባሕ ዝገሹ ኮይኖም። ጽባሕ ዝገይሽ ሰብ ይጥንቀቕ እዩ። ኣዝዩ እዩ ዝጥንቀቕ። ምኽንያቱ እንታይ፣ ክትመውት ኢኻ ዝተባህለ ሰብ ምናልባት ኣብዛ ዓዲ ክትመውት ኢኻ ተባሂሎም ክንገሩ ከለዉ የፋነውዎም። ብፍላይ ብካንሰር ገለ ክሞቱ ከለዉ፣ ኣብ ገለገለ ዝፈልጦም ይፋነውዎም፣ ቻው ይብልዎም፣ ከም ስርዓት ይብጽሑ፣ ገሊኣቶም ሽዑ በጺሖም ይምርዓዉ፣ ብዙሕ ነገር ይገብሩ። ብፍላይ ግን ክሞቱ ምዃኖም ስለ ዝፈልጡ በቃ ዝተባህልዎ እዮም ዝገብሩ። ጎይታ ተቐበል ትብሎም ሕራይ፣ ምኽንያቱ ተወዲኡ ግዜ፣ ተወዲኡ ግዜ ተነጊርዎም ኣሎ ዝኸድሉ። ሕጂ ኣሕዋተይ ክርስትያን ግና ዕለት ዕለት ንሞት ኣይንፈርህን ኢና። ኢንፋክት ክርስትያን ንዓና ሞት ረብሓና እዩ። ክርስቶስ እንታይ ይመስለኩም? ንዓይ ጳውሎስ እንታይ ኢሉ? ንዓይ ህይወተይ ክርስቶስ እዩ፣ ምሟተይ ድማ ረብሓ እዩ። ናይ ብሓቂ ክርስትያን ሞት ክበሃል ከሎ ይጸባበዮ እምበር ተስፋና እኮ እሱ እዩ። እቲ ውርሻና እኮ ኪኖ እዚ እኳ እዩ ዘሎ ኣሕዋተይ፣ ኪኖ እዚ ምድሪ እኳ እዩ ዘሎ። ንሕና ሰማያውያን ኢና። ምድራዊ ነገር ሸኺሉ ሒዙና ከይህሉ ንጠንቀቕ። ንሕና ርስትና ሃገርናን ኣብ ሰማያት እያ። ኣብኣ ኸዓ ሓደ ጎይታ ኣለና ኣሕዋተይ። ስለዚ ኣብዚ ምድሪ ከም ምድራውያን ኣይንንበር፣ ብስስዐ፣ ግሪዲነስ፣ ብምጥልላቕ፣ ፍቕሪ ብምስኣን ኣይንንበር። እዚ ምድራዊ ሓላፊ፣ ሓላፊ ስለ ዝኾነ ንሎሚ ንንበር። ስለዚ ድማ ጎይታ ናይ ዕለት እንጌራና ሎሚ ሃበና ኢሉ። ናይ ዕለት እንጌራና ሎሚ ሃበና። ካልእ ወላ ሓንቲ ይብለን፣ ናይ ዕለት እንጌራና ሎሚ ሃበና። ናይ ዓመት እንጌራና ይብለን፣ ናይ 10 ዓመት እንጌራና ሎሚ ሃበና። ንዝመጽእ ዘሎ 50 ዓመት ዝኸውን እንጌራና። ክንደይ ሰብ ኣሎ ብጽባሕ ተጨኒቑ ነፍሱ ከይደቀሰ ዝሓድር። ጽባሕሲ ንመዓልቲ ክፍኣታ ይኣኽላ ኣሕዋተይ። ብጽባሕ ተጨኒቕና ጽባሕ እንታይ ከተምጽእ እያ ኢልና ከይደቀስና ንሓድረሉ ምኽንያት ሎሚ እግዚኣብሔር ካብኡ ተናገፉ ይብለኩም ኣሎ ኣሕዋተይ። ብስም የሱስ ካብ ናይ ጽባሕ ምጭናቕ መንፈስ ተናገፉ ኣሕዋተይ። ጽባሕ ንርእሳ ትጨነቕ፣ ንመዓልቲ ክፍኣታ ይኣኽላ። ጽባሕ ናይ ጎይታ እያ። ኣብ እግዚኣብሔር ንወከል፣ እግዚኣብሔር ከናግፈና እዩ። ንሕና ብክርስቶስ ንኽእላ ኢና። ንሕና ኣጋይሽን መጻእተኛታትን ኢና። ስለዚ እግዚኣብሔር ዘድልየና ይፈልጦ እዩ። ምብላዕ ከም ዘድልየና፣ ክዳን ከም፣ ኣቱም ዓያሹ ይብለና ጎይታ። ሰሎሙን እኳ፣ ዕምባባ መሮር መን ከዲንዎ? ኣምላኽ። ሰሎሙን እኳ ምስዚ ኩሉ ሃብቱ ከም ሓደ ካባታቶም ከም ዘይተኸድነ ብሓቂ እብለኩም ኣለኹ። ንስኻትኩም ግዳ ክንደይ ካብ ዕምባባ ዘይትበልጹ። ነዚ ሎማዓንቲ ዘሎ ጽባሕ ከኣ ዝረግፍ ናብ ሓዊ ዝኸይድ ክንድኡ ካብ ከደኖሲ ንዓኻትኩም ደኣ ከመይ ኣብዚሑ ዘይከድነኩም? ንኣዕዋፍ መሮር ተመልከቱ። ኣይዘርኣ ኣይዓጽዳ፣ ማእከን ኣይእክባ፣ ናይ ሰማይ ኣቦኹም ደኣ ይቕልበን። ንስኻትኩም ደኣ ክንደይ ካብኣተን ዘይትበልጹ? ከመይ ከ ንጽባሕ ትጭነቑ? ሎሚ ጽባሕ ዝጨንቐኩም፣ ዝመጽእ ዓመት ዘሎ ዓመት፣ ዝመጽእ ዘሎ 5 ዓመት፣ እግዚኣብሔር ኣሎ። ኧረ ኣሕዋተይ፣ ኣምላኽ ኣሎ። ስለዚ ንሕና ከም ክርስትያናት ንሎሚ ኢና ክንነብር ዝግብኣና። ንሎሚ ኢና ክንነብር ዝግብኣና። ሎሚ ናይ ዕለት እንጌራና ሎሚ ሃበና። ሎሚ፣ ንሎሚ። ክርስትያን ናይ ሎሚ እዩ ዝነብር። ክርስትያን ሎሚ፣ ሎሚ፣ ናይ ሎሚ ዕለት ሃበና። ሎሚ ነመስግን። ስለዚ ድማ ኢና እኮ ዘይነመስግን። መጉረምረምቲ ከም ደቂ እስራኤል። ደቂ እስራኤል መጉረምረምቲ ነይሮም። መጉረምረምቲ። ሎሚ ኸዓ ኣመንቲ ከይተረዳእና ናይ መዝሙር የብልናን ኣብ ውሽጥና። ከነመስግን ኣይንኽእልን ኢና፣ ምኽንያቱ መጉረምረምቲ ኢና። ናይ ዝመጽእ ዘሎ 5 ዓመት ሃበኒ ኢና ንብሎ ንእግዚኣብሔር። ኣብ ቃሉ ዘይተጻሕፈ። ናይ ዕለት እንጌራና ከሎ ናይ ዝመጽእ ዘሎ 10 እንጌራና ሎሚ ሃበና፣ ናይ ዝመጽእ ዘሎ 50 ዓመት እንጌራና ሎሚ ሃበና። መጽሓፍ ቅዱስ ከምኡ ኣይብልን እዩ። እታ እግዚኣብሔር ዝገበራ መዓልቲ እዚኣ እያ፣ ብኣ ንተሓጎስን ባህ ይበለናን። እግዚኣብሔር ጽባሕ ዝኸውን ኣዳልዩልና ኣሎ። እንኽደኖ ክዳን ኣዳልዩልና ኣሎ፣ እንበልዖ ኣዳልዩልና ኣሎ። ኣይንጭነቕን፣ ኣይንጭነቕን። ሞት ከይመጽእ ኣይንጭነቕን። ሕጂ ሞት ከይመጽእ ኢሉ ዝፈርህ ተሎ፣ ምናልባት ኣባና ኣይፈልጥን እየ፣ ተለኹም ኮንኩም ጽቡቕ ጌርኩም ምስ ኣምላኽ ርእስኹም ኣመዓራርዩ፣ ምስ ቃሉ ኣመዓራርይዋ። ምኽንያቱ ሞት ንዓና we should look forward to it። ብትግርኛ ክብሎ ኣይከኣልኩን። We should look forward to it። ንሞትሲ ዋ፣ ምኽንያቱ ሃገርና እኮ ኣብ ሰማያት እያ። ኣብኣ ኸዓ ሓደ ጎይታ ኣለና፣ ተስፋና። እዚ ኩሉ ኣብ ምድሪ ንገብሮ ዘለና እኮ ኣብ ሰማይ እኮ እዩ ዘንጸባርቕ ዘሎ። ኣኽሊልና እኮ ኣብ ሰማያት እዩ። ዕረፍትና እኮ ኣብ ሰማያት እዩ። ኣብኡ ብኽያት የለን፣ ኣብኡ ሓዘን የለን፣ ኣብኡ ዘለኣለምነት እዩ። ገጽ ጎይታ እናረኣና። ስለዚ እምበኣር ኣሕዋተይ፣ ክርስትያን ከይመውት ኢሉ ኣይጭነቕን እዩ። ክርስትያን ንዓይ ህይወተይ ክርስቶስ እዩ፣ ምሟተይ ከኣ ረብሓ እዩ። ኣብዚ ምድሪ እዚ ንጽንሓሉ ምኽንያት ናይ እግዚኣብሔር ሓሳብ ክነፈጽም፣ ንኻልኦት ናብ ምድሓን ገጽና ክነምጽእ፣ ንዝወደቑ ክነተንስእ፣ ተሰብሩ ክንዝንን፣ ንጥፉኣት ክንመልስ እዩ እምበር፣ ኣብዚ ምድሪ እዚ ንሕና ሃገርና ኣጋይሽን መጻእተኛታትን ኢና። ከም ኣጋይሽን መጻእተኛታትን እምበኣር ንንበር። የሱስ ክምለስ ከሎ፣ የሱስ ክምለስ እዩ። ክምለስ ከሎ፣ የሱስ ክምለስ ከሎ ከልዕለና፣ ምስቶም መጀመርያ እንለዓል ክንከውን ኣሕዋተይ። የሱስ ማሕበሩ ክወስዳ ከሎ፣ ማሕበሩ ክወስዳ እዩ። ዝሪኦ ዘለና ምልክት ብምሉኡ ማሕበሩ ዝወስደላ ግዜያት ክኸውን ይኽእል እዩ። ስለዚ እምበኣር ንቃሉን ንስሙን ንተኣመኖ። ንቃሉን ንስሙን ንተኣመኖ። ንቃሉን ንስሙን ክንእመኖ ይግብኣና። ንቃሉን ንስሙን ክንእመኖ ይግብኣና። ክንጸባበዮ ይግብኣና። ብእሙንነት ምንባር ይግብኣና ኣሕዋተይ። ናይ ብሓቂ ብእሙንነት፣ ብፍርሃት ምንባር ይግብኣና። ብጽድቂ፣ ብቅድስና፣ ብፍቕሪ፣ ብለውሃት፣ ብሕያውነት ምንባር። ወንጌል ከምኡ እዩ ኣሕዋተይ። ስለዚ ድማ ንጥፉኣት ሰባት ከይንና ክንነግሮም ይግብኣና። እዚ ወንጌል እዚ ንዓና ንበይንና ሒዝናዮ ዘለና ምኽንያት ንምንታይ ይመስለኩም? ሓንሳብ ሓንሳብ ገሌና ከመይ ገይረ ከም ዝሰብኽ ከማን ኣይፈልጥን እየ ንብል ንህሉ ኢና። ከመይ ገይረ እየ እሞ ክሰብኽ? ንመን እየ ክሰብከሉ? ንሓደ ናይ ኣምላኽ ሰብሲ ሓደ ሰብኣይ ከምዚ ኢልዎ። በቃ ወንጌል ቃል ኣምላኽ ምስ ሰምዐ፣ ከምዚ ንሰምዖ ዘለና ምስ ሰብከ፣ ምስ ሰብከ፣ በቃ ናይ ብሓቂ ሙቕ ሙቕ ኢልዎ። ሙቕ ሙቕ ምስ በሎ፣ ፕሮግራም ምስ ተወድአ፣ ናብዚ ናይ ኣምላኽ ሰብ መጺኡ እንታይ ኢልዎ? ናይ ኣምላኽ ሰብ ኢልዎ። ኣቤት ኢልዎ። ወንጌል ክሰብኽ ደልየሲ ከመይ ገይረ እየ ዝሰብኽ? ንወንጌል ክሰብኽ ምእንቲ እንታይ ተገበርኩ ሕሸኒ ኢልዎ። በቃ ንወንጌል ክብጽሕ ናይ ብሓቂ ቅንኣት ዝስምዓኒ፣ ነገር ግን ከመይ ገይረ እየ ወንጌል ከብጽሖ ዝግብኣኒ ኢልዎ። ደሓር ናይ ኣምላኽ ሰብ እንታይ ኢልዎ? ስማዕ እንዶ፣ ኣበይ ኢኻ ትሰርሕ ኢልዎ። እዚ እንታይ ኢኻ ትገብር ኢልዎስ፣ ኣነ ደኣ ትሬን እየ ዝዝውር፣ ትሬን ባቡር እየ ዝዝውር ኢልዎ። እሞ ባቡር ዲኻ ትዝውር ኢልዎ። ሕጂ ባቡር ትዝውር ተኾይንካ ደኣ ባቡር ዝዝውሩ በቲ ቀደም ድማ ብሓዊ ስለ ዝኾና ዝኸዳ ነይረን ማለት በቃ ብስቲም ስለ ዝኸዳ ፈሓም ሾቭል ዝገብሩ ኣለዉ። ነቲ ፈሓምሲ ባዴላ ገይሮም ናብቲ ሓዊ ዘእትዉ ሰራሕተኛታት ኣለዉ። ናይ ጉልበት እዮም ንሳቶም ማለት እዩ። ሕጂ እቲ ምሳኻ ዘሎ ፈሓም ዘእትወልካ ኸ ኣማኒ ድዩ ኢላ ሓይትዎ። እቲ ፈሓም ናብቲ ስቲምካ ዘእቱ ኸ ኣማኒ ኢላ ሓይትዎስ፣ እዚ ሓዊ እዚ ሕጂ ቅንኣት ነይርዎ፣ ከመይ ገይረ እየ ወንጌል ዝሰብኽ ክብል ጸኒሑ ምሽ? ኣይ እንደ ኣይፈለጥኩን ኢልዎም። እምበኣር ኪድ እሞ እቲ ምሳኻ ዘሎ ሰብ ኣማኒ ምዃኑ እኳ ተዘይፈለጥካሲ፣ ከመይ ገይረ ወንጌል ክሰብኽ እየ፣ ከመይ ገይረ ከብጽሕ እየ፣ ጨኒቕኒ ክትብል ከለኻ፣ ሓወይ ሓፍተይ፣ ኣብ ጎረቤትካ፣ ኣብ ምሳኻ ዘሎ ሓውኻ ከመይ ኣሎ? ጎረቤትካ ኣማን ድዩ ኣይኣማንን ከመይ እዩ? ንዓኻትኩም እየ ዝሓተኩም ኣሕዋተይ። ጎረባብትኹም ኣመንቲ ድዮም? ከመይ ኣለኹም? ንዓና ነፍሲ ወከፍና ክንፈልጦ ይግብኣና። ስለዚ ድማ እዩ መጽሓፍ ቅዱስ እንታይ እዩ ዝብል እንተ ኢልኩም፣ መጽሓፍ ቅዱስ ቅድም የሩሳሌም፣ ደሓር ሰማርያ፣ ደሓር ናብ ብዘላ ምድሪ እዩ ዝብል። ስለ ዝኾነ ድማ እዩ መጽሓፍ ቅዱስ እንታይ ገይሩ ምስለኩም? ቃል ኣምላኽሲ ወንጌል ከብጽሑ ከለዉ ሃዋርያት ቅድም ኣብ የሩሳሌም ሰቢኹም። ዳሕራይ ከ ኣብ ምዕራፍ 8 ፊልጶስ ከኣ ኣለና። ካብታ ጽሕፍቲ ራእይዋ ሕጂ። የሩሳሌም ሰቢኾምላ፣ ብድሕሪኡ ኸ ናብ ሰማርያ ከይዱ ከኣ ክርስቶስ ሰበኸሎም። እንታይ ሰቢኹሎም ተልኩም? ክርስቶስ ሰቢኹሎም። እቲ ርእሲ ህይወት ዝኾነ ክርስቶስ ሰቢኹሎም። ክርስቶስ። ነቢያት ኣይሰበኸሎምን። ሃዋርያት በዓል ጴጥሮስ ዝበሃሉ ኣለዉ ኢሉ ኣይሰበኸሎምን። ክርስቶስ። እቲ መድሓኒ ክርስቶስ፣ እቲ ተበጃዊ ክርስቶስ፣ እቲ ኣብ መስቀል መይቱ ብደሙ ህዝብን ኣህዛብን ዝዓደገ ወዲ ኣምላኽ የሱስ ክርስቶስ ሰቢኹሎም ኣለና። ብድሕሪኡ ኸ ካብ ሰማርያ ወፂኡ ኸዓ ናብ ኣንጾኪያ ከይዱ። ናብ ኣንጾኪያ ከይዱ። ብድሕሪኡ ኸዓ ናብ ዘላ ዓለም በፂሑ፣ ናባና በፂሑ። ኣሕዋተይ፣ ወንጌል ዘይንሰብከሉ ዘለና ምኽንያት ረኣይዎ። ብምድራዊ ከማን ሕጂ ሕጂ ከማን እብለኩም ኣለኹ። ብርቱዕ ጸበባ ምስ ኮነ ሰባት ምፍጣሮም ዝጸልእሉ ዘመን ቀረባ እዩ። እቲ መዓት ብክልተ እዩ ክመጽእ ከሎ። መዓት ካብ ሕጂ ኣብ ምድሪ ዘሎ መዓት ኩሉ ካብ ሰይጣን እዩ ዝመጽእ ዘሎ። ሰይጣን እዩ መዓት ብምሉኡ፣ እግዚኣብሔር ይርእየና ኣሎ። እግዚኣብሔር ከድሕን ሰባት፣ ማሕበሩ ተበጅዩ፣ ብማሕበሩ ገይሩ፣ ብቅዱሳን ገይሩ፣ ብቃሉ ገይሩ፣ መንፈሱ ከዓ ስለ ዘሎ እናረትዐ የድሕን ኣሎ። ዲያብሎስ ከዓ ሓንሳብ ንኩላህና ይፍትነና፣ ግን ካብ ማዕሙቕ እናመፀ፣ ካብ ላዕልን ካብ ታሕትን እናመፀ ዲያብሎስ ኣብ ምድሪ ብዙሕ፣ ብዙሕ፣ ብዙሕ ማዕበል የሕልፍ ኣሎ። ናይ ሕማም መንፈስ፣ ናይ ውግእ፣ ደም ምፍሳስ እናገበረ። ኣብዚ ብርቱዕ ጸበባ ንኩሎም ደቂ ሰባት፣ ንኩሎም ምድራውያን እትፍትን ግን፣ ምድራውያን ክብሎ እየ ብናተይ ትግርኛ፣ ምድራውያን እትፍትን ግን፣ ምናልባት ብሕጂ መጽሓፍ ቅዱስ እንተ ኣፕዴት ጌርና፣ ምድራውያን፣ ኣብ ምድሪ ዝነብሩ ዘላ ንምድራውያን እትፍትን ፈተና ግና፣ ካብኣ ከውፅኦም ከሎ ጎይታ ግና፣ እቶም ምድራውያን ግና ብሰይጣንን፣ ሰይጣን ከዓ ናይ መጨረሻ ግዜኡ ከም ዝኣኸለ ፈሊጡ፣ ናብ ምድሪ ስለ ዝወድቕ እውን፣ ወዲ ኣምላኽ እውን ናብ ምድሪ ምስ ኩሎም መላእኽቱ ካብ ካልኣይ ሰማይ ጻሕ ስለ ዘብሎ፣ ቤት ጽሕፈቶምን ገለመን ኩሉ ነገሮም ገዲፎም ኣብዚ ምድሪ ስለ ዝወድቁ፣ ጸረ ክርስቶስ እውን ስለ ዝግለጽ፣ ግዜኡ እውን ከም ዝኣኸለ ስለ ዝፈለጠ፣ ብናይ መጨረሻ ስቓይን መከራን ደቂ ሰባት ከሕልፎም ክትንስእ እዩ። ደቂ ሰባት ኩሎም ናቱ ክገብሮም እሞ ኣንጻር ኣምላኽ ከዋግኦም፣ ክዋጋእ ክትንስእ እዩ፣ ከሰልፎም ክትንስእ እዩ። እግዚኣብሔር ከዓ ማለት ሽዑ ረኣይዎ፣ ካብ ሰማያት መዓት ወዮ ጽዋዕ መከራ ከፍስስ እዩ። ብዙሕ ቢልዮን ሰብ ክመውት እዩ። ብዙሕ መከራ ሰብ ክሓልፍ እዩ። ኣማን እንተኾይኑ ከዓ ብሰይፊ ክሓልፍ እዩ። ወይ ሰይፊ ወይ ከዓ ኣማኒ እንድሕር ኮይንካ ሎም መዓልቲ እምበኣር ኣማኒ ኮይንካ ካብ ንነፍሰይ ዝብላ እየ ክነግረኩም ኣሕዋተይ። ካብ ጎይታ ክመጽእ ከሎ ክሓልፈኒ ኣማኒ ኮይነ ሲ ኣማኒ ምዃንካ ዘይተርፈካ በኣምሓርኛ ድብን ዝበለ ኣማኒ ኩን። ዓሚቕ ኣማኒ ኩን። ውሽጢ ዝኣተወ፣ ኣብ ዕሙቕ ዝበለ መንፈሳዊ ተመክሮ ዝኣተወ ኣማኒ ኩን። ኣገልጋሊ ምዃንካ ዘይተርፈካ ድብን ዝበለ ኣብ ዓሚቕ ተመክሮ፣ መንፈሳዊ ተመክሮ ምስ ኣምላኽ ዝመላለስ ኣገልጋሊ ኩን። ክርስትያን ምዃንካ ዘይተርፈካ ናይ ብሓቂ ክርስትያን ኩን። ናይ ብሓቂ ንቃሉን ንስሙን ዝሕሉ ክርስትያን ኩን። ዝመጽእ ዘሎ ሰሙን ንምሃሮ፣ ኣብ ውዑይ ኣይዝሑል እንድሕር ኮይንካ ግን ካብ ኣፍ የሱስን ቡጭ ክትበሃል ትኽእል ኢኻ። ክርስትያን ምዃንካ ዘይተርፈካ ብርቱዕ ክርስትያን ኩን። ኣገልጋሊ ምዃንካ ዘይተርፈካ ብርቱዕ ኣገልጋሊ ኩን። ስለዚ እምበኣር ኣሕዋተይ፣ ናይ ዕለት እንጌራና ከም ኣጋይሽ ንንበር፣ ከም መጻእተኛታት ንንበር፣ ከም ሓለፍቲ መገዲ። ኣብዚ ምድሪ ሓለፍቲ መገዲ ኢና። ሓለፍቲ መገዲ እናሓለፍና ከለና ኢና። ሃሌሉያ። ዘይዘርኣ ዘይዓጽዳ ማእከላይ እክባ ኣዕዋፍ ናይ ሰማያት ምግበን ካብ ረኸባ ኣነ ግዳ ምስሉን መልክዑን ዘለኒ ንምንታይ ይጭነቕ ክኣምን ኣሎኒ ኣቦይ ከም ዝብኒ። እግዚኣብሔር ይሓልየለዩ እቲ ዘድልየኒ ኣብ ምዱብ ግዜኡ ክረኽቦ እየ ካብኡ። እግዚኣብሔር ይሓልየለዩ እቲ ዘድልየኒ ኣብ ምዱብ ግዜኡ ክረኽቦ እየ ካብኡ። እቲ ዝጽበዮ ዝደልዮ ካባኻ መይቱ እዩ ኣይትሕዘን ተመለስ ሕድርኻ ኢለ ምስ ለኣኩ ልኡኽ ተስፋ ቅብጸት ተደልድለ ንእምነት። እግዚኣብሔር ይሓልየለዩ እቲ ዘድልየኒ ኣብ ምዱብ ግዜኡ ክረኽቦ እየ ካብ። ኣጆና እስከ ኣሕዋተይ፣ እግዚኣብሔር ይሓልየልካ እዩ እቲ ዘድልየካ ኣብ ምዱብ ግዜኡ ክትረኽቦ ኢኻ ካብኡ። እግዚኣብሔር ይሓልየልኪ እዩ እቲ ዘድልየኪ ኣብ ምዱብ ግዜኡ ትረኽብዮ ካብኡ። እቲ ዝጽበዮ ዝደልዮ ካባኻ፣ መይቱ እዩ ኣይትሕዘን ተመለስ ሕድርኻ ኢለ ምስ ለኣኩ ልኡኽ ተስፋ ቅብጸት ተደልድል ንእምነት። እግዚኣብሔር ይሓልየለይ እዩ እቲ ዘድልየኒ ኣብ ምዱብ ግዜኡ እረኽቦ እየ ካብኡ። እግዚኣብሔር ይሓልየለይ እዩ እቲ ዘድልየኒ ኣብ ምዱብ ግዜኡ ክረኽቦ እየ ካብኡ። ዘይዘርኣ ዘይዓጽዳ ማእከል ኣይእክባ፣ ኣዕዋፍ ናይ ሰማያት ምግበን ካብ ረኸባ፣ ኣነ ግዳ ምስሉን መልክዑን ዘሎኒ፣ ንምንታይ ይጭነቕ ክኣምን ኣሎኒ ኣቦይ ከም ዝበኒ። እግዚኣብሔር ይሓልየለይ እዩ እቲ ዘፍቅረኒ ኣብ ምዱብ ግዜኡ ክረኽቦ እየ ካብኡ። ኣሕዋተይ፣ እግዚኣብሔር ይሓልየልካ እዩ። እግዚኣብሔር ይሓልየልኪ እዩ። እግዚኣብሔር የፍቅረካ እዩ። እግዚኣብሔር የፍቅረኪ እዩ። ናይ ዕለት እንጌራና ክህበና እዩ ኣሕዋተይ። ካብ ኣዕዋፍ መሮር ኣዚና ንበልጽ፣ ካብ ዕምባባ መሮር ኣዚና ንበልጽ። ብምስሊ ኣምላኽ ዝተፈጠርና ህዝቢ ኢና ኣሕዋተይ። ልዕሊ ኩሉ ኸኣ ደም የሱስ ክርስቶስ ተኸፊልና፣ እቲ ዝኸበረ ዋጋ ተኸፊልና ዳግም ዝተወለድና ህዝቢ ኢና። ስለዚ እምበኣር ኣይንፍራህ፣ ኣይንፍራህ፣ ኣይትፍርሁ፣ ኣይትፍራህ። የሱስ ክርስቶስ ትማልን ሎምን ንዘለኣለም ንሱ እዩ። ሕጂ እውን ኣብ ዘለናዮ መከራ ማዕበልን ናይ ኮሮና ዘመንን ንዓኻ፣ ንዓኽን ንዓይን ፒላርስ ገይሩ፣ ዓንዲ ገይሩ ደው ከብለና እዩ። ዓለም ሙሉእ ክናወጽ ከሎ ኣዕኑድ ኣምላኽ ጥራይ ደው ኢሉ ክረአ እዩ። እቲ ኣምላኽ ዝምስኡ ህዝቢ ጥራይ ደው ኢሉ ክረአ እዩ። ዓለም ሙሉእ ክሃድም ከሎ እቲ ኣምላኽ ዝምስኡ ህዝቢ ክቐውም እዩ ኣሕዋተይ። ኣምላኽ ዝምስኡ ህዝቢ ግን ኣይክናወጽን እዩ። ኣምላኽ ኣብ ማእከል ኣሎ እሞ ኣይክትናወጽን እዩ። ኣምላኽ ክወግሕ ከሎ ክረድኣ እዩ። እግዚኣብሔር ክረድኣና እዩ ኣሕዋተይ። እግዚኣብሔር ክረድኣና እዩ። እግዚኣብሔር ክረድኣና እዩ። ረዳኢ እግዚኣብሔር። ሕጂ እስከ ናይ ብሓቂ ሓንሳብ ክጽሊ እስከ ገለ እንተ ጸሎት ኣድልይኩም ኮይኑ። ንዝሓልፍ ዘሎ ብማይ ብሓዊ ጸቢብዎ ዝበኪ ዘእዊ፣ ጸቢብዎ ዝሰኣነ መእተዊ መውፅኢ፣ የሱስ በይንኻ ትኾኖ መርሃዊ። ንዝሓልፍ ዘሎ ብማይ ብሓዊ ጨኒቕዎ ዝበኪ ዘእዊ፣ ጸቢብዎ ዝሰኣነ መእተዊ መውፅኢ፣ የሱስ በይንኻ ትኾኖ መርሃዊ። ኣንታ ትርኢ፣ ኣንታ ትሰምዕ፣ ኣንታ ትዛረብ፣ ኣንታ ትድስስ፣ ካብ ኣማልኽቲ መን እዩ ዝመስለካ? ወላ ሓደ የልቦን ዝወዳደረካ ወይ ዝመስለካ ዝመሳሰለካ፣ ወላ ሓደ የልቦን ኢየሱስ በይንኻ ኢኻ። እስከ ጨኒቕኩም ዘሎ ኮይኑ ሎማዓንቲ ኣሕዋተይ ሓቢርና ክንጽሊ ኢና። ንእሽተይ እስከ ዝጸበቦ ሰብ ተደኣ ኣሎ ኮይኑ፣ ምናልባት ኣብ ክንዲ ኣሕዋትና፣ ኣብ ክንዲ ኣሓትና ኣብ ፈቐዱ ዘለዉ ክንጽሊ ይግብኣና ስለ ዝኾነ ክንጽልየሎም ኢና። እስከ ዝጨነቖም ኣብ ሕማም ዘለዉ ብዙሓት ኣሕዋት ኣለዉና፣ ብብዙሕ መከራ ዝሓልፉ ስድራታት ኣለዉና እሞ ክንጽልየሎም ኢና። እስከ ኣብ ክንድኦም እስከ ኣብቲ ነቓዕ ደው ክንብል ኢና። ኣብቲ ነቓዕ እስከ ደው ክንብል ኢና። ብኢየሱስ ክርስቶስ ስም እግዚኣብሔር ንዝቕንዘዉ፣ ኣብ ቃንዛ ዘለዉ፣ ኣብ ሕማም ዘለዉ እግዚኣብሔር ጨኒቕዎም፣ ምትንፋስ እምቢ ኢልዎም፣ ዝረድኦም ዝሰኣኑ፣ ኣብ ሆስፒታላት ደቂሶም ዝረድኦም ስኢኖም ዘእውዩ ዘለዉ እግዚኣብሔር ንጽውዖም ኣለዉ። ነቶም ንጽውዑኻ ሎሚ ብኢየሱስ ክርስቶስ ስም ርድኣዮም። ሓካይም ክረድእዎም ስለ ዘይከኣሉ እግዚኣብሔር፣ ከምቲ ንሰምዖ እውን እግዚኣብሔር ደቂ ሰባት ስለ ዝኾኑ ርእሶም ፈሪሆም ክሕግዝዎም ዘይከኣሉ ብምልኦም ነገር ግን እግዚኣብሔር ርዳእ ዝብልኻ ዘሎ ዘእውዩ ዘለዉ ኩሎም ንጽልየሎም ኣለና ብኢየሱስ ክርስቶስ ናዝሬታዊ ስም። በቲ ፈዋሲ ኩሉ ዝኽእል ናዝሬታዊ ኢየሱስ ክርስቶስ ስም ንጽልየሎም ኣለና። ኣንታ ትርኢ፣ ኣንታ ትሰምዕ፣ ኣንታ ትዛረብ፣ ኣንታ ትድስስ፣ ካብ ኣማልኽቲ መን እዩ ዝመስለካ? ወላ ሓደ የልቦን ዝወዳደረካ ወይ ዝመስለካ፣ ዝወዳደረካ ወላ ሓደ የልቦን ኢየሱስ በይንኻ ኢኻ። ኣሜን፣ ኣሜን፣ ኣሜን። ኣሕዋተይ፣ ኣሓተይ፣ ኣሕዋት፣ ኣቦታት፣ ኣዴታት ኩልኻትኩም ብፌስቡክ ወይ ብዩቲዩብ ዘለኹም ኩልኻትኩም እግዚኣብሔር ብርኽ የብልኩም። ሎማዓንቲ ዝሰማዕናዮ ቃል ክንግበዘሉ ዘይኮነ ክንነብሮ። ሓንቲ ቃል ከዘክርኩም እሞ ጸልየ ባሪኸኩም ክውድእ እየ። ንግብርኻ እፈልጦ እየ ኢሉ ጎይታ። ጎይታ ግብርና ይፈልጦ እዩ ኣሕዋተይ። ኣምላኽ ኣይርእየንን እዩ ዘሎ ኣይንበል። ኣምላኽ ኣይርእየንን እዩ ዘሎ ኣይንበል። ኣምላኽ ይርእየካ ኣሎ። ኣምላኽ ይርእየካ ኣሎ። ኣብቲ ኣብ በይንኻ ዘለኻ ዝመስለካ እግዚኣብሔር ይርእየካ ኣሎ። ተሸጊርካ ከለኻ እውን እግዚኣብሔር ይርእየካ ኣሎ። ርሂካ ከሎ እውን እግዚኣብሔር ይርእየካ ኣሎ። ክትዕምፅ ከለኻ እውን እግዚኣብሔር ይርእየካ ኣሎ። ቀላል ዝኾነ ናብራ ክትነብር ከለኻ እውን እግዚኣብሔር ይርእየካ ኣሎ። ስለዚ ድማ እዩ ንግብርኻ እፈልጦ እየ። እስከ ግብርና እግዚኣብሔር ይፈልጦ ስለ ዝኾነ ሎሚ ንቃሉን ንስሙን እናሓልዎ። ተስፋ ግን ኣለና። ተስፋ ኣለና። ተስፋ ዘይብሎም ህዝቢ ኣይኮንናን። ክምለስ እየ ኢሉ ዝኸደ ጎይታ ኣሎ። ክምለስ ካይ ብርግጽ ክምለስ እዩ። ክመጽእ እየ ኢሉ መጺኡ። እንሆ ድንግል ክትጠንስ ወዲ እውን ክትወልድ እያ፣ ስሙ ኸዓ ኣማኑኤል ክትሰምዮ። ኣማኑኤል ክመጽእ እዩ ተባሂሉ ኣማኑኤል መጺኡ። ኣማኑኤል ኣብ ቤትልሔም ክውለድ እዩ ተባሂሉ ኣብ ቤትልሔም ተወሊዱ። ንሱ ከም ዝተጻሕፈሉ ሓሊፉ ኣሕዋት። ከምቲ ጽሑፍ ብሰሪ ገበንና ቆሰለ፣ ብሰሪ ኣበሳና ተኸትከተ፣ ምእንቲ ንሕና ሰላም ክንረክብ መቕጻዕቲ ኩሉ ናብኡ ወረደ። ከም በጊዕ ከም ገንሸል ካብ ኣፉ ገለ እኳ ኣየውፀን ከም ተባህለ ከምቲ ቃሉ ከምቲ ጽሑፍ ሓሊፉ። ንሱ እቲ ጎይታኸ ክምለስ እየ ኢሉ ኣሎ። ክወስደኩም ክመጽእ እየ ኢሉ ኣሎ። ኣለኹ ምሳኹም፣ እንሆ ክሳብ መወዳእታ ዓለም ከኣ ኣነ ምሳኻትኩም እየ ኢሉ። መጽሓፍ ቅዱስ ሃዋርያት ክገብሩ ከለዉ ጎይታ ከኣ ምሳታቶም ነበረ። ነቲ ቃል ድማ ብዝስዕብ ተኣምራት የጽንዖ ነበረ። መን? ጎይታ። እንሆ ኣነ ድማ ክሳብ መወዳእታ ዓለም ምሳኻትኩም እየ ዝበለ ጎይታ ሕጂ እውን ጎይታ ህያው እዩ። ጎይታ ምስ ህዝቢ እዩ። ጎይታ ምስቶም ናቱ እዩ። ጎይታ ነቶም ናቱ ይፈልጦም እዩ። ጎይታ ምሳኻ እዩ። ጎይታ ምሳኺ እዩ። ወዲ ኣምላኽ ምሳኻ እዩ። እቲ ኩሉ ዝኽእል ምሳኻ እዩ። እቲ ሓያል ምሳኻ እዩ፣ ምሳና እዩ። ስለዚ ኣይንናወፅን። ክወግሕ ከሎ ኣምላኽ ክረድኣ እዩ። ኣምላኽ ኣብ ማእከላ እዩ እሞ ኣይክትናወፅን እያ። ኣምላኽ ምሳኻ እዩ፣ ኣይትናወፅ። ብኣምላኽ እመን፣ ብወዱ ብየሱስ ክርስቶስ ከኣ እመን። ተስፋ ኣሎካ። ሰማያዊ ኢኻ ንስኻ። ኣብዛ ዓለም እዚኣ ጋሻን መጻእተኛን ኢኻ። ኣነ ጋሻን መጻእተኛን እየ በል። ከም ጋሻን መጻእተኛን ንበር። ከም ኣብርሃምን ይስሐቅን ያዕቆብን ከም ጋሻን መጻእተኛን እዛ ዓለም እዚኣ ክትነብርዋ ብቕዕቲ ከም ዘይኮነት፣ ብቕዕቲ ኣይኮነትን ንዓኻ። እዛ ዓለም እዚኣ ብቕዕቲ ኣይኮነትን። ኣይተደናግርካ። እዚ ግዜያዊ ነገር ኣየደናግርካ። እዚ ግዜያዊ ነገር ሓላፊ እዩ። ዘይሓልፍ ዘለዓለማዊ ዘይቅምስል ኣኽሊል ኣዳልየልካ ኣሎ ወዲ ኣምላኽ የሱስ ክርስቶስ። ናብኡ ጠምት። ንዕኡ ተጸባበዮ። እናተጸባበኻ፣ ርእስኻ እናጸባበኻ፣ ነቲ ቃል እንተ ደኣ ኣንቢብካያ ንበራ፣ ተሰሚዕካያ ንበራ። ሰጉመላ ብእምነት። ተጸባበዮ። ሎሚ ለይቲ ጭራሕ መራሕ ክኸውን ይኽእል እዩ። ሎሚ ለይቲ ሃንደበት ክርስቶስ ማሕበሩ ክወስዳ ይኽእል እዩ። ኩሉ ሻዕ ከምኡ እንዳበልካ ንበር፣ ተዳሊኻ ንበር። ንሱ ድማ ምሳኻ እዩ። እንተ መጸካ፣ ተመጸት ንሱ ጽቡቕ፣ እንተ ኸድካ ንስኻ ኸኣ ድልው። ኩሉ ሻዕ በዓል ኣኽሊል ኢኻ፣ በዓል ተስፋ ኢኻ። ክብሪ ንኣምላኽ ይኹን። ንዓኻትኩም እውን ክእውጀልኩም ኣሕዋተይ፣ ንቓለይ ሓሊኻዮ ንስመይ ከዓ ተኣሚንካዮ ስለ ዝበለ ስሙ የሱስ ጎይታ እዩ። የሱስ ጎይታ እዩ ኢለ ክእመን እውን የሱስ ጎይታ እዩ። የሱስ ጎይታ እዩ ማለት የሱስ እግዚኣብሔር እዩ። የሱስ ፍጹም ኣምላኽ እዩ። የሱስ ኣልፋን ኦሜጋን እዩ። የሱስ መጀመርታን መወዳእታን እዩ። የሱስ መክፈቻ ወይ ከዓ መፍትሕ ሲኦል ዘለዎ፣ መርሖ ሞትን ሲኦልን ዘለዎ ወዲ ኣምላኽ እዩ። የሱስ ክርስቶስ ኣብ ሰማይ ጎይታ፣ ኣብ ምድሪ ጎይታ፣ ኣብ ማዕሙቕ ጎይታ፣ ኣብ ትሕቲ ባሕሪ ጎይታ፣ ኣብ ልዕሊ ኩሉ ስልጣናት ሕልቅነታትን ብምልኦም ጎይታ እዩ የሱስ። የሱስ ጎይታ እዩ። እእውጅ ኣለኹ፣ የሱስ ጎይታ እዩ። ንስኻትኩም ድማ ኣውጅዎ፣ የሱስ ጎይታ እዩ። ኣብ ቤትኩም ጎይታ፣ ኣብ ልዕሊ ሕማም ጎይታ፣ ኣብ ስድራኹም ጎይታ፣ ኣብ ደቅኹም ጎይታ፣ ኣብ ቤተ ክርስቲያን ጎይታ፣ ኣብ ህዝቢ ኣምላኽ ጎይታ፣ ኣብ ልዕሊ ኮሮና ጎይታ ኢየሱስ፣ ኣብ ልዕሊ ሕማማት ኩሉ ጎይታ እዩ። ኣብ ልዕሊ ኩሉ ጭንቀታትን መከራን ጎይታ እዩ። ኢየሱስ ጎይታ እዩ። ክንምካሕ ንኽእል ኢና። ክንምካሕ ብጎይታ ንኽእል ኢና ኣሕዋተይ። ኢየሱስ የመክሕ እዩ። ኢየሱስ የመክሕ እዩ። ብርግጽ የመክሕ እዩ። ኢየሱስ ብርግጽ የመክሕ እዩ ኣሕዋተይ። ክንምክሓሉ ንኽእል ኢና። ኢየሱስ የመክሕ እዩ። ስለዚ ጎይታ እዩ። እግዚኣብሔር ብርኽ የብልኩም። ዝመጽእ ዘሎ ቀዳም ሰዓት 4 መንፈሳዊ ውግእ ክንመሃር ኢና። ሰንበት ከዓ ሰዓት 3 ትምህርቲን ኣምልኾን ኣሎ። ክብሪ ንኣምላኽ ይኹን። ክሳብ ሽዑ እግዚኣብሔር ይመስገን። በብዘለኹሞ ንቕሑ፣ ትግሁ፣ ንቃሉ ንሓልዎ፣ ንስሙ ከዓ ንተኣመኖ። ክጽሊ እምበኣር፣ ጎይታ ስለ ኣሕዋተይ ኣሓተይ ተመስገን። ስለ ዝሃብካና ቃል ተመስገን። ስለ ህላውነትካ ተመስገን። ስለ ዝጸናናዕካና ተመስገን። ስለ ዝሓለኻልና ተመስገን። መንፈስካ ስለ ዝስስካ ተመስገን። እግዚኣብሔር ይባርኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላሙ ይሃብ። ብስም የሱስ ተባረኹ፣ ተባረኹ። እግዚኣብሔር ስሙ ይባረኽ። ብሩኽ ምሸት። ደሓን ቀንዩ። ንኩሎም ኣሕዋትኩም ኣካፍልዎም። እግዚኣብሔር ብርኽ የብልኩም። ዘሊኹም ሼር ግበርዎም። ባዕልኻትኩም ብቃል እውን ሼር ግበርዎም። ብቃል ንሕና ኣይምልከተናን፣ ይምልከተና ነገር ንሕና እንታይ ዓይነት ህዝቢ ምዃንና ንገርዎም። ዝተምሃርኩሞ ንኻልኦት ኣካፍልዎ፣ ኣካፍልዎ፣ ሼር ግበርዎ። እዚ ትምህርቲ እዚ ሼር ክትገብርዎ ትኽእሉ ኣብ ፌስቡክ ዘሎ፣ ነገር ግን ብቃልኩም እውን ሼር ተገበርኩሞ ምስ ኣዕሩኽትኩም፣ ምስ መገላግልትኩም፣ ምስ መሓዙትኩም እውን ንዓና ኣይምልከተናን እዩ። ከመይ ምዃኑ እዚ ኣብ ዓለም ዝውረ ዘሎ፣ ምስቲ ቃል ኣምላኽ ኣረኣእይዎ እሞ ንዓና ዋላ ሓደ ዋላ ሓንቲ ማለት ኣይኮነን። ምስ ቃል ኣምላኽ ፈጺሙ ኣይከይድን እዩ። ስለዚ ንሕና ከም ህዝቢ፣ ከም ካልእ ህዝቢ ኣይንናወጽ። ክብሪ ንኣምላኽ ይኹን። እግዚኣብሔር ብርኽ የብልኩም። ኣምላኽ ሰማይ ምሳና እዩ። ክብሪ ንኣምላኽ ይኹን። ኣምላኽ ዝምስኡ ሰብ ብፁዕ እዩ። ተባረኹ። ብሩህ ምሸት። ናይ ብሓቂ የቐንየለይ። ኩልኻትኩም ኣሕዋት ኣሓት ይርእየኩም ኣለኹ። ናይ ብሓቂ የቐንየለይ። ኣምላኽ ይኽብርኩም። እግዚኣብሔር ይባርኩም። ብሩኽ ምሸት። ተባረኹ። ብሩኽ ምሸት። ተባረኹ።